بسم الله الرحمن الرحيم. الحمد لله رب العالمين. الصلاة والسلام على أشرف المرسلين نبينا محمد وعلى آله وصحبه أجمعين. أما بعد، ዝኸበርኩም ኣሕዋት፣ ዝኸበርክን ኣሓት ኣብ መላእ ዓለም ትርከቡ፣ السلام عليكم ورحمة الله وبركاته። ከመይ ትኾኑ? ከመይ ኣለኹም? ብሰሓቕ እስኪ ክንጅምሮ። ከመይ ትኾኑ? እንሻላ ጠይቢን። ተመሊስናኩም ኣለና ክቡራት ተኸታተልትና፣ ክቡራት ፈተውትና፣ ከምኡ እውን ተቃወምትና፣ ጸላእትና፣ ኩሉ ማለት እዩ። ካብቲ ዕፅዋን ከበባን ናይ ፌስቡክ ተላቒቕና 3 ወርሒ ዝኸውን ተዓፂና፣ ዕፅዮምና ማለት እዩ። ሰላም ክብለኩም ኢለ እዩ። ምክንያቱ ይፍትና፣ ኩሉ ግዜ ይፍትና ተኣብየኒ እሞ ሎማዓንቲ ተፈተንኩዋ ሰሪሓ። መዓስ እዮም ለቒቖማ ከማን ኣይፈለጥኩን። ስለዚ ንእሽተይ ሰላም ክብለኩም ኢለ ጥራይ ኣትየ እምበር፣ ዓቢ ፕሮግራም ሒዘ ኣይኮንኩን መፂአ። እንተኾነ ንብዙሓት ተገደስቲ ተኸታተልተይ ትፅበዩኒ፣ ብጣዕሚ ከመስግነኩም ይደሊ። ትሓቱኒ፣ ብቴሌፎን ደዊልኩም ጠፊእኺ እንታይ ኮንኪ ትብሉ፣ ብጣዕሚ እየ ዘመስግን። ናይ ግድን ኣይኮነን ኩሉ ሰብ ክቕበለካ ጠብዓን፣ ግን ብዙሕ ሰብ ሓሳበይ ተቐቢልዎ ከም ዝኸይድ፣ ሓሳበይ ከም ዝመያየጠሉ፣ ከም ዝዘራረበሉ፣ መዛረቢ ከም ዝኸውን እፈልጥ እየ። ምክንያቱ ኩሉ ግዜ ናይ ሓሳብ ለውጢ ከምፅእ ዝደሊ ሰብ፣ ናይ ሰብ እንታይ ተዛሪቡ፣ እንታይ ኢሉ ወይ እንታይ ተፃሪፉ ወይ ገለ ኣይኮነን ዘግድሰካ። እንታይ ደኣ፣ እንታይ ተመያይጡስ ለውጢ ምፂኡ፣ እንታይ ሓድሽ ነገር ሓሳብ ፈልፊሉ፣ እሱ እዩ ዝመፅእ። ሕጂ እቲ ናይ ዕፅዋን ክባን ዝበሃል፣ ኣብ ናይ ትግራይ ዝጥቀምሉ ማለት እዮም እቶም ሰብ ረብሓ። ነቲ ህዝቢ ባዕላቶም ድዮም ኣኽቢቦሞ፣ ባዕላቶም ድዮም ዓፅዮሞ፣ ዋላ ባዕላ ብካልእ ድዩ፣ እስታት ኩሉ ከምቲ ኣብ ዝተፈላለየ ሜድያታት ዝዝረብ እንድዩ። ግን ኣነ ቀንዲ ከስምረሉ ዝደለኹ እንታይ እዩ፣ እዚ ናይ ፌስቡክ ክባን ዕፅዋን ንባዕሉ ሲ ሓደ ናይ ዲክታተርነት ኣተሓሳስባ ከም ዘሎ ኣብቲ ሕብረተሰብ ናይ ትግራይ። ጠብዓን ንዓይ ተጋሩ ስለ ዝዕፀውኒ ናይ ተጋሩ እየ ክዛረብ። ወይ ድማ ብሓፈሽኡ ኣብቲ ሓበሻ ዘሎ ኣተሓሳስባ፣ ሜንታሊቲ ማለት እዩ። ንኻልእ ሰብ ርእይቶ፣ ንዕኡ ዘይሰማምዖ ርእይቶ እንድሕር ኮይኑ ክዕፅዎ ኣለዎ፣ ከጥፍኦ ኣለዎ፣ ሓሳቡ ክውግዶ ኣለዎ። ክመያየጥ ወይ ድማ ክዘራረብ፣ ሓሳብ ክፍልፍል ክእለት ዘይብሉ ሕብረተሰባት ምዃኑ ዘርእየካ፣ ንሓደ ሰብ ሓሳቡ ፍልይ ዝበለ ካብቲ ናሃቱ ስለ ዝኾነ ተኣኪብና ተደራጂና ነጥፍኣዮ ዝበሃል ዓላማ እዩ ዝትስእ። ስለዚ እዚ ኣተሓሳስባ እዚ ከዓ ኣብዚ ቀርኒ ኣፍሪቃ ወላ ብሓፈሽኡ ናይ ሓበሻ፣ ኢትዮጵያ፣ ኤርትራ፣ ትግራይ ምንም ለውጢ ከም ዘየምፅእ እንዳረኣናዮ ኢና። እቲ ህዝቢ እንዳሃለቀ፣ እንዳጠፍአ፣ ነንሕድሕዱ እንዳተባላልዐ፣ ንሰላም ክሰርሕ ዘይኽእል ሕብረተሰባት ከም ዘሎ እዩ ዘርእየካ። ስለዚ ሲ ንምንታይ እዩ ሓደ ወዲ ሰብ ኩሉ ግዜ ምዕቡል ሕብረተሰብ ዝበሃል ወይ ድማ ሃገር ክኸውን ወይ ብዙሕ ነገር ንክገብር ዝደሊ ሕብረተሰብ ብጃህራ፣ ብደርፊ፣ ብፀርፊ ዘይኮነ በቲ ኣተሓሳስባ ናሃቱ እዩ። እንታይ እዩ ከቕርብ ዝኽእል? እንታይ እዩ ከበርክት ዝኽእል? ኣብቲ ሕብረተሰብ እንታይ ከበርክት ይኽእል? እንታይ ናብ ዓለም ሲ፣ ምስ ዓለም እውን እኮ ክወዳደር እዩ። ንኣብነት ምስ ሰብ እንድሕር ከም ሃገራት ኮይኑ ሲ ምስቲ ኣብ ዓለም ዘሎ ሓሳብ ከ እንታይ ከቕርብ ይኽእል እዩ ዘብል ማለት እዩ። ስለዚ ጋና ኣብቲ ዲሞክራሲያውያን ኢና እንዳተባሃልካ፣ ፍትሓውያን ኢና እንዳተባሃለ፣ ሓደ ሰብ ንሓሳብ፣ እንታይ ኢልካ? ድቓላ? ኣስሒቕካኒ። ድቓላ፣ እዎ፣ ድቓላ ሰብ ክዳቐል ይኽእል እዩ። ካብ ማንም ሰብ ክዳቐል ይኽእል እዩ። ዝገርመካ፣ እዛ ዓለም ኩላህና ካብ ተፈላለየ ክንዳቐል ንኽእል ኢና፣ ጸገም የብሉን። ድቓላ እውን ሕማቕ ኣይኮነን። ድቓላ ማለት ካብ ተፈላለየ ሰብ መጺኡ ዝተዳቐለ እዩ፣ ጸገም የብሉ። ኣነ ግን ትግራወይቲ እየ፣ ዝገርመካ፣ ምንም ምስ ማንም ኣይተዳቐልኩን። የብለይን፣ ወላ ብኣምሓራይ ወላ ብኤርትራ የብለይን። ስለዚ እቲ ሓሳብ ንምቕባል ስለ ዝኣበየኩም፣ ሓንሳብ ከምዚኣ፣ ሓንሳብ ከምዚኣ ኢልኩም ብዙሕ ሽመይ ኣጥፊእኩም ማለት እዩ። ያው ኣብቲ ፌስቡክ ዳ ዓፂኹምን እምበር ኣብ ቲክቶክ ብዙሕ ሰሪሕና ኢና። ዩቱብ እኳ ብዙሕ ስለ ዘይግደሰሉ ናይ ገንዘብ ሰብ ስለ ዘይኮንኩ እየ እምበር ኣብኡ እውን ብዙሕ ክሰርሐሉ ምኸኣልኩ ነይረ። ግን ኣብዚ ፌስቡክ ስለ ዝለመድኩ፣ ወዓለይኩም ሰላም ወረሕመቱላሂ ወበረካቱ። እስኪ ያ፣ ያ፣ ያ። ጽቡቕ እዩ ሓሳብኩም፣ የቕንየለይ፣ የቕንየለይ። የቐንየለይ። ሓሳብ ጸገም የብሉን። ኣነ ብጣዕሚ ሓሳብ ይቕበል እየ። ድምፂ ጽቡቕ ዶ ኣሎ? ኣይሓተትኩኹምን ድምፂ ጽቡቕ ኣሎ ድዩ? ኣነ ብጣዕሚ ሰፊሕ እዩ ቀልበይ፣ ጸገም የብሉን። ክትጻረፉ ትኽእሉ ኢኹም፣ ተፈላለየ ሓሳብ ክትብሉ ትኽእሉ ኢኹም፣ ጸገም የብለይን። ቀንዲ ግን እንታይ እዩ፣ ንሕናሲ እቲ ናይ ተፈላለየ ሓሳብን ኣይዲዮሎጂን ክንቅበልሲ ክንመሃር ክንክእል ኣለና። ምኽንያቱ እሱ እዩ፣ ተፈላለየ ሓሳብ ክህሉ ከሎ ብቲ ሕብረተሰብ፣ ነቲ ሓሳብ ዘይጠቅም ሓሳብ ተኾይኑ ከዓ ብሓሳብ ኢኻ ክትምክቶ ዘለካ። ኣይድያ ብኣይድያ ማለት እዩ። ሓሳብ ብሓሳብ ትማጎቶ። እቲ ሰብ ከዓ ኩሉ ሰብ ሰሚዑ ማለት እዩ፣ ናይ ባዕሉ ሓንጎል ኣለዎ፣ ኣየናይ እዩ ዝሕሾ ክመርጽ ይኽእል ማለት እዩ። እንተዘየለ ግን እዚ ወይ ንሕና ወይ ንስኹም ክነጥፈአኩም ኢና ግን ጠቕሚ የብሉን። ኣብ ከምኡታት እንድሕር ክበጽሕ ኮይኑሲ፣ ሽግር እዩ ማለት እዩ። ስለዚ እቲ ክባን ዕፅዋን ኣብ ሓንጎልና ዘሎስ ነልዕሎ። ጋና እቲ ናይ ትግራይ ክባን ዕፅዋን ስጋብ ዝለቀቕ፣ ብጣዕሚ እዩ ዘሕዝነካ። ምክንያቱ ክባን ዕፅዋን ኢልካ ሰብ እሚንካዮ፣ ኩሉ ሰብ ስቕ ኢሉ ክባን ዕፅዋን እንዳበለ እዩ ዝዛረብ ዝውዕል። መን እዩ ከቢብዎ፣ መን እዩ ዓፂዎ፣ እንታይ እዩ ገይርዎ ከማን ኢሉ ኣይመራመርን እዩ። ኣይመራመርን እዩ። ሓደ ሓደ ግዜ እኮ ናይ ውሽጥኻ ዘሎ ጸላኢ ይኸፍእ ካብቲ ናይ ደገ ጸላኢ። ናይ ውሽጢ ጸላኢ ይኸፍእ። ስለዚ እቲ ናይ ውሽጢ ጸላኢ፣ ዓይንኻ ዓዊርካ ጥራይ ናይ ደገ ጸላኢ ትርኢ እንድሕር ኮንካ፣ እቲ ዝኸፍእ ክሃስየካ ዝኽእል፣ ምሳኻ ዘሎ ጸላኢ እዩ፣ ቀረባ ዘሎ። ምቀኛ ከሩቅ ኣይመጣም ይብሉ ኣምሓሮ ክምስሉ ከለዉ። ስለዚ እቶም ናህና ጌጋ ዝፍጽሙ፣ እቶም መራሕቲ ኮይኖም ወይ ድማ ተወከልቲ ኮይኖም ብዙሕ ጌጋታት ዝገብሩ ዘለዉ ንህዝቢ ትግራይ ኣብ ከምዚ ዓዘቕቲ እትዮሞስ እንደገና ከዓ ኣብ ካልኣይ ጦርነት ሕጂ ከዓ ከምዚ ዓይነት ክበጽሕ ብጣዕሚ እዩ ዝሕዝን። ብጣዕሚ እዩ ዝሕዝን። ምክንያቱ እቲ ህዝቢ ሲ ክሓልይሉ ዘይምኽኣሎም፣ ንሰላም ክሰርሑ ዘይደልዩ ምዃኖም እዩ ዘርእየካ። ንሰላም ይሰርሑ እንዲዮም ዲፕሎማሲ ክትብሉ ኢኹም፣ ግን ኣይኮነን። ንሰላም ብሓቂ ንህዝቢ ትግራይ እዚ ሰላም ዝደልዩ ተዝኾኑ ነይሮም፣ ካልእ ብዙሕ መፍትሒ መምፁ ነይሮም፣ ዝሓሸ መፍትሕታት ንሶም እዮም ከቕርቡ ዝግብኦም ነይሮም። ግን ንሕና እዚ ኩሉ 2 ዓመት በቃ ኣብ ደርፊ፣ ኣብ ፈኸራ፣ ኣብ ከምዚ ክንገብር ኢና፣ ከምዚ ክንገብር ኢና፣ ትርጉም ዘይብሉ በቃ። ኣብ ኣሸንዳ፣ ኣብ ገለ፣ ኣብ ገለ፣ እንደገና፣ መሰለይ ንዝበለ ከዓ መሰል ሙስሊም ተባሂሉ ክለዓል ከሎ ከዓ በቃ፣ ዘይበሃል ሽም ምጥፋእ ኮይኑ ማለት እዩ። ስለዚ ሲ፣ እቲ ኣብ ሓንጎልና ዘሎ ክባን ዕፅዋን ንኽፈቶ እየ ክብለኩም ደልየ ሎማዓንቲ። ኣነ ናተይ ናይ ፌስቡክ ዘዕፀኹምኒ ተኸፊቱ እንድዩ፣ ስጋብ እንደገና መሊስኩም ትዕፅውዎ፣ ስጋብ ዝተፈቐደለይ ክዛረብ እየ ማለት እዩ። ብካልእ ሶሻል ሜድያ እውን ክዛረብ እየ። ኣይገድፎን እየ ማለት እዩ። ናይ ዓደይ ክዛረብ እየ፣ ናይ ሃይማኖተይ ክዛረብ እየ፣ ናይ መንነተይ ክዛረብ እየ፣ ናይ ፖለቲካ ክዛረብ እየ፣ ናይ ኩሉ ክዛረብ እየ። ምክንያቱ ናይ መሰል ናይ ምዝራብ እውን ነፃነት ክትኣምኑ ክትክእሉ ኣለኩም። ሓደ ሰብ እንድሕር እቲ ሓሳብ ከበርክተሉ ኢሉ ኣሚንሉ፣ ትኽክለኛ ኢሉ ስጋብ ዝኣመነሉ፣ መሰሉ እዩ። ማንም ሰብ ክዛረብ መሰሉ እዩ። ደሓር እቲ ሌላን ጉሌላን ከዓ ይትረፈኩም። ምክንያቱ ሕጂ ብዙሓት ንሰምዖም ዘለና ተጋሩ ዓባይ ትግራይ፣ ዓባይ ትግራይ ይበዝሕ ኣሎ። ዓባይ ትግራይ ኣበይ ክትበጽሕ እዛ ዓባይ ትግራይ? ኣነ ኣይርድኣንን። ብዙሕ ነገራት ንሰምዕ ንርኢ ኣለና። በዚ ዝቐነየ ማለት እዩ። ብዙሕ ነገር ኣሎ። ዋላ እኳ ኩሉ ኣዳቂቕና ተዘይተዛረብናሉ ሕልፍ ሕልፍ እንዳበልና እንዳመፀና ክነልዕሎ ኢና ማለት እዩ። ስለዚ፣ እቲ ናይ ኣግኣዝያን ዝብል እውን፣ ተጋሩ ትሰርሕሉ ከም ዘለኹም ምስ ኤርትራውያን ኮንኩም እውን ብግልፂ ይወፅእ ኣሎ እዩ። ኣብ ዝተፈላለየ ነገራት ይረኣይ ኣሎ። እሱ እውን ረብሓ ከም ዘይብሉ ተዛሪብናሉ ኢና። ንመጻኢ እውን ክንዛረበሉ ኢና። እዚ ሎማዓንቲ ዘውረድክዎ ከዓ እዚ ናይ ሑመራ ዝብል ማለት እዩ። እዚ ዘውረድክዎ ብዙሓት ኮመንትኹም ሓደ ሓደ ኣንቢበ ብጣዕሚ እዩ ገሪምኒ። ምክንያቱ የስሓቐካ እዩ፣ ሓደ ሓደ የስሓቐካ እዩ። ምክንያቱ ጸርፊ ኣለዎ፣ ገለ ኣለዎ። ደሓር ከኣ ተጋሩ ንሕና ኣይንጻረፍን ኢና፣ ስነ ልቦና ናይ ተጋሩ ብጣዕሚ ፍልይ ዝበለ እዩ ካብ ካልእ ዓለም ኢልካ፣ ስቕ ኢልካ፣ ፈጨጭ ንብል ነርና። ንሕና እውን መስለና ነይሩ። በቃ ተጋሩስ ፍልይ ዝበሉ፣ በቃ ስነ ልቦናኦም ኣይጻረፉን፣ በቃ ካልእ ዓይነት እዩ። ግን ኣይኮነን። ኣብዛ ጦርነት ኩላ እያ ተቓሊዓ። ከምኡ ከም ዘይኮነ ማለት እዩ። እዚ ስነ ልቦና ናይ ትግራዋይ ዝበሃል ኣብቲ ዘድልየኩም ሰዓት ትጥቀምሉ፣ ኣብ ዘየድልየኩም ሰዓት ከዓ ዘይትጥቀምሉ ትኽክል ኣይኮነን። ሑመራ ዝብል እዚ ናይ ማሉዳ፣ ናይ ሱዳን ኣካዳድና ወይ ናይ ኣስላም ኣካዳድና ገይሩ ስለ ዘውረዶ፣ ንዑ ኮመንት ፅሒፈ ማለት እዩ። እሱ ከዓ እንታይ የምፅኦ ደኣ ሕጂ ማለት ሲ እንታይ የምፅኦ ሕጂ ደኣ እሞ ብትግራይ ዝመፀ ናይ ሙስሊም ከምዚ ክትርኢ ከለካ ዓለም ትንሳኤ ተጀሚሩ ቢሉ ማለት ቅያማ ኮይኑ ማለት እዩ። ካብ ዓለም ትንሳኤ ወዲኣ ማለት እዩ። ምክንያቱ ብናይ ትግራይ ኣረኣእያ ዘሎ ናይ ሙስሊም ብጣዕሚ ሕማቅ ምኳኑ ኩላህና ተዓዚብና ኢና፣ ኩላህና ኣስተውዒልና ኢና፣ ኩላህና ሰሚዕና ኢና፣ ርኢና፣ ብዙሕ ነገር ተባሂሉ እዩ። እዚ ከዓ በዚ ከምስታት ዓይነትን ሓደ ሓደ ግዜ ከዓ ካብ ትግራይ ዝወፁ ኣብ ማእኸል ሓንቲ ተሸፈነት ጌርካ ገለ ምምፃእ፣ እዚ ነፃነት ሙስሊም ትግራይ ረኪቡ ማለት ኣይኮነን። ብዙሕ ነገር ዝጎድሎ ነገር ኣሎ እዩ። እዚ ክንብል ከለና ድማ ንሕና መሰል ሙስሊም ትግራይ ክንብል ከለና ዓድና ፀሊእና ማለት ኣይኮነን፣ ህዝብና ፀሊእና ማለት ኣይኮነን። ህዝቢ ትግራይ ክሓልፈሉ ንደሊ ኢና፣ ክርህወሉ ንደሊ ኢና። ናይ ፖለቲካ ኣፈላላይ ክህሉ፣ ንሃይማኖት ክኽበር፣ ኩሉ ሰብ ሓደ ዓይነት ኮይኑ ክረኣይ፣ ምሽ ክርስትያን ተኮይኑ ዝኸብር፣ ኣስላማይ ተኮይኑ ዝሓስር፣ እዝታት እንድሕር ኮይኑ፣ ጋና ኣብቲ ናይ ሓሳብ ዕፅዋን ከበባን ከም ዘሎ፣ ኣብቲ ድንቁርና ኣተሓሳስባ እውን ከም ዘሎ ንኩላትና ማለት ኢና። ብሓፈሽኡ ሓበሻ ዘብኡ ማለት እዩ። ብሓፈሽኡ ንኩሉ ዝምልከት ማለት እዩ። እንታይ ኢልካኒ? ኣላህ ይሰልመክ፣ ጀዛከላ ኸይር። ያ፣ ያ ጓል መለስ ዜናዊ። እወ፣ ምክንያቱ ኣሸንዳ ናይ ትግራይ እንድዩ። ኣሸንዳ ተዛሪብናሉ ኢና፣ ኣብ ቲክቶክ እውን ብዙሕ ገሊፅናዮ ኢና። ሻዕብያ፣ ኣነ ሻዕብያ ኣይኮንኩን እያ፣ ኣነ ኤርትራዊት ኣይኮንኩን። ናይ ሻዕብያ እውን ክዛረብ ይኽእል እየ፣ ብሻዕብያ ነቒፈ ክዛረብ ይኽእል እየ፣ ግን ኣነ ትግራወይቲ እየ። ፈቲኹም ፀሊእኹም ትግራወይቲ እየ። ብዛዕባ ትግራይ ክዛረብ ከዓ ሙሉእ መብቲ ኣለኒ፣ ማንም ዝኽልክለኒ ሰብ የለን ማለት እዩ። ስለዚ ኣነ ኣስላመይቲ ትግራወይቲ ስለ ዝኾንኩ ሻዕብያ ክትብሉኒ ከለኹም ንበዓል ካልኦት ኩሎም እዞም ምስ ኣብይ ኣሕመድ ኮይኖም ዝሰርሑ ዘለዉ ተጋሩ፣ ጭው ዝበሉ ተጋሩ ግን ንዓኣቶም ብዛዕባኡ ሃይማኖቶም ይኹኑ ብዛዕባ ገለ ክትዛረቡ ኣይሰማዕናኩምን። በዓል ሚኪ ራያ እዚ ኩሉ ድላዮም ክዛረቡ እንከለዉ ምንም ብዛዕባኦም ነቐፌታ ክትነቕፉ ከለኹም ሃይማኖቶም ክተልዕሉሎም ኣይሰማዕናኩምን። ስለዚ ያዊ እቲ ዘሎ ኩነታት ክንዛረበሉ ኢና፣ ክንነቕፎ ኢና። ዝሰምዐ ክሰምዖ እዩ፣ ዝሰምዕ ዘይደሊ ከዓ ኣይሰምዖን እዩ። ተረዲኡ ብትኽክለኛ ክርዳእ ዝደለየ ፅቡቕ፣ ዘይደለየ ከዓ ናቱ ይምልከቶ ማለት እዩ። ኩሉ ኣመልኪትና ብዳዕዋ ይኹን ብተፈላለየ መንገዲ ክንመፅእ ኢና። ንስኻትኩም ንሓሳብ ሰብ ክትዕፅዉ ፀዓሩ፣ ንሕና ከዓ ሓሳብና ነፃነት ዘለዎም ዘኽብሩ ሰባት ብመጠኑ ፌስቡክ ንኩሉ ሓደ ዝገበርዎ ዝሃቡና ክንጥቀመሉ ኢና። ንስኻትኩም ከዓ ካልኦት ፈጠራ ዝፈጠርዎስ ኣብ ክፍኣት ክትርከብ ክኸውን ከሎ ግን ኣብ ስታት ክትሳተፉ ክኢልኩም፣ ክትዕፅዉ፣ ክትክልክሉ፣ እዚ እቲ ዓቕሚ ናሃትኩም። ሕጂ ኣነ ንዓኹም ክብለኩም ከለኹስ ነቶም ዝገበሩ እየ ዝብል ዘለኹ። ነቶም ከምኡ ዝገበሩ፣ እቲ ሪፖርት ዝተገበረኒ ተሮሪስት እያ፣ ከምዚኣ፣ ከምዚኣ፣ ከምዚ ተባሂሉ። ምክንያቱ እቲ መሽን እቲ ዝመፆ ፅሑፍ ርእዩ እምበረይ ንሳቶም ፈሊጦም ኣይኮኑን ገይሮሞ። እቲ ማሽን እዩ። እቲ ኣነ እውን ተገዲሰ ናብቲ ማሽን ፅሒፈ ገለመለ ብዙሕ ነገር ተዝገብር ምመለስዎ ነይሮም። ሓሰውቲ ምዃንኩም ግን ስለ ዘይተገደስኩሉ እየ። ኣብ ዝተኸፈተ መዓልቲ ክኽፈት እየ ስለ ዝበልኩ እየ። እንዲኦም ሓደ ሓደ ግዜ ፅቡቕ እዩ፣ ረብል ዓለሚን ዘምፅኦ ኸይሪ እዩ። ህድእ ኢልካ ክትሓስብ። ነዞም ናይ ቲክቶክ መናእሰያት ብዙሕ ሰሪሕና፣ በፂሕኩም እውን ይኸውን እዩ፣ እንዳቆራረፁ ይሰድዎ እዮም። ምክንያቱ እሱ እቲ ሓድሽ ጀነሬሽን ዘሎ ከዓ ኣብቲ ቲክቶክ፣ ወላ እቲ ካልእ እውን ኣትይዎ እንድዩ። ሕጂ ግን እቶም ቀንዲ ኣብኡ ዘለዉ ኣተሓሳስባ ክቕይሩ ዘለዎም ጀነሬሽን ብዙሓት ኣለዉ። ንዕኦም ከዓ ክንበፅሖም ክኢልና ማለት እዩ። ስለዚ እዚአ ክብለኩም ደሊ ሎማዓንቲ። ሓሳብ እንድሕር ኣሊኩም ኮይኑ በዚ መሰንጀር ክትድውሉለይ ትኽእሉ ኢኹም። ክቕበለኩም ይኽእል እየ። ተዘየለ ሓሳብ ግን ናይ ሎማዓንቲ ሓሳብ እዚኣ እያ። ዕፅዋን ከበባን ናይ ሓንጎል ይከፈት እየ ክብለኩም ደልየ። ኦኬ። ደዊልክ። ሰላም፣ ሰላም። السلام عليكم. وعليكم السلام ورحمة الله وبركاته. እንዳ ደሓን ዶ ኡስታዝ ሰዓድ? كيف الحال؟ الحمد لله። ከመይ ደሓን ዶ? ደሓን፣ ኣልሓምዱሊላህ። ኣብ ላይቭ ዲኺ ዘለኺ? እወ፣ ኣብ ላይቭ ኣለኹ ወነ። ኦኬ። ኦኬ፣ እሞ ናተይ ሓሳብ፣ ኣነ ዝብል፣ ኣንሕና ተጋሩ ሙስሊሚን እቲ ጸገምናሲ ብውሽጢ ነንባዕልና ተረዳዲእና ምስቶም ክርስትያን ደቂ ዓድና ነንባዕልና ተረዳዲእና ንፈትሖ እምበር ኣብ ሚድያን ገለመለን ከምዚ ኢና፣ ከምዚ ኢና ምባል ዝጠቕሚ ዘለዎ ኣይመስለንን። ሕጂ ዘሎ ህዝቢ ትግራይ ኣብ ጸገም፣ ኣብ ሽግር፣ ኣብ ካሊእ ደኣ እምበር ኣብ ከምዚ ምትህልላኽ ምዝርራብ ኣይኮነን ኡስታዝ ሰዓድ። እና ኣነ ክብለኪ ዝደሊ፣ ኣብዚ ሕጂ ኩነታት ዘለዎስ ብጣዕሚ ሕማቕ ስለ ዘሎ ህዝብና፣ ንህዝብና በብሃይማኖትና ዱዓ ንገብር ንሕና እስላም፣ እቶም ክርስትያን ከዓ ጸሎት ይገብሩ እምበር ሕጂ ከምዚ እዩ፣ ከምዚ እዩ ነይሩ እንዳበልካ ወላ ሓንቲ ዝጠቅም ኣይመስለንን ምዝራብ። ዝገደደ ካብቲ እንታይ ባህላት ምምፃእ እምበር ምፍልላይ ምፍሕፋሕ ተዘይኮይኑ እምበር ሰላም ዝመፅእ ነገር ከምኡ የለን። እቲ ሕቶ ክንሓቶ ዝግበአና ዓድና ሰላም ምስ ኮነ ይመስለኒ ንዓይ። እና ንሱ እዩ ነይሩ። እና ሕሰብሉ ፅቡቅ ጌርክ ንስኺ እውን፣ እዚ ሕጂ ዘሎ ኩነታት ሲ የረዳእኺ ማለት እዩ። የቐንየለይ። ኣነ ዘይተረዳእኒ ስለ ዘይኮነ እቲ ኩነታት እዚ ኣነ ይረየ እንዴ፣ ወላ እስኺ ወላ ማንም ዝነገረኒ ኩነታት ኣይኮነን፣ ይፈልጦ እየ ጸቢቐ። እቲ ናይ ሙስሊም መብቲ ምሕታት ከዓ ልክዕ ከምቲ ካልእ ርእይቶታት ዘሎ፣ ከም ሓሳብ ክወርድ እንከሎ ግዜኡ ኣይኮነን ዝበሃል ነገር የለን። ኣብቲ ተዘረበሉ ሰዓት ኣብቲ ናይ ኣግኣዝያንን ኣብቲ ናይ እስላም ጽልኢትን ዝዝረበሉ ዘሎ መልሲ ክወሃቦ ግዴታ ስለ ዝኾነ እሱ ናትኪ ርእይቶ እዩ። እስኽን ስጋብ ሰላም ተጸበይ፣ ኣነ ግን ስጋብ ሰላም ኣይጽበይን። ኣብዚ ሰዓት እዚ ክዛረበሉ እየ። ምኽንያቱ ነዚ እዎ እሞ ዘሎ እንታይ ሕጂ መሲልኪ ጥራይ ኡስታዝ ዘይኮነ፣ ሰዓድ? ኡስታዝ ሰዓድ፣ እንታይ መሲልኪ? ነቲ ካልእ ሰብ፣ መጻኢ ካልእ ሰብ፣ ናቱ መሰል እውን ስለ ዝኾነ፣ እዚ ናተይ ሓሳብ እዩ። እስኸ ግን መሰልኪ እዩ፣ ከምኡ ክትሓስቢ ትኽእሊ ኢኺ። ጸገም የብሉ። እወ፣ ጽቡቕ ኣለኺ እኮ ኡስታዝ ሰዓድ፣ ግን ኣነ ዝብል እንታይ መሲልኪ፣ ኣብዚ ሕጂ ኩነታት ዘሎ ንስኺ በይንኺ ተዛሪብኪ ወይ ኢልኪ ተምጽዮ ነገር የለን። ህዝብና ኣብ ውሽጢ ትግራይ ኣሎ፣ ኣስላምን ክስታንን ይኹኑ ኣብ ውሽጢ ትግራይ እዮም ዘለዉ። እንታይ ኣለዉ፣ ከመይ ኣለዉ፣ ባዕሎም ይፈልጥዎ። ንሕና ከዓ ንሰምዕን ንርእን ከምኡ ኣለና። ይመስለኪ ይኸውን፣ ንዓኺ ከምኡ ይመስለኪ ይኸውን። ተረዲእኪ? እንታይ ተምጽዮ ዝበሃል ነገር የለን። ዝኾነ ቃልሲ ተረዲእኪ ወጺእኪ ናይ ህዝቢ ትግራይ ወጺእና ዓለም ምሉእ ክንዛረቡ ከሎ እንታይ ተምጽኡ ኮይኑ ወጺኡ ምተቃለሰን ነይሩ። እዚ ዳብል ሞራል ይበሃል። እዚ ተረዲእኪ? ክልተ ዓይነት ማንታ ኣተሓሳስባ እዩ። ንዝኾነ ቃልሲ ሰዓቱ ይኮነን ዝበሃል ኣይኮነን። እንታይ ደኣ ወፂኡ ደኣ ምቅላስ ደኣ ኣድለዮ ደኣ ንህዝቢ ትግራይ ደኣ እንድሕር ከምኡ ኮይኑ ደኣ ኩሉ ቃልሲ እዩ። ተረዲእኽኒ? ኣብቲ ሰዓቱ ዝመፀ ክትዛረበሉ ግዴታ እዩ። ስለዚ ኩሉ ናይ ግድን ኣይኮነን ኩላና ሓደ ዓይነት ክንገብር። ንስኺ ሰላም ስጋብ ዝመፅእ ኢልኪ ተፀበይ፣ ኣነ ከዓ ሰላም ከይመፀ ክዛረብ እየ። ድሕሪኡ ኣብቲ ሰላም ኮይኑ ንስኺ ተምፅዮ ውፅኢት ክንርኢ ኢና። ናተይ ድዩ ውፅኢት ከምፅእ፣ ናትኪ ድዩ ውፅኢት ከምፅእ ንሪኦ ማለት እዩ። ተረዲእኽኒ? ኣይኮነን ኡስታዝ ሰዓድ፣ ኣነ ዝብለኪ ዘለኹ ኣይኮነን ወላ ግን እዚ ኣይቀበሎን። ጸገም የለን፣ ጸገም የለን እኮ ኣይበልኩን ኣነ። ወላ ኢቭን ጸገም ይሃሉሲ ብውሽጢ ምርድዳእ፣ ዝበሃል ነገር የለን። ውሽጢ ስምዒ እንዶ ወፂኦም ብኢፋ ብዛዕባ ኣግኣዝያን ክሰርሑ ከለዉ ተጋሩ ብዛዕባ ናይ ባዕሎም ጥራይ ክዛረቡ እንከለዉ ብኢፋ ስለ ወፂኦም ስለ ዝዛረቡ ዘለዉ ንበይንኻ ዝበሃል ነገር የለን። ተረዲእኽኒ? እዚ ናይ ሰነፋት ኣተሓሳስባ ኢለ እየ ዝቆፅሮ ኣነ። ምክንያቱ ኣብቲ ሰዓቱ ተዘረበሉ፣ ኖ፣ ኖ፣ እቲ ኣብቲ ሰዓቱ ተዘረበሉ መልሲ ክወሃቦ ኣለዎ። ተረዲእኽኒ? ንሕና ድማ ዘልዐልናዮ ብምንታይ እዩ? ናይ ትግራይ ሜድያታት ኩለን ፅልኢት ናይ ኣስላማይ፣ ፅልኢት ናይ እስልምና ስለ ዝዛረቡ ዝነበሩ ናይ ግድን ንዕኦም መልሲ ኢና ኣልዒልናዮ ማለት ኢና። ስለዚ እዚ ክትብሊ ከለኺ ግን ንዓኺ ነቲ ዝለመዶ፣ ከምኡ ዓይነት ዝለመዶ ሰብ ተረዲእኪ ኖርማል እዩ። ኣነ ግን ኖርማል ኣይርእዮን እየ። ምክንያቱ ናይ ኩሉ ሰብ ክኽበር ኣለዎ። ሰዓት ዝሕሉ ዝፅበ ነገር ከ ኣይኮነን። ሰላም ሎሚ ኣለና ፅባሕ ኣለና ዝፈልጥ ሰብ የለን። ተረዲእኪ? እንታይ ከም ዝመፅእ ፅባሕ ንግሆ እውን ዝፈልጥ ሰብ የለን። ንሕና ናይ ሙስተቕበል ረቢ እዩ ሒዝዎ ዘሎ። ንሕና ናይ ሕጂ ኢና ንገብር። ሕጂ እንታይ ይበሃል ኣሎ፣ እንታይ ይግበር ኣሎ፣ እንታይ ክዝረብ ኣለዎ። ፅባሕ ክመፅእ ተዘይሞይትኩም ጥዕና ኣለኩም ኢሎም። ተረዲእኪ? ንፈልጦ ነገር የብልናን። ስለዚ የቐንየለይ ንሓሳብኪ። ብዝኾነ ካልኦት ሓሳብ ከዓ ዕድል ክንህብ። ጥራይ ንሰላምታ ኢለ ስለ ዝኣተኹ ሕጂ ምንጭቕጫቕ ኣይድልየናን እዩ። ከምኡ ዓይነት ራእይቶ ዘለኩም ተጋሩ እስላም ከዓኒ ፋይን ቀፅሉሉ፣ ናትኩም ርእይቶ እዩ። ኣነ ግን ናታትኩም ርእይቶ ኣይድግፎን እየ። ሰዓት ይኮነን እዩ፣ ግዜ ይኮነን እዩ። እሳቶም ፍቓድ ስጋብ ዝህብልኩም ኢኹም ክትፅበዩ ትደልዩ ዘለኹም። ስለዚ ፍቓድ እስኺ ተፀበይ፣ ካልኦት እውን ፍቓድ ተፀበዩ። ኣነ ግን ኣብ ሰዓት እዚ ግዴታ ስጋብ ዝኾነ ስጋብ ዝሰማዕኹ ክዛረበሉ እየ። ኦኬ፣ ኣብዚ ዝሰደድኩምለይ ኣለኹም። ሄሎ። ኣህለን። ኣሉ። ያ ኡስታዛ። ኣነ ይሰምዓካ ኣለኹ፣ ተዛረብ። ኣነ ወዚ እዚ። ኣለኻ? ኦኬ፣ እስኪ ካልኣይ ስደደለይ። ካልኣይ ስደድ። ሃሎ። ሃሎ ኡስታዝየ። ሰላም ሰላም። ሰላም፣ ደሓን ዲኺ? ያው ጽቡቕ ጽቡቕ። ስመይ ቀይረ እየ መፅየ፣ ኣጋጣሚ ትፈልጥኒ ኣለኻ። እንድዒ፣ መን ኢኺ? ኣነ ኣበባ እየ ኡስታዝየ፣ ደሓን ዲኺ? ኣበባ፣ ከመይ ኣለኺ? ቅስንቲ እየ ዝብል ዘሎ። ሰላም ሰላም። ከመይ ኣለኺ? ከመይ ቀኒኺ? ኣዋ ሓቂ ቀይረ እየ ኣለኹ። ኣብዚ ቀረባ ግዜ ቀይረ። እንኳዕ ሰላም መጻኺ። ጠፊእኺ እውን ነርኪ ካብቲ ምድሪ። እዋ፣ ጠፊኤ ድኣ፣ ኣጥፊኦምን እምበር እንታይ ጠፊኤ ድኣ ኣነ ባዕለይ። ዋላ እቲ ሓሳብ ደግፎ መቸም ከም ትግራዋይ ከም ጠፋይ እንደለኪ ሓቂ ክንዛረብ ተኮይንና ማለት እዩ። ኧረ ብህይወት ተዝረኽቡኒ እንኳን ብፌስቡክስ ብህይወት ተዝረኽቡኒ መጥፍኡኒ ክነግረኪ። ብዙ ፀፍየ እንትብለኪ ኡስታዝየ፣ ኣነ እንታይ ድየ ክብለኪ ደልየ ኡስታዝ ሓፍተይ? ናይ ምዝራብኪ ሰብ ዝሃበኪ መሰል እንተይኮነ እግዚኣብሔር ዝሃበኪ መሰል እዩ። ዋላ ኣነ ይጠዓመኒ ኣይጠዓመኒ ንክትናገሪ መብት እግዚኣብሔር ዝሃበኪ መብት ማለት እዩ። ሰብ ዘይኮነ ዝሃበኪ። ተረዲእኪ? እወ። ግን ኣነ ከም ሓፍቲ መጠን ከም ሓንቲ ትግራዋይቲ ክዛረብ ክደሊ ግን ኣብ ትግራይስ ማለት ሓሳብ ክትናገር መብትኺ እዩ። ኣነ ሓሳብ ክተቃወሞ የብለይ። ግን ኣብ ትግራይ እስላማይ ኮነ ትግራዋይ ኮነስ ኣይተመቸወይ። ተረዲእኪ? ኣብዚ ኩሉ ጦርነት ዝኣተናዮ እኮ ብናይ መራሕትና ጌጋ ዝመፀ ነገር እዩ። ተረዲእክኒ? ኣብዚ ችግር ዝኣተናዮ። ህዝቢ ትግራይ ክብል ከለኹ ዓመትን ፈረቓን ኣበይ ዶ እስላማይ ትግራይ ኣልዒለዮ ነይረ እየ? ኣልዒለዮ ድየ? ኣብቲ ሰዓቱ ዘድልዮ ግን ህዝቢ ሙስሊም ትግራይ እውን ካብ ናይ ትግራይ ህዝቢ ኣካል ሓደ ስለ ዝኾነ ኣልዒለዮ። ስለዚ ንምንታይ ወንጀል ዝሕሰብ? ንምንታይ ጌጋ ዝሕሰብ? ኣነ ናይ ህዝቢ ትግራይ እኮ እየ፣ ስቲል ናይ ህዝቢ ትግራይ እየ ተዛሪበ። ዋላ ሙስሊም ትግራይ ንበል ደኣ እምበር ኣብቲ ሰዓት ንሱ መልዐሊኡ ስለ ዝመፀ ስለተዛረብኩ ንምንታይ ወንጀለኛ ዝቑፀር ኣነ? እንታይ ስለ ዝኾነ? መብተይ ዶ ኣይኮነን? እብለኪ ኣለኹ። ህዝብና ዶ ኣይኮነን? ሙስሊም ትግራይ ከተሓልፈሉ ኣይግባእን ድዩ? ስምዒ ኡስታዝ፣ እንታይ ክብለኪ ደልየ ኣነ ሕዚ ኣብዚ ናይ ኣግኣዝያን ዝብል እውን ዘይተመቸየኒ ቅድሚ ሕዚ እውን ብዙሕ ነገር ነጊረኪ እየ። ኣብ ሚድያ እውን ወፂአ ተናጊረኪ እየ። ብውሽጢ መስመር ተዛሪበኪ እየ። ብዙሕ ነገር ትዝክሪ ኢኺ ንስኺ ማለት እዩ። እና እንታይ እየ ክብለኪ ደልየ ኣነ ከምቲ ሓፍተይ ዝበለቶ ያው ሙሉእ ብሙሉእ እኳ ኣነ ተተቐበልክዎ ሕዚ ሓደ ሓደ ሰባት ሻዕብያ ኢኺ ከምዚ ኢልኺ ካብ ተጋሩ ኣነ ኣይቅበል እየ። ምክንያቱ ክፈትየካ ዘሎ ተሎ ትግራዋይ ክብለካ ክፀልአካ ተሎ ከዓ ሻዕብያ ዝብለካ ኣነ እዚ ንሓቂ ክቆም ስለ ዝደሊ ኣብዚ ኣነ ኣይድግፎ እየ። ነገር ግን ሕዚ እቶም ፀላእትና ኣስላም እንተይበሉ ክርስትያን እንተይበሉ ጴንጤ ተይበሉ ካቶሊክ ተይበሉ ከም ተጋሩ ኢና ንጭፍጨፍ ኣለና ዘርና ንክጠፍእ ማለት እዩ። እቲ ሓሳብ ሓቂ ክትቃለስ መብትኺ እዩ። በቃ ኣነ ዝፀገመኒ ነገር ደስ እንተዘይልኒ እንድሕር ከኢለ ኣብ ሚድያ ወፂአ ክዛረብ መሰለይ እዩ። ግን እንታይ ክብለኪ ደሊ ኡስታዝ ሓፍተይ ኣብዚ ሰዓት ትግራዋይ ከም ትግራዋይ ብጥሜት ብገለን ስለ ዝተኸበበስ እዚስ ኣፈላላይ ለምፀልና እዩ። ምክንያቱ ኣብዚ ጭንቂ ግዜ ማንም ብቋንቋ ኣብ ንንኽእለሉ ግዜ ወፂና ምንጋር ኣብ ንንኽእለሉ ግዜ ንስኺ መዓንጣኺ ገቲርኪ ምስ ክንደይ ናይ ኣብይ ብልፅግና ድግፉ ነበሩ ዝተዛረብክዮ ንትግራይ ዝተቃለስክዮ ቃልሲ ዝርሳዕ ነገር ኣይኮነን ብትኽክል ማለት እዩ። ኣነ ሓደ ሓደ ግዜ ክትናገር ተለኺ ያው ይናደድ እየ፣ ዘይኮነ ክዛረበካ ኣይደልን ይናደድ እየ። ነገር ከዓ እንታይ የሐጉሰን እቲ ዝሓለፈ እየ ዝርኢ። ምክንያቱ ሰብ ኢኺ ከም ሰብ መጠን ትጋገ ኢኺ፣ ፅቡቕ ነገር ትሰርሕ ኣለኹ ማለት እዩ። ስለዚ እዚ ሰዓት ትግራይ ተዛሪበስ ኣባ ንምንታይ እዩ ጌጋ ዝኸውን? ንምንታይ እዩ ጌጋ ዝኸውን? እታ ዝጀመርክዮ ቃል ተናቒልኪ ማለት ኣይፈልጥን ኣይጠዓሞን፣ ንመፃኢ ግን ክጥዕሞ ኣለዎ ኢልካ ምዝራብ ሲ እንታይ እዩ ፀገም ዝገብር? ንሱ መሰልኪ እዩ፣ መሰልኪ እዩ። ኣብቲ ህዚ ሰዓት ዝኾነ ነገር መሰልኪ እዩ። ንምንታይ ክስማዕ ዘይደሊ? ንምንታይ እዩ? ክነግረኪ እዚ ሕጂ ትዛረብ ኣስላመይቲ ትግራወይቲ ክነግረኪ፣ ኣስላም ተጋሩ ክነግረኪ፣ እሳቶም እዮም ቀንዲ። ኣነ ቅድሚ ሓወይ ኮን የና፣ ኣነ ማንም ሰብ ሓወይ ኮን የና ሙስሊም ኣነ ተረዲኪ? ሓወይ ናተይ ማለት እዩ። ተረዲኪ? ወደ ብየኒ ሙስሊም። ተተሓሳስባ እየ ዝነግረኪ ዘለኹ። ተተሓሳስባ ናቶም ንሳቶም፣ ኣነ ከምኦም ኣይኮንኩን፣ ክኸውን ኣይደልን እየ ከማነይ። ከም ኣስላም ተጋሩ እዚ ኣተሓሳስባ እዚ ዓይነት እዚ ዘለዎም ክኸውን ኣይደልን እየ። ምክንያቱ ንሳቶም ፍቓድ እዮም ዝፅበዩ ዘለዉ፣ ካባኻትኩም ፍቓድ ይፅበዩ ኣለዉ። ስጋብ ከም ዝፈቕዱልና፣ ስጋብ ሕራይ ዝብሉና፣ ስጋብ ከም ዝብሉና እዮም ዝብሉ ዘለዉ እምበር፣ ኩላቶም ከምዚ ሕጂ ዝበለትኪ ወፅዓ ዘይብልና ማለት ኣይኮነን። ወፅዓ ኣለና እዩ። በቃ እሞ ኣነስ እንታይ ደዳ ኢለ እየ? ወፅዓ ኣሎ፣ እዚ ወፅዓ እዚ ክቕየር ኣሎ ኢለ እየ ተዛሪበ። ካልእ ወላ ሓንቲ ማዕረ 3 ወርሒ ዝኣክል ክትዕፅዎ ንሓደ ከም ወንጀለኛ ቴሮሪስት እዩ ገለ እዩ ገለ ኢልካ ተረዲእኪ? እዚ ናይቲ ትግራዋይ እንታይነቱ ዝገልፅ ዳ እምበር ናተይ ዝገልፅ ኣይኮነን። ምክንያቱ እዚ ንሱ ካብ ምስ ኣባይ እኮ ከም ዝገበሩ ሲ ኣብ ትግራይ ኣብ ኣስላማይ ኣብ ውሽጢ ዘሎ ሲ እንታይ ይገብርዎ እዩ ዘሎ። ስምዒ፣ ኣነ ሕዚ ሓደ ሓደ ያው ቴክኖሎጂ ግዜ ለውጢ ስለዝኾነ ተቆራሪፁ ክመፅእ ከሎ ናይኪ ካብ ቃልኪ እንተይሰማዕክዎ ዝኣነ ኣቐዲመ ወይ ክፀርፈክ ወይ ክቕየመካ ይኽእል እዩ፣ ካብ ቃልኪ ክስካዕ ዝሰምዕ ማለት እዩ። ምክንያቱ ኣቆራሪፅካ ዘረባ ምግጥጣም ስለ ዘሎ ማለት እዩ። ግን እንታይ እዩ ክብለኪ ደለ፣ ኩሉ ግዜ ኣነ ሕዚ ምሳኺ ዘይስማዕምዖ ሓደ ነገር ኣሎ። ዝስማዕምዖ እውን እኒኦ። ምክንያቱ እቲ ዘይስማዕምዖ ከዓ ግዴታ ለኣየ ልምቸን ተዛረቢ ኢለኪ፣ ሓሳብኪ ክትገልፂ ኣለኺ፣ መሰልኪ እዩ። ተረዲእኪ? ብዙ ይኾን ኣነ እንትን ምሳኺ ዝሰሓብ ዘለኹ። ሕዚ ኣስላማይ ምናምን ትብለኺ እዚ ትግራዋይ ክርስትያን ከም ኣስተመችዎ ብሰንኪ መራሕትና ህዝቦም ክሒሶምና። ኣብቲ ሕማቅ ግዜ ካብ መንግስቱ ሃይለማርያም ደብሮምና ስለዘይከዱ ደኣ እዩ። ከምቲ ኣብቲ ቁርፂ ግዜ እቲ ሕማቅን ትሞትን ምስ ህዝቦም ዝተጋፈጡ ደኣ እዩ ትግራዋይ ሓቂ ተቐቢልዎም እምበር ከም ትግራዋይ ክርስትያን ሽዱሽተ ሸውዓተ መስዋእቲ ዝኸፈሉ ህዚ ከዓ ናቶም ውለ ሰብ ይኸፍሉ ከማን ኣብ በድሎም ኣየነ ኣራት ኪሎ ኣዲስ ኣበባ ምስ ኣተዩ ህዝቢ ትግራይ ተመሊሶም ቁልሖ ኢልዎ እንዳሙ ኣብይ ኣሕመድ መፀ ግዜ ተመሊሶም ላፍዞም ኣለና ኢና ኢሎም ድሓር ራእዮም ላፍዞም ተመሊሶም ቁልሕ ዝበልዎ እምበር ህዝቢ ትግራይ ተበድል እዩ። ግን ኣነ ዝለኪ እስላሚ ክርስትያን እንተኾነ ከም ህዝቢ ትግራይ ተጎዲድና ኢና። ኣብ ኣግኣዝያን ምናምን ምናምን ዝብል ነገር ኣነ ኣግኣዝያን እንታይ እዩ ትርጉሙ ኢለ ክርደእ እንድሕር ኮይኑ ለእስላማይ ዘርሕቕ እንድሕር ኮይኑ ለክርስትያን ዝሓቁ እንተኮይኑ ኣነ ንዓርከይ ኣይቅበለይ። ከምኡ እውን ኣይኾነ። ተትይ እምበር ከመይ ጌርካ ተፋሊኻ ክትነብር ትኽእል? ይኾነ ማለት ተዛረቦ ተፈላለኻ ንምባል እኮ ኣይኮነን። ወፂኦም እኮ ይዛረብዎ ኣለዉ። ተፈላሊኻ ምዝራብ እኮ ኣይኮነን። መሰል የብልኩምን። ሃይማኖትኩም ከም ድላይኩም ክትንቀሳቐሱ መሰል የብልኩምን። ንሕና ዝገበርናልኩም ኢና ትገብሩ። ኣፍ ኣውፂኦም እኮ ይዛረቡና ኣለዉ። ይዛረቡ እኮ ኣለዉ ተጋሩ። ክነግረኪ ንጉስ ፍስሃፅዮን ገለ ዝበሃል ሓንቲ እንድያ ምትፀርፎ ነይራ ክንደይ ነገር ኣነ ብዙሕ ነገር ሸር ገርኩ ነይረ። ሕዚ ኣነስ በቃ እቶም ኣግኣዝያን ገለ ዝብለዉ ሲ ንዓይሲ ይውክሉ ዶ? ኣነስ ይድግፎም ዶ? ወይንስ ከዓ ከምዚ ጌርና ጅሃድ ንገብር ኢና ከምዚ ጌርና ክርስትያን ንቐትል ኢና ዝብሉ ህዝቢ ሙስሊም ኮነስ ንዓኺ ይውክልኹ ዶ? ኣይውክልኹን። ስለዚ ማለት ሓደ ክዛረብ ከሎ ናቲ ሓደ እናረኣዩ ተዛረቡ ከዓ ኣነ ሽግር ኣሎ ዶ? እወ ሽግር ኣሎ። ሽግር ስለ ዘሎ ብሽግር ኮና ብጦርነት ኣቲና እኒና መራሕቲ ብለምፅዎ ሽግር ማለት እዩ። ኩሉ ግዜ ህዝቢ ትግራይ ካብ ዓዲ ሰለስተ ስልጣን ኣብ ዝሓዝዎ ግዜ ኩሉ ግዜ ነቲ ኤሊት ነቶም ምሁራት ኣብዚ ኣነ ኣብ ኮመንት ዘለኹ ኣብ ኮመንት ኣነ ኣነ ዘረባ ናተይ። ስለዚ ንዕኦም ይቃለሰልኩ እውን ትርእዩ። ቅድሚ ሕዚ እውን እንታይ ዓይነት ሸር ከም ትፈልጢ ምክንያቱ መሲልኪ ኣብቲ ኣብ ናይ ውጭ ኣብ ናይ ዓረብ ሚድያ ህዝቢ ትግራይ ከም ዝተጎድና ምልኪ ኣብቲ ዋና ፀልማትን ኣብቲ ዋና ጦርነት ገና መቐለ ተይተቋፀሩ ገለ ተቋፀሩ ክንደይ ምስ ትኽእልዮ ቋንቋ ትቕልስ ነይርኪ። ኣብ ሽዑ ግዜ ዋዕሮ ዘኺ ካልኣይቲ ኸይርያ ምናምን እናተባሃልኪ ነይርኪ። ሕዚ ከዓ ሓደ ነገር ትዛረብ ከለኻ ኣነ ሻዕብያ ክትክልኩ ከለዉ እዚ ህዝቢ ምሳይ ኣይስማዕማዕ። ምክንያቱ ጌጋ እንተሃልኪ ከም ጌጋኺ ደኣ እዩ ክዛረብ ድዩ እምበር ክምቸካ ተሎ ትግራወይቲ ክትፀልእ ተለኻ ሻዕብያ ምባል ነገር እዚ ኣነ እዚ ኣይቅበሎይ። ግን ከም ልእስላም ጠበቓ ካብ ምዃን ግን ንህዝቢ ትግራይ ጠበቓ ተትኾኒ ደስ ምበለኒ ነይሩ። ምክንያቱ ብሰንኩኹም እዩ ካልኣይ መስዋእቲ ኣኽፊልዎም እኒኹም። ሕዚ ከ ህዝቢ ትግራይ ከ እንታይ ይካሕሱ ተትብሊ ደስ ይብለኒ ነይሩ እምበር ኣካምስ ኣየኽደናይ። ንስኺ ከዓ እዚ ኩሉ ነገር ፅዒርኪ እዚ ኩሉ ነገር ሰሪሕኺ ንምንታይ ኣጋ መጨረሻ ትገብርዮ ምስጋና ዘይብሉ እንትንስ ንምንታይ? ምክንያቱ እስካዕ ዝበልኩ በይንኹ ክትቃለስ ነይርኩም፣ በይንኹ ክትቃለስ ነይርኩ። ኣነ ብእውነት ብጣዕሚ እየ ዝኮርዐልኪ ነይረ። ሕዚ እውን ኣነ ፀለእኪ። ኣነ ንህዝቢ ትግራይ ስጋብ ዝተሳእኩ ኣነ ካብ ረቢ ስለ ዝፅበ ሰብ ስለ ዘይፅበ፣ እዚ ግን ሓደ ሽግር ከም ዘሎ እዩ ዘርእየኪ። እዚ ዝበሃል ዘሎ እኮ ትኽክለኛ ኣነ ዘልዕሎ ዘለኹ ሽግር ከም ዘሎ ዘርኢ፣ ተረዲእኪ? ኣነ ከዓ እዚ ነገር ክኸውን የብሉን ኢለ ዝዛረበሉ ዘለኹ ከዓ ማንም መስላማይ ኣብ ቀርኒ ኣፍሪቃ ወላ ኣብ ሓበሻ ብምሉኡ እቲ ፕሮግራም ተፈላለየ ዝሓስብዎ ዘለዉ ሰባት ከም ዘይድግፎ፣ ኣስላማይ ብምሉኡ ድማ ኣብቲ ቀርኒ ኣፍሪቃ ዘሎ ክትስእ ከም ዘለዎ፣ ክንቀሳቐስ ከም ዘለዎ፣ ንዕኡ ተላዒሉ ሕማቕ ስለ ዝሕሰብ ዘሎ ክቃለስ ኣለዎ ኢለ ስለ ዝኣምን ኣነ ዝዛረበሉ ዘለኹ። ንእስላማይ ትግራይ ጥራይ ኣይኮንኩን ኣነ ዝቃለሰሉ ዘለኹ። ሕጂ ብምሉኡ ቀርኒ ኣፍሪቃ ዘሎ እስላማይ ከምቲ ልክዕ ንቀርኒ ኣፍሪቃ እስላማይ ውደልኪ ንደማመፅ። ስለዚ እቲ መበቆሊኡ ድማ ብትግራይ መፂኡ ብትግራይ ሚድያ ኣብ ሓንሳ ይትለ ዕድል ክንቦሞ ነዚ ሓውና ወላ ሓፍትና ኣብ ታእሽሙ ኣለዎ። ሓንሳብ ፅንሕኒ፣ ትፈደል ተዛረብ። ኣቲኻ ዘለኻ ወይ ኖ ፅንሒ፣ ሓንሳ ካልእ ሰብ ኣሎ ኣለኻ ዶ? እወ ተዛረብ። ሃሎ፣ ኣብዚ ኣቲኻ ዘለኻ ብምሳይ ስክሪን ተዛረብ። ኣይትሰምዐኒ? የዳምፀክ እየ ዘለኹ። ኦኬ፣ እወ። የዳምፅ ትወድእ ንሳ ትዛረብ። ኦኬ፣ ኣፀቢናካ እየ። ኦኬ፣ ፅቡቅ። ኦኬ፣ ያ ተረዲእኽኒ? ንዕኡ ስለ ዝኾነ እየ ኣነ ክዛረብ ዘለኹ። እዚ ዓይነት ኣብ ተግባር ከም ዝረኣናዮ ንዕኡ ስለ ኣነ ከም ትግራዋይ ኮይነ ንህዝቢ ትግራይ ኢለ ወፂአ ክቃለስ ከለኹ፣ እንደገና ብዛዕባ ሙስሊም ትግራይ ክልዕል ከለኹ ከምዚ ዓይነት ፀገም ክወፅእ እንከሎ፣ ክዝረብ እንከሎ ያው ዓብ ሽግር ከም ዘለና እዩ ዝገልፅ ማለት እዩ። ስለዚ ናይ ግድን ክዝረበሉ ኣለዎ፣ ናይ ግድን ክእለየ ኣለዎ ፀገም እዚ። ይፀበ ሰዓት ከምዚ ምስ ኮነ ከምዚ ምስ ኮና ዝበሃል ስለ ዝሓለፈ ቅድሚ ሕጂ ከዓ ከምኡ ተባሂሉ 17 ዓመት ተቃሊሱ እስላማይ እውን ምስ ኩሉ ትግራዋይ ክንደይ ደሙ ፍሲሱ፣ ክንደይ ገንዘቡ ከፊሉ ንነፃነት ንዝደድልዮ ፍትሒ ንዕኡ ክረክብ ኢሉ ተቃሊሱ ኣይተመለሰሉን እዩ ሕቶኡ። ስጋብ ትማሊ ትማሊ ቅድሚ ጦርነት ፅሒፎም ሕቶ ኣቕሪቦም እዮም፣ ተመሊሱሎም ኣይፈልጥን። ስለዚ ንመዓስ እዩ ክፅበ ማለት እዩ? ስጋብ ትንሳኤ የውመል ቅያማ ስጋብ ዝኾነ ክፅበ ኣለዎ? እቲ ሕቶ ብዛዕባ እንታይ ምዃኑ እኳ ተይተረደኒ ማለት እዩ። ምክንያቱ ንምንታይ ሓቂ ለይንዛረብ? ኩላትና እኮ ብቁርኣን ይኹን መፅሓፍ ቅዱስ እኮ እግዚኣብሔር እኮ ሓቂ ነገር እንትን ንብለና ክነግረክ። ከም ኣብ ማንም ዓለም ሪኢኺ ክንዲ ትግራዋይ ሙስሊም ክርስቲያን ዝከባበር የለይ። ተረዲእኪ? ኣብ ዓዲ ኣምሓራይ ክንደይ መስጊድ ክቃፀል ከሎ ሰብ ኣብቲ ሕብረተሰብ ኣይኮና ንዛረብ ዘለና። ንሕና ንዛረብ ዘለና ናይ ሕጊ፣ ናይ ምሕደራ፣ ናይቲ ፖለቲካ፣ ናይቲ ላዕሊ ዘሎ ኣካላት፣ እቲ ትግራዋይ እስላማይ ኣብ መንም ተኻፋልነት ከም ዘይብሉ ብዛዕባ ኢና ንዛረብ ዘለና። ጎረባብቲ ኮንካ ብሓደ ትነብር ተኸባቢርካ ግዴታ ኣነ ስምዑ ተዛሪበ ሰብ እውን ስለ ነፀቢ ኣለና። ኣነ ዲሞክራሲ ፍትሒ ክመልሲ ኣነ ክጋፈፈካ ይደሊ። ከም ቃታ ክትዛረብ መሰልክ እዩ ናይ ማለት እዩ። ካብ ሰብ ኮንክ ፍቃድ ትፅበዮ። ግን ከም ሓንቲ ትግራወይቲ፣ ከም ሓንቲ ኣነ ሓፍቲ ግን እንታይ ክብለክ ደሊ፣ ሕዝስ ኣብ ቃልስና እኒና እምበር ሕዚ እቲ መሰል እቲ ለይተማልአ እቲ ስኽ ትደልዮ ክመልኡ ድዮም ወይስ ምስ ፀላእ እዮም ክጋፈጡ? ሕዚ ኣብ ምንታይ እዩ ክኸውን ዘሎ? ወይስ መንገዲ በሪ ከፍቲ ዘለኸ ወይስ እቲ ሓሳብ እዚ ጥሜት ኩላትና ንሕና ከምዚ ንብለና እምበር ትፀልአ ንቀስ ንብለ። ሕዚ ኣብ ናተይ ሓሳብ እዩ ዝወርድ ዘሎ። መዓት ካልእ ሓሳብ እኮ ኣሎ እዩ። ካልእ ሓሳብ እውን እኮ ኣሎ እዩ። ተረዲእኽኒ? ካልኦት እውን እኮ ካልእ ኣይድያ ሒዞም እኮ ይዛረቡ። ካልእ ኣይዲዮሎጂ ሒዞም እኮ ይዛረቡ ኣለዉ። እንታይ ዶ ከልኪልዎም? ተጋሩ እንዲዮም ንሳቶምስ። ንምንታይ ናተይ ጌጋ ኮይኑ እሞ ሓሳብና እኮ ንብለና ኢና ስታዝየ ኣይትሰምዕና ኣለኹ። እንዶ ቆርፀ ሓሳብና እኮ ንብለና ኢና፣ ንብለና ኢና እኮ እዩ። መን ይሰምዓካ? ኣነ ሕዚ ምስቲ ዘሎ ኣነ ሕዚ ብትክክል ዝብሎ ኣብ ቅድሚ ሰብ ዝኾነ እምበይ ሓሳብ ዝኩላትና ክትለኹ ብጣዕሚ ደስ ይብለኒ። ሓሳብ ክምሃብ ብጣዕሚ ዘመስግን ደስ ይብለኒ። ግን ኣብ ከምዚ ግን ሲ ያው ንኩላትናስ ሕዚ ከም ትግራዋይ ተንሓስብ እምበር ግዜ ማድለየ ያው ይመችኻ እዩ። ዝሓፍተይ ብዘለክ ጥዒ ዕድመ ጥዕና ይሃብኪ። ክንዛረበሉ ኢና። እዚ ከም ትግራዋይ ክንሓስብ ኣለና ዝብልዎ ንባዕሉ ዓቢ እሺ፣ ኣሜን። እሺ፣ እሺ፣ ሽማዕረ። እሺ፣ ቻው። ተዛረብ፣ ወዲኣ ኣላ ኣብ እሺ፣ መርሓባ። ሰላም ሰላም። ሰላም ዓለይኩም። ሰላም። ሰላም ዓለይኩም ወረሕመቱላሂ ወበረካቱ። ወዓለይኩም ሰላም። ዓለይኩም ሰላም። እሺ፣ ኣማን ዶ ከመይ? ጽቡቕ። ያው ኣጋጣሚ ርሒቐ ድንጉየ እየ ኣትየ። ኣካዓንቲ ወይ ኣከታተል እየ ነይረ። እሺ። ግን መቸም ናይዚኦም ሓሳብ ብዙሕ እንድዩ። ብዙሕ ተዛሪብካ ብዙሕ ክበሃል ይከኣል እዩ። ግን ማለት ኣብቲ ዘለዉ ናይ እስልምና ምናምን ምናምን ዝበሃል ናይ ክርስትና ምናምን ማለት ብክልተ ዓይነት መንገዲ ክንሪኦ ንኽእል ኢና። ጫፍ ዝረገፁ፣ ፅንፊ ዝረገፁ ሰባት እና ኣብ ማእኸል ዘለዉ ማለት ምስ ሰብ ኖርማል ኮይኖም ክነብሩ ዝደልዩ ኣለዉ። እቲ እዩ ዘሎ እቲ ኩነታት። ግን ማለት በተለይ መብዛሕትኦም ኣክቲቪስት ዝበሃሉ ግን ክንሪኦም ከለና ንሙስሊም ረጊፅካ ናይ ምኻድ ድልየት ዘለዎም እምበር ብዙሕ እንትን ዘለዎም ሰባት ኣይኮኑን። ግን ኣብ ባይታ ወሪድና ክንሪኦ ከለና እቲ ንስኺ ትገብርዮ ምናምን ኣነ ብዙሕ ግዜ ፀኒሐ ነዊሕ ገይረ ካብ ዝፀሓፍ ገለ ካብ ዝገድፎ ብዙሕ ግዜ ፀኒሐ። ግን ዞሮ ዞሮ ናይ ዘለኪ እንትን ኣረኣእያ ሓደ ሓደ ግዜ እንታይ እዩ ዝበሃል፣ እቲ ከልቢ ይነብሕ እቲ ግመል ግን ስቕ ኢሉ እዩ ዝኸይድ። እዚ ናይ ዓረብ መሰል ከልቢ ክነብሕ ከሎ እቲ ግመል ስቕ ኢሉ እዩ ዝኸይድ። ምንም ማለት ምንም ዘምፀሉ ነገር ስለዘይብሉ ግን ንሕና በተለይ ከም ናይ እስልምና እንትን ኣነ ኣብኡ ተወሊደ ኣብኡ ዝዓበኹ ኣብኡ ክሳብ ቀረባ ግዜ እዚ ሰሙናት እዩ ካብ ቀረባ ግዜ ካብቲ ከባቢ ርሕቕ ኢለ ዝወፃኹ። ግን ሓደ ሓደ ነገራት ክንሪኦም ከለና ኣብቲ ፅንፊ ዘለዉ ሰባት ግድፍ ኣቢልካ ናይቲ ትኽክለኛ ናይቲ ነባራይ ማሕበረሰብ ምክንያቱ ኣብቲ ደገ ዘሎ ዓውዓው ዝብሎ ዘሎ እና ኣብቲ ውሽጢ ዓዲ ዘሎ ነገራት ኩነታት ዝተፈላለዩ እዩ ብሓቂ ማለት እዩ። እና ብቶም ናይ ደገ ክንሪኦ ከለና ብጣዕሚ ይስምዐና ንሕና ብጣዕሚ ይስምዐና። እቲ ናይ ኣብ ውሽጢ ዘሎ ይሓይሽ ማለትካ ዲኻ? ኣብ ውሽጢ ዘሎ ይሓይሽ። ኦኬ፣ ያ ክኸውን ይኽእል። ማለት ኣነ ኣብ ህዝቢ እኮ ኣይኮነን ፀገምና ንሕና። ኣነ ካብ መጀመርታ ኣብ ህዝቢ ኣይኮነን ዘረባይ፣ ተረዲእካኒ? ህዝቢ እንታይ ይመስለካ፣ እቲ መሪሕነት እዩ ዝመርሖ ነቲ ህዝቢ። ሓደ እቲ ፅልዋ ዝገብረሉ እቲ መሪሕነት እዩ። ንኣብነት ምሳሌ ከምፀልካ፣ ኣብ ስዊድን ቅድሚ ሕጂ እውን ኣልዒለዮ ነይረ፣ ቅድሚ 30ን ገለን ዓመት ክንኣቱ ከለና እዞም ናይ ወፃእተኛ ዝፀልኡ ኣስላም ዝፀልኡ ፓርቲ ነይሮም እዮም። ካብ መጀመርታ 2-3 ፐርሰንት እዩ ነይርዎም። ፓርላማ ኣትዮም ኣይፈልጡን። ንፓርላማ ክኣትዉስ ዓሰርተ ክንደይ ዓመት ወሲዱሎም። ግን ቀስቀስ እንዳበሉ ነቲ ህዝቢ ኣእሚኖሞ። ወፃእተኛ ኣይንደልን፣ ኣስላም ኣይንደልን ገለ እንዳበሉ ኣእሚኖሞ ማለት እዮም። ሕጂ ካልኣይ ፓርቲ ድዮም ሳልሳይ ፓርቲ ኮይኖም ኣለዉ። ተረዲእካኒ? ኩሉ ግዜ ሓሳብ ብንእሽተይ እዩ ዝጅምር፣ እንዳዓበየ እዩ ዝኸይድ። ስለዚ እንድሕር ንስኻ ካብ መጀመርትኡ ተዘይኣሊኻዮ፣ ኣትሊስት ሕጂ ኣብዚ ማለት እዩ ዲሞክራሲ ስለ ዝኾነ ካልኦት ዓበይቲ ፓርትታት ኣለዉ። ግን እንድሕር ዕድል ረኺቦም ቀዳመይቲ ፓርቲ ኮይኖም ንሳቶም መራሕቲ ኮይኖም ዓብ ብዙሕ ለውጢ ክገብሩ እዮም ኣብዚ ዓዲ። ድማ ብሕጂኡ ሲ ይፍክሩ ኣለዉ እንታይ ክገብሩ ከም ዝደለዩ ማለት እዩ። ስለዚ ኣይከውንን ዝበሃል ነገር የለን። ሕጂ ከዓሲ እቲ ሕማቕ ኩነታት ኣብ ዓድና ዘሎ እቲ መሪሕነት ካብ መጀመርታ እዚ እንታይ ጥያቀ እንታይ ናይ እስላማይ ጥያቀ ኣሎ ኢላትና ኣበባ። ሕጂ ሕሰቦ፣ ንሳ እንድሕር ክርስቲያን ኮይና ናይ ጥያቀ ናይ እስላማይ ኣይትፈልጥን ክኸውን ትኽእል እያ። ግን ጥያቄ ኣሎ ኣሎ ጥያቄ ኣሎ። ምንም ሓድሽ ነገር ኣይኮነን። ክብል ከለኹ ሲ ኣትሊስት ንዓይ ክትኣምነኒ ዶ ኣይግባእን እዩ? ጥያቀ ኣለዎ ኣይተመለሰሉን ስጋብ ሕጂ። ስለዚስ መዓስ እዩ ክምለሰሉ? መዓስ እዩ ክኸብር ኣብ ዓዱ መገዛ ዓዱ ሲ መቃብር በዓል ኣደም መዓር ኣብ መቐለ 9 ዓመት መሬት መቃብር መሊኡና እሞ ሓድሽ መሬት ሃቡና ኢሎም 9 ዓመት ኣይሃብዎምን። ትፈልጥ ዲኻ? 9 ዓመት ለሚኖም ጋና ኣይተዋሃቡ። ኣብ መቐለ ፀቢቡ ተወዲኡ እቲ መቃብር ካልእ ቦታ ሃቡና ኢሎሞ። ካልእ ክንደይ ነገራት ኣሎ። ኣብ ኣክሱም ቤት ትምህርቲ ንክሰርሑ መሬት ዝሃብዎም መጀመርታ ሂቦሞም ኣሕዲጎም ቤተክርስትያን ሰሪሖሞ። ዶኩመንት ወረቐት ኣሎ። ተረዲኻኒ? ስለዚ ሲ እዚ ህዝቢ እዚ እዚ ሽግር እዚ ዝመፅእ ዘሎ ከማነይ ቅድሚ ሕጂ እውን ተዛሪበ ነይረ። ካብ ምንታይ እዩ ዝመፀና ዘሎ ኢሉ እውን ክሓስብ ኣለዎ። መናብርቱ ቅድሚ ሕጂ ጀኖሳይድ ዝብልዎ ዘሎ ኣብ እስላማይ ጀኖሳይድ ቅድሚ ሕጂ ክፍፀም እንከሎ ስለ ዘይተዘረበሉ ዳ እምበር ሕጂ ሲ እዋኑ ይኮነን ሰዓቱ ይኮነን ክብሉካ ከለዉ ስጋብ ክንደይናይ ከም ዝንዕቁና እኮ እዩ ዘርእየካ። ስጋብ ክንደይናይ ናህና ተገዳስነት ከም ዘይብሎም እኮ እዩ ዘርእየካ። ሓቅኹም ኢኹም እኮ ኣይብሉን እዮም ማንም ብጀካ ሓደ። ኣነ ኣብ ቲክቶክ ንባዕሉስ ክልተ ሰባት ጥራይ እየ ረኺበ ሓቂ ኢኺ ዝብሉ ሰባት ካብዞም ኩሎም ተጋሩ፣ ውሕዳት ውሕዳት ተዘይኮይኖም ሲ ትኽክል እዩ ሽግር ኣሎ እዩ ክንፈትሖ ኢና ዝብል ከማናይ ኣይትሰምዕን ኢኻ። እዚ ንባዕሉ ዓቢ ፀገም እዩ፣ ዓቢ ፀገም እዩ። ካልኣይ ኣካሎም ምስኦም ኣብቲ ሕብረተሰብ ሲ እዚ ምፁለይ እዚ ምፁለይ እዚ ምፁለይ ክብሎም ከለኹ ግን ኣይምፁለይን እዮም። እስከ መራሒ ዝሓለፈ ትግራይ እስላማይ ምፁለይ ተበልካዮም ኣይትረክብን። ሕጂ ማሉዳ ናይ ዓረብ ተኸዲኑ ወይ ድማ ናይ ሱዳን ጀለብያ ተኸዲኑ ኣምፂልና መስሓቂ እዩ። ብጣዕሚ እየ ኣነ ንተጋሩ ፍፁም ዘይከውን እዩ እምበረ ነቲ እስላማይ ከማናይ ሲ ብኣሸንዳን ብመስቀልን ዳርጋ እንታይ ኢና እሞ ክንብል ሕማቅ ከይንዛረብ፣ ምክንያቱ ዘንቢ ከይንኣቱ፣ ምክንያቱ ኢላ መን ረሒማ ረቢ ስለ ዝኾነ፣ ተረዲእካኒ? ስለዚ ፅባሕ ንጎ ንሕተተሉ ስለ ዝኾና እቲ ቃል ማለት እዩ። ስለዚ ሲ ኣንታ ኣስላማይ ካድረ ዲኻ ኮንካ ወላ ናይቲ ህዝቢ ጨቆና ኣስተማቒርዎ ክኸይድ ዝደለካዮ ፅቡቅ ቀፀለሉ። ኣነ ግን ኣይድግፎን እየ፣ ፍፁም ኣይድግፎን እየ። ክቃለሰሉ እየ። ንማንም ኣስላማይ ኣብ ኢትዮጵያ ይኹን ኣብ ትግራይ ይኹን ኣብ ኤርትራ ይኹን ክቃለሰሉ እየ ኣጊደ ተዛሪበ። ምክንያቱ እዚ ወፅዓ ዝግበር ዘሎ ጨቆናታት፣ እዚ ዝሕሰብ ዘሎ ፕሮግራማት እንታይ ከም ዝኸውን ዘሎ ዓለማውን ንሪኦ ኣለና። ጥራይ ብኢትዮጵያ ብኤርትራ ብትግራይ ዘይኮነ ብዓለም ደረጃ እዮም ዝሰርሕሉ ዘለዉ። ሕጂ ኣስላማይ ኣብ ኩሉ እዮም ዘፃበብሉ ዘለዉ። ስለዚ እዚ ከዓ እቲ እስላማይ ኣትሊስት ነቂሑ ክፀንሕ፣ ኣብቲ ዲኑ ቀጥ ክብል። እቲ ቀንዲ እንታይ ሽሙ ናተይ ዓላማ እንታይ ይመስለካ? ሞት ኣይተርፍን እዩ። ኣዱንያ ድማ ንእስላማይ ሲ ኣዱንያ ኣይኮነትን ዓለሙ፣ ኣኼራ እዩ ዓለሙ። ግን ናይ ኣዱንያ መሰል እውን ግደፍ ኣይብሎን እዩ። ስለዚ ነቲ ናይ ኣኼራኻ ንክተፀብቕ ናይ ግድን ኣብ ኣዱንያ ድማ መገዛእ ዓድኻ መስጊድ ክህልወካ ኣለዎ። ነፃ ኮንካ ሃይማኖትካ ክተስፋሕፍሕ ክትክእል ኣለካ። እስልምና ከይተስፋሕፍሑ፣ ዓረብኛ ከይተስፋሕፍሑ እንዳበሉ ዝፍክሩ ዝውዕሉ ዘለዉ ተረዲእካ? መስቀል ጥራይ ዝኣምኑ ብእስላማይ ሓቅኺ ኢኺ። ግን ሪያሊቲ ክንሪኦ ከለና እቶም ከምኡ ዝብሉ ሰባትን እቲ ኣብ ባይታ ዘሎ ሓደ ሓደ ግዜ ዝጋጭሉ ኩነታት ኣሎ። ግን ሓደ ሓደ ፅንፊ ዝረገፁ ሰባት እኮ ንሪኦም ኣለና። ሕዚ ዋላ ኣብ ውሽጦም እኮ ኣለዉ የለውን ማለት ኣይኮነ። ዋላ ኣብ ፊት ንፊት ኣብ ሰበ ስልጣን እውን እኮ ኣለዉ፣ ሓደ ሓደ ከባቢታት ኣሎ። ባይ ዘ ወይ ካብ ከባቢ ናብ ከባቢ እቲ ነገር ይውስኖ እዩ። ብትኽክል ማለት እዩ። ትኽክል፣ ካብ ከባቢ ናብ ከባቢ ይውስኖ እዩ። ምክንያቱ ሕዚ ኣነ ዝፈልጦም ከባቢታት ኣለዉ፣ ምንም ማለት ሰብ ኣክሱም እዩ ዝፈልጥ ብዙሕ ግዜ። ግን ሓደ ሓደ ቦታታት ኣሎ ካብ ኣክሱም ዝለዓለ ችግር ዝበፅሖም ቦታታት እውን ኣለዉ እዮም። ያ እሞ እንታይ ትብልዮ ይመስለካ? ዘለኻ ትክክል እቲ ትብልዮ ዘለኻ ማለት ትኽክል ኢኻ። እቲ ሕጊ ሲ ፍትሒ ንኩሉ ሓደ ክኸውን ኢኻ እኮ እቲ ዝሓስብ እምበር፣ ንምንታይ ኣብቲ ሓደ ቦታ ደሓን ኣብቲ ሓደ ቦታ ዝኸፍአ ዝኸውን? ንምንታይ ኣብቲ ሓደ ተሸፊነን ክኸዳ ትምህርቲ ዘይኽእላ ኣብቲ ዝፍቀድ? ንምንታይ ከምኡ ይኸውን? ሕጊ ተኮይኑ ንኩሉ ሕጊ ሓደ ክኸውን ዘለዎ። ተረዲእካኒ? እሱ ኩልና ሓቢርና ንቃለሰሉ ዘለና ነገር እዩ። ሓቢርና ንቃለሰሉ ግን ኣነ ሕዚ ንዓቶ ንዓቶ ዝብልኹ ዘለዉ ረብል ዓለሚን ነቲ ዝፈጠረካ ነገር እንዲኻ ኣነ ናተይ ክገብር እየ፣ ካልእ ከዓ ክገብር ዝደለየ ይግበር። ኣይ ንሕና ጥዒሙና ኢና ክንቀፅል ዝበለ ከዓ ይቀፀሉልኩም ኢኻ ትብሎም። ያኒ ሓደ ሰብ እኮ ከምቲ ትምኒት እዩ። ዓላ ንያትኩም ትርዘቁን ተባሂሎም፣ ተረዲእካ? እስኻ ንየኻ ኣብኡ ተጨቂንካ ክነብር እየ ተደሊኻ ትፈድል ንበር። ንዓይ ግን ኣልሓምዱሊላህ ረብል ዓለሚን ነፃ ገይሩኒ ነፃ ክኸውን እየ ንኩሉ ግዜ ዝደሊ፣ ተረዲእካኒ? እዚ ሲ ንሕና ንባዕልና ንዓና ጥራይ ዘይሓስብ ሲ ነቲ ዝመፅእ ዘሎ ትውልዲ እስላማይ ከ ኣይንሓስበሉን? ኣትሊስት ነቲ ተወሊዱ ዝዓቢ ቆልዓ ሲ ኣይንሓስበሉን? ክሕሰበሉ ዝግባእ ነገር እዩ። ምክንያቱ ንምንታይ እሱ ከም ሰቡ ከቢሩ ዘይነብር ኣብ ዓዱ? ንምንታይ ካብ መጀመርታ በፈላላይ ዝነብር? ስለዚ እቲ ፀገም ከምዘየለ ጌርካ ምቕማጥ ትክክል ኣይኮነን እሞ የቕንየለይ፣ ኣጠቓልል እሞ ካልኦት ኣይ ትኽክል ኣይኮነ ማለት የለን ኣይበልኩ። ሕዚ ኣነ ናተይ እንትን ማለት ተካይዳኺ ሓደ ሓደ ግዜ ማለት ትኽክል ክንቀፍ ዘለዎ ሰብ ክንቀፍ ኣለዎ። ማለት ጀነራላይዜሽን ዝበሃል ነገር እዩ ኣነ ንእሽተይ እንትን ዝገብረኒ እምበር ካባኸ ንላዕሊ ንስኻ ኣብ ደገ ኢኺ ዘለኺ፣ ኣነ ግን ነቢረ ዝዓበኹሉ ዝተምሃርኩሉ ከመይ ኣንታ እስላማይ ንዓ ተመለስ ናበይ ትኸይድ ኣለኻ እንዳተባሃልኩ እየ ዓብየ። እስካብ ዳይሬክተራት ናይ ሃይ ስኩል ምናምን ኮይኖም ኣንታ እስላማይ ናበይ ትኸይድ ኣለኻ እንዳበሉኒ እዮም ዓብና። የለን ኣይበልናን፣ ኣሎ፣ ብርግፅ ኣሎ። ኣነግረኪ ኣነ ክንደይ ዳይሬክተራት ኮይኖም ክልተ ሰለስተ ዳይሬክተር ኣብ ዝተምሃርኩ ትምህርቲ ቤት ብዙሕ በብዓመቱ ዝተፈላለየ ፀገም በፂሑኒ ይፈልጦ እየ። የለን ኣይበልኩን፣ ኣሎ፣ ብርግፅ ኣሎ። ነዚ ግን እቲ ሕብረተሰብና ብትኽክል ኩሉ ሰብ ይፈልጦ ድዩ? ትኽክል፣ እቲ ኣስላማይ፣ መብዛሕትኡ ኣስላማይ እቲ ዘሎ ችግር ኣይፈልጦ እዩ። እሞ ስማዕ እንዶ፣ እቲ ሕብረተሰብ ካልእ ኣይፈልጦን ዝብል ዘሎ እንድሕር እቲ ኣስላማይ ዘይተዛሪቡ ከመይ ገይሮም እዮም ክፈልጥዎ? እኮ ፀገም ኣብ ኣስላማይ ስለ ዘሎ እኮ እዩ ዘይምዝራብ ኣሎ። ምክንያቱ እቶም ኣስላም ስጋብ ዝዛረቡ፣ ኣነ ሕጂ መጀመርታ ኣነ ትዛረብ ኣለኹ ማለት ኣይኮንኩን ዝኽብለካ ከለኹ ተዛሪቦም ኣይበልኩን ኣይበልኩን። ኣባህላይ ሜድያ ሕጂ ታእሽሙ ስለ ዝኾነ እምበር ቅድሚ ሕጂ ክንደይ ፅዒሮም እዮም፣ ክንደይ ፈቲኖም እዮም፣ ክንደይ ምስ መንግስቲ ተራኺቦም እዮም፣ ክንደይ ሽማግለ ከይዶም እዮም። ኣነ ዝፈልጦም ሰባት ከማነ መዓት ኣሎ እዩ፣ ተረዲእካ? ግን ወላ ሓንቲ ለውጢ ይመፀን። ስለዚ ኣብዛ ሰዓት እዚኣ ግን ዓው ኢልና ስለተዛረብና ብጣዕሚ ሰብ ኣሕሚማቶ። ከምዚ ምሸለካ ኣብ ትግራይ ሲ ፐርፌክት እዩ፣ ሓሶት እዩ፣ ፐርፌክት ይኮነን። ኣብ ማንም ቦታ ፐርፌክት የለን። ፀገማት ኣሎ፣ ፅቡቅ ነገራት ኣሎ። ሕጂ ከዓ ከም ዝበልካዮ እቲ ጀነራላይዝ ምግባር ኣይኮነን፣ ኣብ ህዝቢ እውን ኣይኣተናን። ህዝቢ ከም ህዝቢ ይኮንካን ዝበሃል ዘሎ። ኣነ ዝብል ዘለኹ እቲ ኣብ መሪሕነት ዘሎ ህወሓት ድዩ ካልእ ድዩ ገለ ድዩ፣ ኣነ ንዕኦም እዩ እቲ ነቐፌታ ናተይ። ምክንያቱ እሳቶም እዮም እቶም ቀንዲ መርዝታት፣ እሳቶም እዮም እቶም ቀንዲ ንእስላማይ ፈለኽ ክብል ዘይደልይዎ፣ ተረዲእካ? ኣብ ሓንቲ ደረጃ ፅቡቅ ክበፅሕዎ ዘይደልይዎ እሳቶም እዮም። እቶም መራሕቲ ብዙሓት ዝዛረቡ ዝነበሩ ቅድሚ ሕጂ ግፍዒ ከማን የለውን፣ ሞይቶም፣ ተረዲኻኒ? ስለዚ ሕጂ እውን ሲ ናቶም ኣለዉ እዮም ተኸተልቲ። እንኳን ኣብ ትግራይ ኮይኖም ሲ ኣብ ሱዳን ኮይኖም ዝዛረቡ ዘለዉ ተጋሩ ንሰምዖም ኣለና። ስለዚ ነዚ ንክቕየር ክንፅዕር ኣለና በሃሊት እየ። ኩላህና ነናትና እጃም ንግበር። ድሕሪኡ ለውጢ ክመፅእ ተኮይኑ ከዓ ከምቲ ረብል ዓለሚን ዝበሎ إن الله لا يغير ما بقوم حتى يغيروا ما بأنفسهم። ንሕና ለውጢ ክንመፅእ እንድሕር ንደሊ ኮይና ሲ ንሕና ኣተሓሳስባና እቲ ክባን ዕፅዋን ሓሳብ ንብሎ ዘለና ንዑ ኢና። ንምንታይ ናተይ ሓሳብ ጥራይ ዝብለኒ? ንምንታይ ኣነ መስቀላዊ እሞ ናተይ ኣነ ዝበልኩካ ግበር ዝብለኒ? ኣይቅበሎን እየ ኣነ፣ ተረዲእካ? ኩላህና ዓድና ሓንቲ ትብፅሓና እያ፣ ተኸባቢርና ንኸይድ እዩ እቲ ናተይ ዘረባ ማለት እዩ። ፅቡቅ፣ ብጣዕሚ የመስግን ስለ ሓሳበይ ስለ ዝተቐበልክኒ። ያው ዞሮ ዞሮ ኣነ እታ ዘይተቐበልኳ እታ ናይ ህዝቢ ትብል እያ እምበር ኣብ ኣመራርሓ ዘሎ ማንም ዝፈልጦ እዩ እኮ፣ በቃ ሓድሽ ነገር ስለ ዘይኮነ። ህዝቢ ትብል ንእሽተን ህዝቢ ምስ ህዝቢ ፀገም ስለ ዘየለ ሓደ ሓሊፉ ሓሊፉ ኣብ ገለ ከባቢ ፀገም ክህሉ ይኽእል እዩ፣ ግን እቲ ፀገም ዝመፅእ ናይ ኣመራርሓ ዘይምስትኽኻል ስለ ዝኾነ። ኣብዚ ቲክቶክ ተትሰምዐን መናእሰይ ተጋሩ መፂኦም ክዛረቡ ከለዉ ተትሰምዕ ብጣዕሚ ዝገርመካ ህዝቢ እዮም ንሳቶም ከማነ ናይ ኣክሱም ጉዳይ። ኣነ ብዙሕ ቲክቶክ ኣይከታተልን። መስጊድ ናይ ኣክሱም ንክስራሕ ሲ ኣይትሕሰብ እዮም ዝብሉኒ። ትማሊ ዝወለድክዎም ኣነ ቆልዑት ናይ ደቀይ ዕድመ ዘለዎም ማለት እዮም። ኣይትሕሰብ እዮም። ካበይ ደም መፅኦም? መሪሕነት ድዮም ንሳቶም? መሪሕነት ኣይኮኑን። ህዝቢ እውን ኣለዎ። ህዝቢ ትግራይ እውን ሽግር ኣለዎ። በዚ ዓይነት ኣተሓራራእያ ኣተሓሳስባ ኣለዎ። ኩሉ ይኮነን ዝብለካ ዘለኹ፣ ግን ኣብ ብዙሕ ኣብኣቶም ሽግር ኣለዎ። ኣብዚስ ንፈልጦም እንዲና ተጋሩ ከመይ ዓይነት ኣተሓሳስባ ከም ዘለዎም ኣብ እስላማይ ርእይቶ ንፈልጥ እንዲና። ደቂ ሓደ ዓዲ ስለ ዝኾናስ እንታይ ከም ዝብሉ እንታይ ከም ዝሓስቡ ንፈልጥ ኢና። ናይ ካልእ ኢኻ ዘይትፈልጥ እምበር ናይ ባዕልኻ ትፈልጦም ኢኻ ፀቢቕካ። ስለዚስ ራሲስትነት ኣብ ፅልኢት እስልምና ኣለዎም እዩ ሓፂሩ። እዚ ከዓ ይቀየሩ ኢና ንብል ዘለና እምበር ምንም ካልእ ኣይኮነን። እና የቕንየለይ። ካልእ። እዚ أيوة، السلام عليكم، تفضل. عليكم السلام. أيوة. ሓሳብክ እኮ ብጣዕሚ ፅቡቅ ሓሳብ እዩ። እሺ። እቲ ምንታይ ንስኺ ተቃለስኪ፣ ክንደይ ቃልሲ ዝፈልጡ ከማን ክተበራብሪ ደሊኺ፣ ክንደይ ምስ ናይ ምስሪ ጋዜጠኛታት ተዛሪብኪ፣ ህዝብኺ ክተድሕኒ፣ ክንደይ ፖለቲካ እውን ክትሰርሕሎም ደሊኺ ኢኺ። ግን ናይ ትግራይ ሓለፍቲ ባዕሎም እዮም ኣውዲቖምና። ሕጂ ከዓ ንስኺ ትዛረቢ ዘለኺ ህዝቢ ከምዚ ገይሩኒ ወይ ህዝቢ ከምዚ ይኹን ኣይበልኪ። እንታይ ደኣ እቶም ሓለፍቲ ሲ ኣስላማይ ንክዝፀቕጡ ክብሉ ንባዕሎም እዮም ዝስቀጡ ዘለዉ እዩ ክትብሊ ዘለኺ፣ እዚ ሓሳብ ይመስለኒ። ሰላም። ጀነራል ከይተረፈ እንዲ ናይ ዓረብ ምስፍሕፋሕ እዩ ዝበለኪ። እወ። ናይ ዓረብ ምስፍሕፋሕ እዩ እዚ። እዚ እዚ መፂእና ዘሎ ናይ ኣስላማዊ ዓረባዊ ምስፍሕፋሕ እዩ ኢልዎ። ካብ ኤርትራ ዝመፀና ኣስላማዊ ምስፍሕፋሕ እዩ ኢልዎ። ኣስላም እንዳፀላእካ፣ ዓረብ እንዳፀላእካ ኣብ ምብራቅ ኣፍሪቃ እንድሕሪ ኮይኑ እዚ ከባቢና ዓረብ ዘዝፈልጡ ንባዕሎም መሓሾም ነይሩ። ኤርትራ ዓረብ ስለ ዝፈልጡ እዮም ናይ ኤርትራ ሓለፍቲ ከምዚኣ ገይሮም ሒዞማ ዘለዉ ነታ ዓዲ። እምበር ኩሎም ትግርኛ እንዶም ዝዛረቡ፣ ግን ዓረብ ስለ ዝፈልጡ በዓል እስያስ ዓረብ ከም ድላዮም ክዛረቡ ስለ ዝኽእሉ ሓንሳብ ቀጠር ይኸዱ፣ ሓንሳብ ስዑድያ ይኸዱ እንዳኾኑ ነዛ ዓዲ ተማም ሒዞማ። ትግራይ ግን እታ ካልኣይቲ ቋንቋ ምምክን ተተዛረብዋ እንግሊዝያ ካብ ኣሜሪካ ካብ ዋይት ሃውስ መፅያ ኣይትረድኦምን እያ። እንታይ ንሶም ፅልኢ ዘለዎም ኣስላም ኣስላም። እዚ ህዝቢ እዚ ሕጂ ምሳኺ ዝካታዕ ዘሎ ዶ ምስቶም ኤርትራውያን ዓጋዝያን ክንከውን ኢና ኣስላም ክነጥፊ ኢና ክብሉ ከለዉ ዳ ስለምንታይ ዘይተዛረቡ ሓንቲ ቃል ኮይኖም? ኖ ኣይትእትዉና ዘይበሉ እዞም ህዝቢ እዚኦም። ንስኺ ትብል ዘለኺ ናብ ህዝቢ ዛቶ ኣይተዛረብኪን፣ ንዝኾነ እምነት ኣይወከልኪን። ንስኺ ሲ ኣስላም ሲ እንዳፀልኡ እዮም እዞም መራሕትና ትብል ኣለኺ። እወ ይፀልኡ እዮም። ንሕና እኮ ጉረሱንራ ኢና። ጉረሱንራ ክንደይ ግፍዒ ተካይድልና እዩ። ኣስላም ኢና። ኣታ ኣስላማ ኢሎም ይፅውዑኻ፣ ኣታ ከለ ኢሎም ሽምካ ይፅውዑኻ ነዮም ዛት። ከዲ እንዶ ጉረሱንራ ደብረፅዮን እንዲሁ ባዕሉ ኣብ ሜድያ ወፂኡ ኣብ ኣክሱም እኮ መስጊድ ኣይትስራሓን እያ ኢልዎ። መቕበሪ ቦታ ኣይንህበኩምን ኢና ዝበለ ደብረፅዮን እንዲሁ። ወቲ ህዝቢ ሓቂ ሕጂ ኣብ ጦርነት ኢና ዘለና፣ ሕጂ ኣብ ጦርነት ኢና ዘለና። ከምዚ ዶ ከመይ ትመተዛረብኪ? እወ ሕረ ኣነ ከማን እኮ ሕጂ ኣብ ጦርነት እንዳለኹ ሲ ንምስ ህዝበይ ተዛረብኩን ምስ መሬት ናይ ትግራይ ከምዚ ክኸውን ኣለዎ ኣይበልክና። ኣነ መሰለይ እዚ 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 እንዳኽልኡን እዮም እዚኦም ሓለፍቲ ክትብሊ ዘለኻ። እዚ ቃልክ እዚ ከዓ ብጣዕሚ ንሕና ከም ተጋሩ ነኽብሮ፣ እሕትራም ዛቱ ንገብረልኪ። እስኺ ክተቃልሲ ኢልኪ ክንደይ ምስ ናይ ዓረብ ጋዜጠኛታት ካብ ኢማራት ካብ ምስር ተዛረብኪ ኢኺ። ካልእ ፖለቲካ ከማን ምሰራሕክለን ንስኺ ኢኺ ንቕሕቲ። ንዓኺ ክውክሉኪ እዮም ዝግብኦም ነይሮም ተጋሩ። ንዓኺ ወኪሎም ክዲ ተዛረብለን እዞም ዓረብ። ብሓቂ ይብለኪ ኣለኹ። ንዓኺ ወኪሎም ሲ ክዲ ተዛረብልና ኣይንፈልጥን። እቲ ዘይፈልጥ እኮ ንፈላጥ እዩ ዝሰዶ። ኣነ ካብቲ ዝገረመኒ ሓንቲ ኣክቲቪስት እንታይ ኢላ መስለካ? ምስቶም ናይ ቱርኪ እውን ተዛሪባ ነይራ እሞ እንታይ ከም ዝበለቶም ኣይንፈልጥን በለት። ገሪምኒ ስሒቐ በቃ ኣነ ሽዑ። እወ ራእይ ራእይ ንስኺ እንታይ ክትገብርሎም ሓሲብኪ ነርኪ? ሓታ ሕጂ እዚ ከምኡ ገርኪ ሲ ብሱዳን ገማን ማተኩሎም ነርኪ ካልእ ነገራት ካልእ። ንሶም እንታይ እዮም ዝፈልጡ? ነቲ ኣኪብዎም ዘሎ ሓምዶክ ዝበሃል ሲ ናይ እምኒ ዓምር ሓላፊ እዮም ናይ ሱዳን ዘለዉ። ንሱ ኣኪብዎም ከሎ ንዖም ይፀርፎ። እቶም እምኒ ዓምር ከምዚ ገይሮምና ጥባሕ ጥባሕ ኢሉ ፀሪፍዎ እቲ ጀነራል። ግን ተመሊሱ ግን ኣብ ሱዳን ዘሎ ሓላፊ ናይ እምኒ ዓምር እዩ፣ ኣይፈለጦን እምበር። ፀገም ኣሎ፣ ናይ ብሓቂ ፀገም ኣሎ። እሱ እዩ እዚ ምድሪ ሓበሻ ሰላም ክነብር ተኮይኑ ናይ ግድን ክከባበር ኣለዎ ብሃይማኖትን ብኣተሓሳስባን ብፖለቲካን እምበር ሰላም ኣይመፅን እዩ። ሰላም ኣይንደልን ኢና እንድሕር ዝብል ኮይኑ ኩሉ ናይ ባዕሉ ክቃለስ ሱቕ ኣይብልን እዩ። ስጋብ መሰል ናይ ወዲ ሰብ ስጋብ ዝኾነ ስቕ ኢሉ ክሰማዕ ኣይክእልን እዩ። ግዜኡ ይኮነን ዝበሃል ሰዓት ከዓ የለን። ኣብቲ ተዘረበሉ በዓል ሜድያ ሃውስ ወፂኦም ብዛዕባ እስላም ሕማቅ ክዛረቡ ከለዉ ማንም ወፂኡ ኣይተቃወሞምን። ንዕኡ ግዜ ይኮነን ኣይተባሃሉን እዮም። ሱቕ ኢሎም እዮም ዝሰምዕዎም ነይሮም። በዓል ደደቢት እዚ ኩሉ ብዛዕባ ሕማቅ እስልምና ክዛረቡ ከለዉ ማንም ኣይተቃወሞምን። ስለዚ እዝድዋጂ ኣሎ ማለት ከምዚ ዳብል ሞራል ኣሎ። ነቲ ሓደ ይፍቀዶ ነቲ ሓደ ኣይፍቀዶን እዩ። ከምኡ እዩ። ከምኡ እዮም ለሚዶሞ እዮም። ሕጂ ከዓ ንፍዕቲ ንዓኺ ክውክሉ እዮም ዝግብኦም ነይሮም። ንስኺ ዝሰራሕክሎም እቲ ምስራዊ ምስቲ ምስሪ ዋዕላ ክትገብረ ከለኺ ምስቲ ጋዜጠኛ ናይ መን ሽሙ ክትገብረ ከለኺ ምስቲ ዓረብ እንታይ ኢልኪ? ዝኾነ ነገር ክንሕግዘኪ ሲ ድልዋት ኢና፣ ግን ኣበይ እሞ ገለገለ ኢሉ እንታይ ሽሙ ደልዩ ካባኺ? ንዓኺ ደጊፎም ከዓ ትግራይ ከዓ እቶም ሓለፍቲ ከዓ ምሳኺ ተዘራሪቦም ኣንቲ ከምዚ እንዶ በልልና ከምዚ እንዶ ግበርልና እዛ ኣፅዋር እዚ እንዶ ግበርልና። ሻዕብያ እኮ ብሓንቲ ብረት ገይራ እኮ እዚ ኩሉ ኣፅዋር ኣቢላቶ ዘላ። ንዓኺ ወኪሎም ካልእ ኣፅዋር መረኸቡ ነይሩ፣ ግን ኣበይ ኣለዉ? ዘይፈልጡ ሓንጎል የብሎምን። ብዝኾነ ደሓን ፀገም የብሉን። ሽክረን። ብዝኾነ ግን ንፍዕቲ ኢኺ፣ ንፍዕቲ ኢኺ። ሕጂ መሊሶም ከበላብሉልኪ ኣይተብል እዮም። ሓቂ ሓቂ ተዛሪብካ መንገዲ ባቡር በጊሱ እንታይ ፈዓሳ። መቕፃዕቲ 3 ወርሒ ክዕፅውኒ ከለዉ እንኳን ዶ ክውክልኒ 3 ወርሒ ዕፅዮምኒ። ዝገርመካ ከዓ ሓደ ካብቲ ዲክታተር ብዝኾነ ደሓን እዩ፣ ፀገም የብሉን። እወ፣ ደሓን እዮም፣ ከምኡ እዮም ለሚዶሞ እዮም። እንታይ ማይ ጠዓመቱምን ራእዩ እንዶ ሕጂ ሳልሳይ ኪባ እቲ ጌታቸው በዓልቲ ጌታቸው ሕጂ ከምዚኣ ገይራ ዓንቀር በፂሓቶም ኣላ። በዚን በዚን ኣኽብብ ኣቢሎም ጠረግ ዓዳ ማዕዱን ህዋ ይዕደሙ ኣለዉ ባዕሮም። እቲ ማሕነቕቲ ሲ ኣብ ክሳዶም መፅያ ከላሰ ነቲ ህዝቢ ራህዋ የብርደሉ ኣብ ኩሉ ዘሎ ህዝቢ ኢና ንብል እምበር ወላሂ። ንሳቶም ዳ እንታይ ኮይኖም ትሪኦም? ንህዝቢ ኣይሓሰቡ። ቤተ መንግስቲ ኮፍ ኢሎም ዝራቢዕ መሲሎም ኣለዉ። እንታይ ኮይኖም ዘለዉ ዋላ ሓንቲ ይመሰሉ ንሳቶም። ህዝቢ ምስኪናይ እምበረ። እወ ናይ ብሓቂ መስኪናይ ህዝቢ እንታይ ንሶም ገመል እሲ ትበልዖ ገረብ እምበር እሲ ኣብ ትረግፆ ጉድጓድ ኣይትርእን እያ ዝዓይነቱ ካልእ ክበልዑ ክብሉ ብዝኾነ ኣብኦም ከማን ትበፅሕ ኣላ። ሕጂ ኦረዲ እንታይ እሞ ንሪኣ ዘለና ኢና ህዝብና ክንደይ ተጨፍለቃ ክንደይ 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 ይረክብ ኣሎ። ግን ደሓን ንስኺ ግን ሓሳብኪ ቀፅልዮ፣ ኣብሽርኪ ትፈርሕሉ ነገር የብልክን። لأنه الحق ما عنده إيش اسمه እወ ኖ ኖ ዋላ ሓንቲ እውን ሓቂ እዩ። ኩሉ ግዜ ከዓ ሓቂ እዩ ተዓዋታይ። ስለዚ ፀገም የብሉን። የቐንየለይ። ሽክራን። ሽክራን። ዋለይኩም ሰላም። ኦኬ ኣብዚ እትየካ እሞ እንታይ ሽሙ ኮይኑ ቪድዮ ሰይደልካ ግን ፀልማት ኮይኑ ናሃተይ ንምንታይ ኣይተረድኣንን። እስኪ በዚ ክሪኦ ናተይ ይጠፍእ ኣሎ። ናትካ ተወሊዑ ናተይ ይጠፍእ ኣሎ። ሰላም። ኣለኹ። ሰላም ሰላም። ይጠፍእ ኣሎ ናተይ ንምንታይ ኣይፈለጥኩን። ፅናሕ እስከ። ይሰምዓክ ኣለኹ፣ ሕጂ ይርእየክ ኣለኹ፣ ፅቡቅ ኣሎ መስለኒ። ኣባኻ እቲ ቪድዮ ይረኣይ ኣሎ ይርእዩኒ ኣለዉ። ናተይ ተዓፅዩ ኣሎ ጠፊኡ ኣሎ። ናይ ይረአ ኣሎ፣ ይርእየክ ኣለኹ። ፅናሕ እስከ በዚ ክሪኦ። ኦኬ ኣሎ ኣሎ። ኦኬ ዓንቶ ጠፊኡ እኳ እየ ኣልጊሰካ። እወ። እሺ ሰላም ኩላትኩም ኣብዚ ትከታተሉ ዘለኹም ኣሕዋት ኩላትኩም ከመይ ኣለኹም? ያ ኡስታዝ ሰዓድ ከመይ ኣለኺ? ደሓን ዲኺ? ፅቡቅ ኣልሓምዱሊላህ። ከመይ? ኣለና ሰላም ኢና። መጀመርያ ንኩላትኩም ተኸታተልቲ ዘለኹም ሰላም ክብለኩም ይደሊ። ኣነ እኳ ብዙሕ ኣብቲ ዘረባታት ሰምዖም ፀኒሐ እቶም ዝዛረቡ ዝነበሩ። እቲ ናትኪ ቃልሲ እውን ይኹን ናይቶም ኣብዚ ዘለዉ ደገፍቲ ክኾኑ ይኽእሉ ወይ ከዓ ተኸተልቲ። ግን እንታይ ክብለኪ ደልየ መሲልኪ ሰዓድ ሓፍተይ? ቃልስኺ ኣብቲ ቅድም ኢሉ ዝነበርክዮን ድሒሩ ዝመፃኽዮን ንዘራረብ ስለ ዝነበርና ኣብዚ ሕጂ ዘለኽዮ ደረጃ ድማ ብጠቕላላ ካብቲ ናይቲ ህዝቢ ይኹን ናይቲ ሃገር ብዛዕባ ትግራይ እታ ናትና ትግራይ ዲኹም ትዛረቡ ዘለኹም ዋላ ካሊእ ትግራይ ብዙሕ ስለ ዘይተረድአኒ ካሊእ ትግራይ ኣላ ድያ ኮይና ኣብ ትግራይ ዘሎ ህዝቢ ኣብ ትግራይ ዘሎ ማሕበረሰብ ምናልባት ብታሪኹ ብመንነቱ ብሃይማኖቱ ተኸቢሩ ዝነብረላ ዓዲ እያ። ካብ ማንም ሃገር ወይ ከዓ ህዝብታት ኣይኮነን። ብንቕሓቱ ብተፀዋርነቱ ብሞራሉ ብሓድነቱ ዝኾነ ይኹን ሃይማኖት ተኸባቢሩ ዝነብረላ ዓዲ እያ እታ ትግራይ ናተይ ዝፈልጣ ማለት እዩ። ምናልባት እቲ ናትኪ እታ ትግራይ ኢልኩም ትገልፅዋ ዘለኹም ሕዚ ግን ካብታ ኣነ ዝፈልጣ ትግራይ ካብኡ ወፃኢ ካሊእ ሃገር ኣላ ኣይመስለኒ። ምክንያቱም ኣስላማይ፣ ክርስትያናይ፣ ካቶሊክ፣ ካሊእ ወዘተ ኣብታ ኣነ ዝፈልጣ ትግራይ ብምክብባር ብሓንሳእ ይቃለስ፣ ብሓንሳእ ፀላእቱ ይድርዕም፣ ብሓንሳእ እመውት፣ ብሓንሳእ ይኸብር፣ ብሓንሳእ ድማ መንነቱን ክብሩን ታሪኹን ኣኽቢሩ ይነብር። ካብዚ ወፃኢ እቲ ትገልፅዎ ዘለኹም ዝገልፅዎ ዘለዉ ዝዛረብ ዝነበረ ካብቶም ቀተልቲ ብሂወት እንዳሃለየ ሰብ ሓዊ ዘቃፅሉ፣ ካብቶም ኣጥፋእናኩም ኢሎም ዘርኢ ደቂ ሰባት ንተጋሩ ከጥፍኡ ኢሎም ካብ ዝመፁ ሓደ ወይ ክልተ ሰባት እዮም እዚኣቶም። ንሳቶም ድማ ፀገም የለን። እቲ ክባን ዕፅዋን ሓንቲ ሃገር ወይ ሓደ ህዝቢ ኣይኮነን ንዓና ከቢብና፣ ምስ ዓለማት ኢና ንዋጋእ ዘለና። ምስ ሓንቲ ሃገር ምስ ኤርትራ ወይ ምስ ኢትዮጵያ ጥራሕ ኣይኮንናን። ማንም ዝፈልጦ ምስተን ሓያላን ዝበሃላ ሃገራት ምዕራባውያን ይኹና ካልኦት ሃገራት ገጢማ እያ ትግራይ ሰንሰን ተብሎም ዘላ። እዚ ከዓ ብዘተኣማምን መንገዲ ታሪኽናን መንነትናን ኮሪዕና ንነብር ማሕበረሰብ ተጋሩ ብዘይ ምንም ኣፈላላይ ንሓንቲ ዓላማ ንሓንቲ ሃገር ንምንባርን ዘይምንባርን ንቃለስ ህዝቢ ምዃንና እዚ ሓበሻ ዝበሃል ወይ ከዓ ዘሎ ዝዛረብ ዘሎ ዘይኮነስ እቶም ጸዓዱ ብቆርበቶም በተሓሳስቦም እውን ምዕቡላት እንብሎም ሃገራት ምዕራባውያን እውን ዘስደምም ታሪክ ዝሰርሕ ዘሎ ህዝቢ፣ ህዝቢ ትግራይ እዩ። ህዝቢ ትግራይ ማለት ከዓ ኩሉ ሃይማኖት ዝሓቆፈ፣ ኩሉ በዓል ታሪክ፣ በዓል ወናኒ ታሪክን እቲ ሃገርን ዝኾነ ህዝቢ፣ ህዝቢ ትግራይ እዩ። ካሊእ ሰዓድ፣ ሜቢ ናትካ ዓላማ ተልእኾ ካሊእ ካሊእ ሓሳብ ንዓኺ ኣነ ብዙሕ ኮመንት ኣይህበክን። ንምንታይ ህፃን ኣይኮንክን፣ ኣስተውዒልኪ ብዙሕ ነገራት ፈሊጥኪ ትንቀሳቐሲ ሰብ ስለ ዝኾንኪ ተምሃርኪ ሰብ እውን ኢለ እየ ዝግምት። ምንባርን ዘይምንባርን ሓደ እስላም ይኹን ክርስትያን ክሰግድ ወይ ጸሎት ክገብር እንተኾይኑ መጀመርያ እታ ዝሰግደላን እታ ዝጽልየላን ቤተ ክርስቲያን ወይ ከዓ መስጊድ ብሰላም ክትህሉ እንከላ፣ እታ ዝነብረላ፣ እታ ክሰትየላ ዝኽእል፣ ክበልዐላ ዝኽእል ዓዲ ሰላም ክትህሉ እንከላ እዩ። እቲ ብየማን ብጸጋም ኣስላሙ፣ ክርስትያኑ፣ ካቶሊኩ፣ ጴንጥኡ ነቲ ትግራዋይ ዝበሃል ዘርኢ ኣስላማይ ከይበለ ክርስትያን ከይበለ ዝሓርድን ዝጎምድን ዘሎ ድማ እቲ ናይ ትግራዋይነት መንፈስ ዘይብሉ፣ ነቲ ናይ ትግራዋይነት ባህልን ታሪኽን መንነትን ሃይማኖትን ከጥፍእ ኢሉ ዝመፀ ካብ ኩሉ ሃይማኖት ካብ ኩሉ ዘርኢ ብዘይ ምንም ኣፈላላይ ካብ ኤርትራ ዝመፀ ኤርትራዊ ዘብኡ ክርስትያኑ ቀሹ ሼኹ ካቶሊኩ ጴንጥኡ ብምልኡ ጸላኢ ህዝቢ ትግራይ ኮይኑ ኣብ ትግራይ ንጽንተት ኢሉ ዝመፀ እዩ። ቅድሚ ሕጂ እውን ነጊረክ እየ፣ ሕጂ ይነግረክ ኣለኹ። ካብ ኢትዮጵያ ትበሃል ዓዲ ዝመፀ ድማ ብተመሳሳላይ ነቲ ትግራዋይ ዝበሃል፣ ትግራዋይ ማለት እንታይ እንታይ ዝወነነ እዩ እንተኢልና ብክርስትና ብስልምና እቲ ዓበይቲ ቤተ እምነታት ዝወነነ ማሕበረሰብ ስለ ዝኾነ ብታሪኽ ብቅልጽም ደቂ ሰባት በቲ ሰብ ከምኡ ሰብ መሰል እግዚኣብሔር ኣምላኽ ዝፈጠሮ ብኣላህ ዝተፈጠረ ሰብ ከሸንፎ ከም ዘይኽእል ስለ ዝፈልጥ ብመዝረ መፂኦም ክነንበርክኸካ ኢና ኣብ ዝበልዎ እኳ ኣብ ጥሙይ ካብ ን2 ዓመት ዕፅዋን ክባን ተኸቢቡ ዘሸንፍ ዘሎ ዝድርዕሞም ዘሎ እዩ። ምሽ ከምዚ ተሓነቑ ገለ ዝስእልካ እዚ ናይ ታራ ናይ ፅርግያ ወግዓ እቲ ፖለቲካ እሱ ግደፎሞ። ሕጂ ኣብቲ ናይ ሓደ እዩ ትብሎ ዘለኻ ሲ ኣብ ትግራይስ ኣስላማይን ክርስትያንስ ሓደ መሰል ኣለዎ ሓደ ደረጃ ኢልካ ትኣምን ማለት ዲኻ እስኻ? ፅንሒ ኣብ ከዛርበኪ ብፅቡቅ ገይረ ክገልፀልኪ እየ። ኣነ ትግራዋይ እየ። ትግራዋይ ማለት ካብ ዳንሻ እስካብ ዛላምበሳ፣ ካብ ዛላምበሳ እስካብ ኣለውሃ ትግራዋይ እየ ኣነ። ኣብዚ መሬት እዚ ዝነብር ማሕበረሰብ ብምልኡ ብሃይማኖቱ ተኸባቢሩ ዝነብር ሕብረተሰብ እዩ። እዚኣ እያ ትግራይ ንዓየ። ብናይ መንነት ኤርትራ ገለ ትግራይ ትብሎ ማለት ብዛዕባ ኤርትራ ይምልከተኒ። ኤርትራዊ ንዓየ ክውክለኒ ይኽእልኒ። ኣይንራኸብን ኢና። ብዝኾነ ሃይማኖት ኣይንራኸብን ኢና። ስማዕ እንዶ ኤርትራዊ ኮንካሲ ብናይ ትግራይ መንነት፣ እዚ መንነት ትግራይ ዜግነት ኤርትራ ዝብሉ ማለትካ ዲኻ? ኖ፣ ኣነ ትግራዋይ እየ እብለኪ ዘለኹ። ትግራዋይ እየ፣ ካልእ የብለይ፣ ካልእ ልቃብ የብለይ፣ ገለ የብለይ። ትግራዋይ፣ ፅሩይ ትግራዋይ እየ። እሺ። ተረዲእና ኣለኻ? ፅሩይ ትግራዋይ እየ። ኤርትራ ወላባይ ክለግበ ይኽእልኒ። እቲ ኢትዮጵያዊ እየ ኢሉ ዝኣምን እውን ንዓይ ክለግበኒ ይኽእልኒ። ምክንያቱም ትግራዋይ እየ ብታሪኸይን ብመንነተይን ብቲ ዘሎ ኣብቲ ሃገር ዘሎ ቤተ እምነታትን ብምሉእ ብምክብባር ዝኣምን ሕብረተሰብ ዘዕበየንን ኣብኡ ተወሊዱ ዝዓበኹን ንዕኡ ከገልግል ዝኽእል ዝደልን ሰብ እየ። ተረዲእኺ ኣለኺ? እታ ትግራይ ትብልዋ ዘለኹም ንሳት ኮይና ካልእ ትግራይ እንተልያ ግን ኣይፈልጥን እየ። ኤርትራዊ ዝኾነ ይኹን ሃይማኖት ዘለዎ ንትግራዋይ ኣይውክልን እዩ። ኣስላሙ ክርስትያኑ። እሞ ስማዕ እንዶ እዞም ናይ እንታይ ሽሙ ዝብሉ ስለ ዘለዉ እቶም ናይ ብመንነት ብሃገር እንታይ ዝበሃል ኣምፃለይ ብመንነት ትግራይ ብሃገር ብዜግነት ኤርትራ ዝብሉ ከምኡ ኢኻ መስለኒ። ኖ ኖ፣ ናባይ ኣይለግብን ይብለክ ኣለኹ ኣነ። ተረዲእኺ ኣለኺ? መንነተይ ታሪኸይ ትግራዋይ እየ። ፅቡቅ ትግራዋይ ኢኻ ተረዲእኒ። ፅቡቅ ካልእ የብለይ። በቃ እቲ ኤርትራ ዝብል ቃል ክሰምዖም ኣይደልን እየ። እታ ኢትዮጵያ ኣይኮን እታ ኤርትራ ዝበሃል ኢትዮጵያ ዝበሃል ክሰምዖ ኣይደልን እየ። መን ኢኻ ትበሃል? መን ኢኻ ሽምካ? ሰሚዐካ እየ። መን ከም ይበሃል? ትፈልጥኒ ኢኹ ጽቡቅ ጌርና እንዳበሉ ሰብ ዝኾነ። መን ከምቲ ኤርትራዊ ኢኻ እሞ ትግራዋይ ኮንካ? መን ከም ደኣ እሞ ኤርትራዊ መን ከም ኤርትራዊ ኮንኩን ማንም ሰብ ይፈልጠኒ ዘው ዘሎ እኩብ እኮ ይብለክ ኣለኹ። ኣነ ትግራዋይ እየ። መን ከም ኤርትራዊ ኢኻ ትግራዋይ ኮንካ? ኖ፣ ኣነ ትግራዋይ እየ። ንስኺ መንነት ክትብኒ ካሊእ መንነት ክትቕይር ዘይትኽእል ንዓየ። እሱ ደሓን ጸገም የለ። ኣነ ኦኬ፣ ደሓነይ ትግራዋይ ኢኻ፣ ጸገም የብሉ። ግን መን ከም ኣነ ማለት ናብ ካሊእ ስው ኢልካ ንምሽፋን ዘይኮነሲ፣ ኣነሲ ጽድት ዝበልኩ ዝነበርካ ቅድሚ ሕጂ ገለ መለ መን ከም እሱ ተኾንካ ግን ኤርትራዊ እዩ እሱ። መን ከም ኣነ ዝፈልጦ ካሊእ ኤርትራዊ። መን ከም ኣይፈልጥን እየ። ኣነ መን ከም ወዲ ሃይለ ኣብዚ ፌስቡክ ናተይ ርእዩ ኣነ እየ። ኣብ ትዊተር እውን ተዛራቢና ኢና ንስኽን። ማንም ይፈልጠኒ ኢላ እየ። ከማኹም መን ከም ኤርትራዊ ኣሎ። ኣነ ዝፈልጦ መን ከም ኤርትራዊ ብመንነት እሱ እንድዒ ኣይፈልጥን እየ። ኣነ ግን ትግራዋይ እየ። ትግራዋይ እየ። ጸገም የብሉን። ኦኬ፣ ደሓን ትግራዋይ ኢኻ እሞ ንብል። ኣብታ ኣነ ዝፈልጣ ትግራይ ከዓ ይብለክ ኣለኹ እኮ። ኣብታ ኣነ ዝፈልጣ ሰዓት። ከምቲ ንስኻ ትፈልጣ፣ ኣነ እውን ስለ ዝፈልጣ፣ ተረዲእካ፣ ንስኻ ናይ ባዕልኻ ኣረኣእያ ኣለካ። ኣነ ከዓ ኣብ ናይ ትግራይ፣ ኣብ ናይ እስላማይ ዘሎ ኩነታት ኣረኣእያ ስለ ዝፈልጦ ጸቢቐ፣ ንዓይ ማንም ክነግረኒ እውን ኣየድልየንን። ንስኻ የለን እዩ ትብል ኣለኻ፣ ኣነ ግን ኣሎ ይብል ኣለኹ። ተረዲእካኒ? በል እሞ ኣነ ክዓጽወልኪ ደሓን ቦታ ከይሕዘልኪ ክዓጽወልኪ። ኣዳሚጸካ ክሰምዓካ እባ፣ እስምዓኒ ኦኬ፣ እባ፣ ኦኬ፣ እሺ፣ እሺ። ኦኬ፣ ክትወጽእ፣ ኦኬ፣ ተደሊኻ ሕራይ። ኖ፣ ኖ፣ ጸንሒ፣ ክሰምዐኪ እየ፣ ደሓን ቀጽሊ። እወ። ከምቲ ትብሎ ዘለኻ ኣነ እውን ስለ ዝፈልጦ እቲ ናይ ትግራይ፣ እቲ ናይ እስላማይ ሽግር ከዓ ጸቢቐ ስለ ዝፈልጦ፣ እስኻ እታ ትግራይ ትብላ ዘለኻ፣ እታ ካልእ ትግራይ ድያ ገለ ትብል ኣይኮነን፣ ንሳ እቲ ሓንቲ ትግራይ እያ፣ ካልእ ትግራይ የለን። ኣብ ትግራይ ከዓ ኣስላማይን ክርስትያንን ኣብ ትግራይ ሓደ ኮይኑ ነቢሩ ኣይፈልጥን። ስጋብ ሕጂ፣ ቅድሚ ሕጂ እውን ኣይነበረን። ትግራዋይ ኣስላማይ ብዙሕ ጸገም የሕሊፉ ብታሪኽ ካብ በዓል ሃፀ ዮሃንስ ጀሚሩ ስጋብ ሎሚ ማለት እዩ። ብዙሕ ጥያቀ ዘለዎ ዘይተመለሰሉ ጥያቀታት ኣሎ እዩ። ማንም እስላማይ ዝፈልጦ እዩ እዚ፣ ግን ወፂኡ ስለ ዘይተዛረበሉ የለን ማለት ኣይኮነን። ተረዲእካ? ከስሕቐካ ይኽእል እዩ ንዓኻ ስለ ኣይኮነን፣ ኣይኮነን። ሓቅኺ ኢኺ። ኖ፣ ኖ፣ ሓቅኺ ኢኺ። ሓቅኺ ኢኺ። ንምንታይ ሓቅኺ ኢለኪ መሲልኪ? ሓቅኺ ኢኺ። ንምንታይ ሓቅኺ ይብለኪ ኣለኹ ግን ክነግረኪ እየ። ትግራይ ስለ ዘይትፈልጥያ፣ ትግራዊት ስለ ዘይኮንኪ፣ ናይ ትግራዋይነት ባህሪ፣ ናይ ተጋሩ ኣነባብራ ስለ ዘይትፈልጥዮ፣ ብወረ ወረ ስለ ትፈልጥዮ፣ ኣብይ ኣሕመድ እውን ብቤልያ ቤሉ እኮ፣ ኖ፣ ትግራዊት ስለ ዘይኮንኪ ናይ ትግራይ ኣይትፈልጥዮን ኢኺ። ሓፂር። ኖ፣ እዚ ስምዒ ክነግረኪ፣ ብሽም እስልምና ንተጋሩ ክተደናግሪ ከይትሓስቢ ኢኺ። ተፀብየኪ እንዲ ብዙሕ ግዜ፣ ብዙሕ ግዜ ተፀብየኪ እየ። ነዊሕ ተዛሪብካ ሰሚዐካ፣ ፅን ኢለ ሰሚዐካ፣ ፅን ኢልካ ስማዕ። ቀፅሊ ደሓን፣ ቀፅሊ እሺ። ናይ ሓንጎል ክባን ዕፅዋን ግደፍዎ ኢና ንብል ዘለና። ኖ፣ ኖ፣ ማንም ኣይኸብድ፣ ግን ትግራዋይ እዩ ትግራይ ዝፈልጣ። ትግራወይቲ ኣይኮንክን ኢኻ ክትብለኒ ትኽእል ኢኻ፣ ንስኻ ሓሳበይ ስለ ዘይተቐበልካዮ። ኖ፣ ኖ፣ ሓሳብ ዘይምቕባል ኣይኮነን። ብዘይ ምፍላጥ እኮ ጌጋ ኣይኮነን። ብዘይ ምፍላጥ ጌጋ ኣይኮነን። ምኽንያቱ ናይ ሓደ ሃገር ኣነ ክፈልጥ ኣይክእልን። ናታ እስኺ ትፈልጥያ ሃገር ሕዚ ኣነ ይፈልጣን እየ። ንትግራይ ከዓ ይትፈልጥያን ኢኺ እስኺ። ይፈልጣ እየ። ተኾይነ ኖ፣ ኖ፣ ብሽም ትግራይ ምዃና ትፈልጥያ እምበር ኣብ ትግራይ ዘሎ ኩነታት ኣይትፈልጥዮ። ቤተሰበይ ይፈልጥ ኣሎ፣ ፀቢቐ ይፈልጥ። ቤተሰብኪ እሞ ከመይ ገይሮም? ብሽም እስልምና ዲኺ ስኡል ክትስክቲ? ኣይኮነ፣ ጌጋ። ሽግሩ ናይ ባዕሉ ዘለዎ እውን ኣፀቢቐ ይፈልጦ እየ። ግን ንስኻትኩም ክትኣምኑ ኣይትደልዩን ኢኹም። በቃ ክትኣምኑ ኣይትደልዩን ኢኹም። ብሓፂሩ ፀገምኩም ንሱ ክትኣምኑ ኣይትደልዩን ኢኹም። ሰዓት ብዙሕ ግዜ ተኸቲለኪ እንድየ፣ ብዙሕ ግዜ እንድየ ፅበየኪ ፀኒሐ ክዛረበኪ። ግን ትግራወይቲ ብዘይ ምዃንኪ ስለ ዘረጋገፅኩ ሕጂ ከዓ ይፋ ክገብሮ ስለ ዝደለኹ፣ ሰዓት ናይ ትግራይ ባህሪ ኣይትፈልጥዮን ኢኺ። ኣስላሙ ክርስትያን ተሓባቢሩ ዝነብረላ ሃገር እያ ዘላትና። ኣብዚ ማንም ንማንም ኣይሽውዶን እዩ። ምናልባት ኣብ ኤርትራ ኣብቲ ዓድኺ ኣይተዳምፅን፣ ምድማፅ ስለ ዘየለን። ከዳምፀኪ ፀገም የለን። ኖ፣ ኖ፣ ከዳምፀኪ ፀገም የለን፣ ከዳምፀኪ። ኣብ መሪሕነት፣ ኣብ ምሕደራ፣ ኣብ ፖለቲካ፣ ኣብ ሕጊ ኢና እምበር ሰብ ህዝቢ ንህዝቢ ዳዎ ተኸባቢሩ ብሓደ ይነብር፣ ብሓደ ይበልዕ፣ ብሓደ መርዓ ይኸይድ፣ ብሓደ ሓራስ ይበፅሓ፣ ብሓደ ጎረባብቲ ይዘራረቡ፣ ሰላም ይበሃሉ። መን የለን ኢሉካ? እዚ ከምቲ ትብልዮ ዘለኹም ኣብ ኤርትራ እዩ እምበር ኣብ ትግራይ ንፈልጦ ንሰምዖ እዚ ንሰምዕ ኣነ ኣብ ኤርትራ እስላም ክርስትያን ብሓንሳብ ይነብሩ ይበሃል። ኣነ ግን ኣብ ትግራይ ግን የለን። ኣብ ትግራይ እውን ኣይተኸበረን። ኖ፣ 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 ኖ። እዚ ሓሶት፣ ሮንግ ኤክስኪዩዝ። ብጣዕሚ ሓሶት። ኣብ ኣክሱም መስጊድ ክሰርሕ ኣይፍቀዶን። መቃብር ሃቡና ኢልካ መሬት ልመና ኩሉ ግዜ። ቤት ትምህርቲ ናይ እስልምና ክኸፍት ብክንደይ ለመና እዩ። ከም ወዲ ዓዲ ትግራዋይ ኣስላም ካልእ እንስርሑ መጀመርያ እንዶ ነቲ ሓደ በይኑ ኣቦ ወንበር፣ በይኑ ጸሓፊ፣ በይኑ ምክትል ዘሎ መንግስትኹም መውርድዎ፣ ድሕሪኡ ክትዛረቡ። ኣብ ትግራይ ሲ ይብለኪ ኣለኹ፣ ኣብ ትግራይ ትግራዋይ ዝኾነ እስላማይ ምስ ክርስትያናዊ ሓዉ ሓቢሩ እዩ ዝበልዕ፣ ሓቢሩ እዩ ዝነብር። ንስኻ ኤርትራዊ ተኾንካ ንዑ ከድካ ኣውርዶ። ኣነ ግን ትግራወይቲ ኖ፣ ኣነማ ኣብ ትግራይ ዘሎ ኩነታት ትግራዋይ ስለ ዝኾንኩ ብመንነተይ ዝኾርዕ ትግራዋይ እየ። ተረዲእኽኒ ኣለኺ? ክነቕፎ እየ፣ ክቃወሞ እየ፣ መሰለ እዩ። ተረዲእካ? ከመይ ጌርክ ዳውን ዳውን ኮበርታ ተኻዲንካ ዳውን ዳውን እኮ የውርድ እዩ መንግስትነት። ዋ ኤርትራዊ እንታይ ታሪክ ኣለኩም ኮይንኩም መንግስቲ ክተውርዱ? ተጋሩ ግን ናይ ትግራይ ግደፉልና ኢለክ ዘለኹ። ኣብ ትግራይ ትፈልጥየን ኢኺ። ኣነ ኤርትራዊት ኣይኮንኩን። ኤርትራዊት ኣይኮንኩን። ስለዚ እንታይ ደኣ ትግራወይቲ? ክንዘራረብ ኣይንኽእልን ኢና። ስቕ ኢልካ ዘይኮነ ዘረባ ኣይትዛረብ። ዋ ረኺብና። ብሓይሊ ኤርትራዊት ክገብሩኻ እንታይ መዓት እዩ? ብጣዕሚ ጸበብቲ ኢኹም፣ ወላሂ ብጣዕሚ ጸበብቲ ኢኹም። መሕፈርቲ ጸበብቲ ኢኹም። ዝገርመካ ኤርትራዊት ኢኻ ኢሎም በቃ ግግም ኢሎም ግግም። ኣላሁ ልሙስተዓን። መን ኢና ክነምፀልኩም እሞ? ስዊድን እንዶ ሕተቱ፣ ስዊድን ደዊልኩም እንዶ ሕተትዎም። ኩሉ ብዚ ቤተሰብና ዘሎ ስዊድን ደዊልኩም ሕተትዎ። ዋ እስኻ ንባዕልኻ ኤርትራዊ ስታይ መፂኻ ኤርትራዊ ክትብለኒ? ኦኬ፣ መን እዩ ብዝሎ? ኦኬ፣ ሕፅር ሕፅር ኣቢልኩም እስከ በሉ ርእይቶኹም በሉ እሞ። መሓመድ ብርሃን ሰይደልካ ኣለኹ፣ ተቐበለኒ። ተቐበላ ሰይደልካ። መሓመድ ብርሃን ኣይተቐበልካያን። ኦኬ፣ ሕጂ ሰይደልካ ኣለኹ ካልኣይ። ሃሎ። ሃሎ፣ ስማዕ ኣለኹ? እወ፣ ስማዕ ኣሎ። ኦኬ፣ ሽክረን ሽክረን። ኣወለን መርሓባ ቢኪ ሱዓድ፣ እንኳዕ ብደሓን መለስኪ። እንኳዕ ደሓን ጸናሕ። ናይ ሜንታሊቲ ክፋን ድማ እንኳዕ እንታይ ዝመስለኪ ከምኡ እኮ እዩ። እዚ ንሓደ ሰብ ክትስዕሮ እንተዘይክኢልካ ብሓሳብ እንታይ ኢኻ ትገብሮ? ኣጸሊምካ ኣብ በዓል መንሽሙ ብዙሓት እንዲዮም ከምኡታት ተዓጽዮም ዘለዉ። ማለት መጀመርታ ይኮንክን መጠረሻ እውን ኣይትኾንን ኢኺ። ኩሉ ግዜ ኣብ ዝኾነ ኣብዚ ከባቢና ኣወለን ኩሉ ግዜ ብመርትዖ ክትስዕሮ እንተዘይክኢልካ ንሓደ ሰብ ኣወለን ናይ ምጽላም ኣብ ኩሉ። ሕጂ ከምዚ ናባኺ እዚ ሓውናሲ ኣብ ክንዲ እሞ ከምኡ እንተኾነስ ደሓን ሽግር ኣለኩም እሞ ሎሚ ዘለና ሽግር ነሕልፎ እሞ ጽባሕ ንጎሲ ነቲ ሽግርኩም ብሓንሳብ ኬንና ክንኣልዮ ክንዲ ዝብል ንኤርትራ ክድርብየኪ። እዚ ኩሉ ግዜ ዘሎ ኣብዚ ኣነ ኤርትራዊ ከም ኤርትራዊ ክዛረበኪ ሕጂ ኣነ ክስታና እየ። ላኪን ብዛዕባ እቲ ኩነታት ክዛረብ እንተኾንኩ ኣብ ነዚ ስርዓት ናትና ሕጂ ንሕና ክንነቕፎ እንከለና ነዚ ኢሳያስ ዲክታቶር ክንብሎ እንከለና ዓጋመ ኢሎም ይጉሕፉና ማለት። ከም ኤርትራዊ ክትዛረብ እንተፈቲንካ ድማ እዞም ኣጋዝያን ዶ ዓባይ ትግራይ ዝብሉ ድማ እንታይ ይገብሩኺ? ህግደፍ ኢሎም ይጉሕፉ። ከምዚኣ ናትኪ ድማ ሕጂ ርኢኺ ኣብ ክንዲ ሽግር ናይ ኣስላማይ ናይ ትግራይ ከንታሽሙ ክትገብሪ ከለኺ ሕራይ ቅድሚ ሕጂ ይረኣየና ኣይነበረን። ግን ብሰንኪ እዚ ዝኸይድ ዘሎ ኩነታት ሎም መዓልቲ እዚ ሽግርና እሞ ንፍታሕ፣ ጽባሕ ንጎ እዚ ሽግርኩምሲ ብሓንሳብ ኬንና ክንፈትሖ ክንዲ ዝብሉኺ እንታይ እዮም ዝብሉኺ? ኖ ኤርትራዊት ኢኺ፣ ትግራይ ትፈልጥያን ኢኺ፣ ብዛዕባ ኣለኹ ዶ? ኣለኹ? ሰምዓካ ኣለኹ። ኦኬ ኦኬ፣ ሕራይ፣ ቴንክ ዩ። ብዛዕባ ናይ ትግራይ ሲ ከምዛ ሕጂ ኣነ ትብልያ ዘለኹ ናይ መቃብር ሰሚዐ ኣይፈልጥን። ላኪን እዛ ናይ መቐለ ማለት እያ ንዓይ ሓዳሽ እያ፣ ሕጂ ሎም መዓልቲ ሰሚዐያ ማለት። ናይ መስጊድ ናይ ናብ ኣክሱም ሲ ሙስሊሚን ሲ ኣብ ሰላት ጁምዓ ኣብ ጎልጎል ክሰግዱ ሲ ዝኾነ ትግራዋይ ኣብ ዩቲዩብ ክረኽቦ ይኽእል። ይረኽቦ። ካልኣይ ድማ እንታይ መስለኪ፣ እንዳ ሰገዱ ማይ ዝወቕዓሎም ግዜ፣ ማይ ዝተጀብጀብሉ ግዜ ሲ ኣብ ዩቲዩብ ክረኽብዎ ይኽእሉ። ናይ ብሓቂ ህዝቢ ትግራይ ሓዎም ኣስላማይ ከምዚ ዓይነት እንዳገበረ ጸሎት ናይ እዝጊኡ እንታሽሙ ክኸውን እንተኾነስ ደሓን እሞ ኣቶም ሰባት እዞም ኣሕዋትና እዮም። ካብ ብፀሓይ ዝውቅዑ ካብ ብማይ ዝጅብጀቡ ሲ ንእሽተይ ጽላል ንእሽተይ መስጊድ ንሓንቲ ጅምዓ ዝሰግዱላ እውን ኢሎም ከማን ሓሲቦም ኣይፈልጡን እዮም። እንታይ እዮም ዝብሉኻ? ቅዱስ መሬት ዶ ኣብዚ ከባቢ እንታሽሙ ክትገብር? ኣበለ ደኣ እሞ እቲ ሕውነት ሓደ ህዝቢ ኢና ካብ ዝበሉ እስኺ ትፈልጥዮን ኢኺ እንዳበሉኺ እንከለዉ ኣብ ዩቲዩብ ከድኩም ረኣይዎም እንተበልካዮምሲ ህዝቢ ትግራይ ኣይኮኑን ድዮም ክብልዎ ንዓለም? እሱ እቲ ሽግር። ደሓር ግደፍዎ፣ ትግራይ ካብ የሩሳሌም ካብ ፈለስጢን ካብ ቁድስ ዝበልፅ የለን። ሲናጎግ ኣሎ፣ ቤተክርስትያን ኣሎ፣ መስጊድ ኣሎ። ተረዲእካኒ? ኩሎም ኣንብያታት ዝወረድሉ መሬት እዩ። ካብ ኣብርሃም ጀሚሩ ኢሳቅ ኩሎም ዝነበርሉ መሬት እንዳሃለወስ ኣብኡ ከማን ኣይተኸልከለን ክነግረካ እንኮ። ሕጂ መብዛሕትኡ ግዜ ግን እንታይ ዝብሉካ ተተኻታዕካዮ ኣብ መካ ዶ የፍቅዱልና ስዑድያውያን? ወዲ ስዑዲ ክስታናይ ክህሉ ኣለዎ ከምኡ ኢሉ ክዛረብ እምበር ኣነ ካብ ኤርትራ ከይደ ክስታናይ ወይ ድማ ሓደ ካብ ፈለስጢን ከይዱ ክስታናይ ሲ ኣብ ስዑዲ መካ ቤተክርስትያን ግበሩለይ ክንብል መሰልና ኣይኮነን። ስዑዳውያን ግን ክስታን ኢና እሞ መሰል ኣለና ክስታን ቤተክርስትያን ክስራሕልና እንተበሉ ሓደ መርትዖ እዩ። ኣብ ኣክሱም ግን እዞም ካብ ሽረ ዝመፁ ይኹን ካብ ካልእ ሲ ኣብ ኣክሱም ኣለዉ። ጅምዓት ከይናቶም ሲ ክሰግዱ ዘይክእሉላ መዓልቲ ሲ ኣበይና ላታ ሕውነት እየ ዝብሎም ደሊ። ምክንያቱ ብዛዕባ ሕልና ናይ ከምዚ ምሻ ኣሎ إن الدين لله والأرض للجميع ዝበሃል ኣሎ። ኣምላኽ እዚ ሃይማኖት ንዝግኻ እዩ፣ ንዓኻ ንሕልናኻ እዩ። መሬት ድማ ንሓባር ዝበሃል ምስ ብዙሕ ግዜ ንሰምዖ ኢና። ናይ ብሓቂ መሬት ናይ ሓባር ኢሎም ይዛረቡ እንተኮይኖም እዞም ዋላ 4% ትኹኑ ዋላ 3 ቀዳማይ ነገር ዋላ ኣብቲ ውግእ ከማን ክትካፈሉ ከለኹም ከምቲ ብዝሒ ናትኩም ኢኹም ክትካፈሉ እምበር 50,000 እንተኾንኩም ብ50,000ኩም ኣይኮንኩም ክትካፈሉ። እንታይ ደኣ ካብ 50,000 15 ተተኻፈልኩም ከማን ኣወፍዮም ኣለዉ እዮም ክበሃሉ ዘለዎም። ወረ ንሕና ዝገርመካ ፀኒትና በቃ። ምክንያቱ ምስቲ ምውሓድናሲ ክመውት እንከሎ ኣሎ ከተማታት ዝገርመካ ዓዲ ኣስላም ኣስላማይ ዝበዝሖ ተወዲኡ እዩ ክነግረካ። ብዙሕ ፀገም እዩ ሓሊፉ። ስለዚ ሕጂ ኣነ እንታይ ክብል ደልየ መስለኪ፣ ንቶም ብዛዕባ ኣብ ኤርትራ ትዛረቢ ከይትህልዊ ገለ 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 ክብሉኺ፣ ፍተዉ ፅልኡ ኣብ ኤርትራ ቤተክርስትያንን ኣስላምን ጎኒ ጎኒ እዩ። ኣብ ነንኣሽቱ ቁሸት መን ክትሕትማ፣ ኣብ ነንኣሽቱ ቁሸት ኣብ ቦታ ብብዝሒ እስላም ዘለዎ ክስታን ዘይብሉ ሙምክን ቤተክርስትያን ኣይትረክብ እንትኸውን፣ ብብዝሒ ክስታን ዘለዎ ድማ ንኣሽቱ ቁሸታት ማለት እየ፣ ሙስሊሚን ዘይብሉ ጀማዕ ኣይትረክብ እንትኸውን። ኣብ ካልእ ኬድካ ግን ኣብ ኤርትራ ኣብዚ ቦታ ኣላ ዓባይ ከተማ መስጊድ ኣለዋ ቤተክርስትያን የብላን ወይ ድማ ቤተክርስትያን ኣለዋ መስጊድ የብላን ዝብለኪ ሓሳዊ እዩ። የሎን፣ ቶታል ኣይትረክብን ከማን። ሕጂ ኣነ እንታይ ክብሎም ደለኒ እዞም ህዝቢ ትግራይ ብፍላይ ኣሕዋትና ኢኹም፣ ንሕና እውን ምሳኹም ጎኒ ጎኒ ፍልልያት የብልናን፣ ሓደ ናብራ ኢና ንነብር ይብሉ እንተኮይኖም እዞም ኣሕዋትኩም ኣብ ኣክሱም ዘለዉ ጅምዓት ትኹን ካልእ ትኹን እታ ሓንቲ ጸሎቶም ክገብርዋ እንከሎ ብማይ ክውቅዑን ብፀሓይ እንታሽሙ ክገብሩ ከለዉ ሲ እቲ ሕውነታዊ እዮም። እንታይ ደኣ ጸሎት ንኣምላኽ ንዝጊ ንነፍስና መሬት ድማ ናይ ሓባር ኢልኩም ልክዕ ከምቲ ንስኹም ትፈትዋ ንዕኦም ድማ ከም ኣፍተውሎም እንዳበልኩ የቐንየለይ። ሰዓት ዕድል የቐንየለይ። ብጣዕሚ ፅቡቅ ሓሳብ፣ ብጣዕሚ የቐንየለይ። ያው ናተይ ሓዝዮ ኩሉ ግዜ ንሕና እውን ብዙሕ ግዜ ኢና ንፅልእ። እዚ ስርዓት ተተቃወምና ዓጋመ ብሉና፣ ንዚ ስርዓት እዚ ተደገፍና ድማ ምሻለኪ ኣምሓሩ እውን ሕጂ ከእትዎም ጀሚሮም ኣለዉ ንገሊኦም። እዚ ሕጂ ኤርትራዊ እንተደርበዩኺ ምሽ ኤርትራዊ ከማን እዚ ትግርኛ ተማሂርክዮ ከማን ከይብሉኺ ስዑድያዊት እውን ከይብሉኺ። Thank you። የቐንየለይ። እሺ፣ የቐንየለይ። መሓመድ ብርሃን በዚ ሰይደልካ ኣብዩኒ። ስለዚ ብመሰንጀር እስከ ሕጂ ተሰሪሑ። ኦኬ፣ ሕጂ ተእትዩካ ኣሎ። ተቐበላ ሕጂ። ኦኬ፣ ያ ሰላም ዓለይኩም። ወዓለይኩም ሰላም ወራሕመቱላሂ። ሰምዓኒ ኣለኻ? ከመይ ኣለኻ? ሓንደ ንኺ ከመይ ትኾኒ? ፅቡቅ፣ ኣልሓምዱሊላህ። ኦረዲ እስር ቤት ወፂና። ኣብ መንጎ ይኣትየ ዘለኹ እሞ እቲ ርእሲ ብዙሕ ኣይተረድአንን እንድዩ፣ ግን ካብቲ ዝሰምዖ ዝፀናሕኹ ብዛዕባ ጉዳይ ትግራይ ንተጋሩ ይመስለኒ። ኣነ ሰላም ክብል እየ ኣትየ፣ ተዓፅየ ስለ ዝነበርኩ 3 ወርሒ ዳርጋ ተዓፅየ። እታ ርእስቲ ትብል ዘላ ብዛዕባ ክባን ዕፅዋን ናይ ኣተሓሳስባ ክባን ዕፅዋን እዩ እታ ርእስቲ። ናይ ሓሳብ ዕፅዋን ከበባን እያ ትብል። ኦኬ፣ ፅቡቅ። እሞ መጀመርያ እስታዝ ሰዓድ ኣብ ልዕለኺ ብጣዕሚ ሙስሊም ክርስትያን ዘይብሉ ዓብዪ ክብርን ናእዳን ምስገናን ነይርና እዩ፣ ጌርና እውን ኢና፣ ሙስሊም ክርስትያን ከይተባሃለ ማለት እዩ። ስለምንታይ? ህዝቢ ትግራይ ብዝበፅሖ ወፅዓ በደል ብኢሚሬት ብዓረብ ብምዕራባውያን ብሓደ ሓደ ዘይትብሉ ዓለም ኩላ እያ ዘርያቶ ህዝቢ ትግራይ ማለት እዩ። ስለዚ ንዕኡ ድምፂ ንምስማዕ ንህዝቢ ድሕንነት ኮይንኪ ብዙሕ ብዓረብን ብትኽእልዮ ቋንቋታት ብዙሕ መልእኽቲ ኣመሓላሊፍኪ ኢኺ። እሱ ሓደ ክርሳዕ ዘይግብኦ ምስገና እዩ፣ እቲ ቀዳማይ ነገር ማለት እዩ። እቲ ካልኣይ ነገር ከዓ ሱዓዴ ሕማቓት ሰባት ኣለዉ እዮም፣ ብውሽጢ መስመር እስካብ ምፍጣርካ ትፀልእ ገይሮም ዝፃረፉ፣ እሞ ድማ ተጋሩ መሲሎም እውን ንዓኺ ናብ ኔጌቲቭ ወይ ከዓ ንሕማቕ መስመር ክትኸዲ ዘዕንቅፉ ዘኸልፉ ብዙሓት ኣለዉ እዮም። ብውሽጢ መስመር እውን ንራኸብ ነይርና ኢና። በቲ በለ በቲ ምስ ንስኺ እውን ተዓፂኺ ምስ ምፅናሕኺ እውን ብዙሕ ኣይተራኸብናን። ሶ ግን እቲ ኣነ ዘሕዝነኒ ዘሎ ግን ሓንቲ ነገር፣ ኣነ ሙስሊም ትግራዋይ እየ። ብትግራውነተይ ዝኾርዕ እንዳኾራዕኹ እውን ዝፀናሕኹ እየ። ሕጂ እውን ኣልሓምዱሊላህ TDF ሒዝና ኣብዚ ደረጃ እዚ በፂሕና ኣለና ማለት እዩ። ግን ህዝቢ ትግራይ ዝበፅሖ ዘሎ በደልን ግፍዕን ዘሕምሞም እንድሕር ኮይኖም፣ እዞም ኣብዛ ውሽጢ እዚኣ ኣትዮም ዝዛረቡ ዘለዉ ሰባት እንድሕር ሕሊና ሃልይዎም፣ ሃይማኖት እንድሕር ሃልይዎም ኮይኑ፣ መጀመርያ ንህዝቢ ትግራይ ዝቐትሎን ዘጥፍኦን ዘሎ ንቐሺ ኣይገደፈ፣ ንሸኽ ኣይገደፈ፣ መጥፈእትና እዮም እቶም ዝዛረቡ ዘለዉ ማለት እዩ። የግዳ ንስኺ ብትግራውነትኽን ትገብርዮ ዝነበርኪ ቃልስን የሕምሞም ስለ ዝነበረ፣ ሕጂ ብሓደ ሓደ ሕማቓት እውን ቁሩብ ተዓንቂፍኺ ስለ ዘለኺ፣ ንዕኦም ከምዚ ሕብለት ከምዚ ጅንጀና መሲሎም ንሓንቲ ጓል ኣንስተይቲ ስማዕ ስማዕ እንዶ፣ ቀዳማይ ነገር ንሕና ኣብቲ ናይ ጅንጀና ዕድመ ስለ ዘየለና፣ ጅንጀና ተጀንጂና ንሰምዕ ዝዓጅበና ነገር ኣይኮነን። ግን እንታይ ይመስለካ፣ ዝተፈላለየ ሓሳብ እዩ ዘሎ እቲ ጉዳይ። ኣነ ኣስፊሐ ክሪኦ ከለኹ ሲ ናይ ኩሉ ዝምልከት ጉዳይ እዩ ኮይኑ ዘሎ። ናይቲ ሓደን ናይቲ ሓደን ዝበሃል ኣይኮነን፣ ኩሉ ተኣሳሰረ እዩ ኮይኑ ዘሎ። ተረዲእካኒ? ሕጂ ንሕና ኣነ በቲ ናይ ትግራዋይ ክዛረብ እንከለኹ፣ እቲ መርገፀይ ዝነበረ ቅድሚ ሕጂ ኣይጠዓሰሉን እየ። ምክንያቱ ብትኽክል ኢለ ዝኣሚነሉ ስለ ዝገበርክዎ፣ ንህዝቢ ኢለ ከዓ ስለ ተቃለስኩሉ ማለት እዩ። ሕጂ እውን ንህዝቢ ትግራይ፣ ሙስሊም ትግራይ ክብል ከለኹ ሓደ ካብቲ ኣካል ህዝቢ ትግራይ ስለ ዝኾነ እዩ። መመሊሱ ኣነ ዘሕርቐንን ዘሕዝነንን ድማ ሰዓቱ ኣይኮነን፣ ክትዛረቢ የብሉን ክብሉ ከለዉ ብጣዕሚ ዓቢ ሽግር ከም ዘሎ እዩ ዘርኢ እምበር፣ ኣትሊስት እዚ ጉዳይ እዚ እወ ትኽክል እዩ፣ ወፅዓ ኣሎ፣ ፀገም ኣሎ፣ ሽግር ኣሎ። ብህዝቢ ጥራይ ዘይኮነሲ በቲ መንግስቲ ደረጃ እዩ ወፂኡ ክዛረበሉ ዝግባእ ነይሩ። ሕጂ ኩፍየት ገይሮም ሙዚቃ ምስራሕ ናይ ዓፋር ዶ ናይ ሑመራ ዶ ናይ ገለ ዶ እንታይ ዋጋ ኣለዎ እዚ? ሓንቲ ተሓጂባ ዘምፀት ኣምፂኦም እንታይ ሽሙ ገይሮማ ብዙሕ ነገራት ይገብሩ ኣለዉ፣ ንሪኦ ኣለና። ዘይነበረ ዝግበር ዘሎ ማለት እንታይ ማለት እዩ? ንሕናስ ሓደ ኢና፣ ፀገም የብልናን ንምባል ማለት እዩ። እዚ ግን ቁስልኻ ምሕባእ ማለት እዩ። ቁስሊ እንዳሃለወ ብላዕሊ ተተሸፊንካዮ፣ ሕክምና ተዘይከድካሉ ሓዊኻ ማለት ኣይኮነን። ስቲል እቲ ቁስሊ ኣሎ እዩ፣ ግን ተሸፊኑ ኣይረኣይን ዘሎ ንግዚኡ። ክወፅእ ከሎ መዓልቲ ግን ኢንፌክሽን ኮይኑ ተባላሽዩ ኣፀቢቑ ቆሲሉ ግን ናብ ኣካልካ ምስኣኑን የብፅሐካ እዩ። ስለዚ ከምኡ ማለት እዩ። እዚ ፀገም እዚ ድማ ዝፀንሐ እዩ። ኣነ ዘምፀኽዎ ኣይኮነን። ኣነ ዓው ኢለ ስለ ዝዛረበሉ ዘለኹ እየ። ኣነ ግሂደ እቲ ናይ ውሽጥን ናይ ውሻጥን ስለ ዘውፀኹሎም እምበሺ ክሕጎሱ እዩ ዝግብኦም። ኡስታዛ እኮ ትነግረና ዘላ ንዓና ንጠቕሚ እዩ። ህዝቢ ትግራይ ፅባሕ ንግሆ ሰላም ኮይኑ ክነብር፣ ተኸባቢሩ ንክነብር፣ እዚ ዝፅላእ ዘረባ ኣይኮነን። ሓቂ እዩ፣ ወፅዓ ኣሎ። ይፈልጡ እዮም ድማ ኣፀቢቖም። ክነግረካ መሓመድ፣ ኣፀቢቖም ይፈልጡ እዮም። ካብ መንግስቲ ጀሚሩ ስጋብ ህዝቢ ይፈልጥ እዩ። ሙስሊም ትግራዋይ እቲ ተወፅዐ ሙስሊም ኣብ ዓለም ከም ዘሎ ይፈልጡ እዮም ኣፀቢቖም። በዓል ስዩም መስፍን ይዛረብሉ ነይሮም እዮም፣ እዚ ምስ ተወሰኑ ሰባት። ኣስላማይ ትግራዋይ ወፂዕናዮ ይብሉ ነይሮም እዮም ባዕላቶም። ተረዲእካ? ዓው ኢሎም ስለ ዘይተዛረብሉ እዮም እምበር ብውሽጢ ውሽጢ ምስ ሓደ ሓደ ይኣምኑሉ ነይሮም እዮም። ግን እንዳፈለጠ ክፅይቕ ከሎ ሰብ፣ ተረዲእካ? እሱ እቲ ዝኸፍአ። ረብል ዓለሚን ንምንታይ በኒ እስራኤል መቕዱብ ዓለይህም ኢልዎም? ንምንታይ? እንዳፈለጡ፣ ሓቂ እንዳፈለጡ ዝሽፍኑ ስለ ዝኾኑ እኮ እዮም። ንምንታይ ነሳራ ወለ ዳሊን ተባሂሎም? ከይፈለጡ ስለ ዝጋገዩ፣ ስለ ዘጋግይዎም ስለ ዘለዉ፣ ኣቕሽሽቶም ስለ ዘጋገይዎም፣ ረቢ ሓደ እንዳሃለወ ሰለስተ ረቢ ስለ ዝበልዎም እምበር፣ የሁዳውያን እንዳፈለጡ ስለ ዝበሉ እዮም ከምኡ ተባሂሉ። ሕጂ ከዓ እንዳፈለጠ ዝፅይቕ ከምኡ እዩ። እንዳፈለጠ ዝሽፍን እዚ እቲ ሕማቕ። ስለዚ እዚ እንዳሃለወ ሲ እዚኦም ዓንቂፎምኺ ገለ ትብሎ ዘለኻስ ኣይቅበሎን እየ። ማንም ዓንቂፍኒ ኣይኮነን። ኣነ እቲ ናይ ትግራይ ሙስሊም ሽግር ክነግረካ፣ ካብ መጀመርታ ወፅየ እንድሕር ተሰሚዕካዮ ነርካ፣ ብዙሕ ቁስሊ ኣለና፣ ብዙሕ ቅሬታ ኣለና። ግን ሕጂ ይትረፍ ኣብ ሰዓት እዚ። እስታዚ፣ ኩላና ሓደ እስታዚ፣ ኢድ ኮና ንቃለስ። ይቕሬታ፣ ማለት ኣብ ዘረባ ከኣትየ እምበር፣ ሕጂ እንታይ ኣሎ መሰለክ፣ መጀመርያ ነገር፣ ማዕለሽ እሞ፣ ኣብዚ ዘለኹም ኮመንታቴራት ኩለኹም ኣሕዋትና፣ ኣወዳት ኣዋልድ ማለት እዩ፣ ብክብሪ ተንገብሮ ዝበለፀ እዩ። ንሕና ከዓ ተጋሩ ብምፅራፍ ዘይኮነ ብሓሳብ ክንኣምንን ኖርማል እዩ፣ ግደፎም፣ ናይ ውሽጦም እዮም ዝገልፁ ዘለዉ። ስማዕኒ፣ ፀገም የለን። ኣናሱ ተዕረፍ እሞ ኣነ ተጋሩ እንታይ ከም ምዃኖም ኣብዚ ኩነታት እዚ ፈሊጠዮም እየ። ተረዲእካ? ሰብ ኣብ ኩነታት ኢኻ ትፈልጦ። ኣብቲ ኩነታት፣ ኣብ ፅንኩር ኩነታት እንታይ ሰብ ምዃኑ እዩ ዝፍለጥ። ተረዲእካ? ስለዚ ፀገም የብሉን። ሕጂ ይፃረፉ፣ ድላዮም ርእይቶም ይበሉ፣ እሱ ናይቲ ኮመንት ኣይትገደሰሉ። ሓሳብካ ግለፅ። እሺ እስታዚ፣ ኣይ እሱ ኣጋጣሚ ናይ ኩሉ ግዜ ሓሳበይ ኣብቲ ናትኪ ኣብዚ እንታይ ስሙ ክመፅእ፣ ኣብ ፔጅ ክመፅእ ክዛረቦ ዝደሊ ነገር ስለ ዝነበረ እዩ። ስለዚ መቸም ንስኺ ዝገበርክዮ ኣነ ቀሊል ኣይነበረን። ብሓቂ ኣብ ቅድመኺ ስለ ዝኾነ ኣይኮነን፣ ዩቱብ እውን ሰሪሐ ብድሕረኺ። ሓሳብኪ ቁሩብ ካብቲ ዝነበረ ከምዚ ምስ ኮንኪ እውን ሓዚነ እየ። ምክንያቱ ካባኺ ዝፅበዮ ኣነ ጥራሕ ዘይኮነ ሙስሊም ክርስትያን ዘይብሉ ብጣዕሚ ዕዙዝ ስራሕ ሰሪሕኪ ስለ ዝነበርኪ ክትቕፅልሉ፣ ናትና ንግስቲ ኮይንኪ ክትኸዲ በቲ ናይ ህዝብና በደላት ዝነበረ እውን እዩ እቲ ሕልምና። ስለዚ ግን እዚ ትብልዮ ዘለኺ ሓሳብ ከም ሃይማኖት ከም እስላም እንድሕር ኮይኑ ስለ ኣክሱም እንድሕር ኣልዒልና፣ ዓብዪ ርእሲ እዩ እዚ። እዚ ከዓ መዓዝ እዩ ክኸውን ዘለዎ? እቲ ህዝቢ ትግራይ ሙስሊም ክርስትያን ዘይተባሃለ ዝቕተልን ዝቕጥቀጥን ዘሎ ደሓን ምስ ኮነ መራሕቲ ሃይማኖት ጌርካ ክዘራረቡ ምግባር እዩ። ብዛዕባ ናይ ስልጣን ከዓ እሱ ቶታል ነዞም ዝነበሩ ኣመራርሓ ክንወቅስ ኣይኮናን። ሙስሊም ክጅመር ከሎ ኣብ ስልጣን ብቐደሙ ብዙሕ በቲ ናይ ሃይማኖት ሓራም ከይኮነ ንግዛዕ እንዳበለ ርሕቕ በሃሊ ነይርና ኢና። ኡስታዘይ ጽንሒ ድሓን። ኣነ ኣብ መንጎ ህዝቢ ትግራይ ካብቶም ክርስትያንን ሙስሊምን ዝዓበኹ እየ። ኣነ ጸኒሐ እንድየ። እዚ መመኽነይታ፣ እዚ ንሳቶም ዝበልዎ ስኻ ከምዚ ክትደግም፣ ይቕሬታ ግበረለይ። እዚ ብእስልምና ስልጣን ኣይተሓዝ ዶ ኢሉካ እዩ? ኢሉ ድዩ እስልምና? ሕጂ እቲ ናህና ሰብ መብዛሕትኡ ግዜ ኣብ ስልጣን ናይ መንግስቲ ኤክስኪውዝ ክትፈጥረሎም ዲኻ ደሊኻ? ኤክስኪውዝ ክትፈጥረሎም ደሊኻ? እዚኣ ዶ ትምልስለይ? ኣስላም ኮይኑ ድርሰታት ገለመለ ኣብ ስነ ጽሑፍ ገለ ኣብ መጽሓፍ ዘይኮነስ ኣብ ንግዲ እዩ ብቐደምቲ ዝነበረ እየ ዝብለኪ ዘለኹ። እሞ ንምንታይ ከምኡ ኮይኑ? ንምንታይ ከምኡ ኮይኑ ኢልካ ክትሓትት ክትክእል ኣለካ። ሓደ ሰብ ኣብ ሓደ ሕብረተሰብ ድምፁ ንኸይስማዕ እንድሕር እንታይ ደኣ እታ ንግዲ እያ ነይራቶ፣ እታ ንግዲ ከማን ስኢንዋ ኣሎ ሎሚ፣ ተረዲእካ? ንግዲ ዝነበረ ተረዲእካ? ኢንሻኣላ ሰላም ክኸውን እዩ። ሰላም ምስ ኮነ እሞ ስማዕ እንዶ፣ ንስኹ እውን ተድሊና እዩ ሽዑ ማለት እዩ። እቶም ኣብዚ ፈተውቲ መሲሎም ንዓና ዘጣቕሱና ዘለዉ ፈተውቲ መሲሎም ግን ካብ ዘረኦም ባዕሉ ካብ ክሳድ ንላዕሊ ምዃኑ ወላሂ ልዓዚም ይፍለጥ። ኣነ ዘሕመኒ ዘሎ ከዓ ንሱ እዩ። ደሓን እሞ እሱ ኩሉ ናቱ ተዛሪቡ ሰብ ባዕሉ ክፈርድ ይኽእል እንድዩ፣ እሱ ግደፎ እሞ። ኣነ ዝብለካ ዘለኹ ግን እቲ ናይ ኣስላማይሲ ከምዚ እዩ ከምዚ ኢልካ ኤክስኪውዝ ክትፈጥረሉስ ንዓኻ ጽቡቕ፣ ግን ነቲ መጻኢ ጀነሬሽን ከ ኣይትሓስበሉን ዶኒ? እዚ ኢኻ ክተጽንሐሉ ነቲ መጻኢ፣ ንወድኻ እውን ከምኡ ዲኻ ክትብሎ? ንሕና ንግዲ ኢና ስለ ንኸድናስ ኣብ ስልጣን ንመጻኢ ጀነሬሽን፣ ንመጻኢ ጀነሬሽን ይሓስብ። ዘለኣለም ዲኻ ክትብሎ? ተመራሓይ ኮንካ? ንመጻኢ ጀነሬሽን ክሓስብ ከለኹ ኡስታዝ ማዕለሽ፣ ንመጻኢ ጀነሬሽን ክብለክ ከለኹ ብፍላይ ኣብ ዓዲ ዓረብ ዘለዋ ኣነ ሙስሊም ክርስትያን ኢለ ኣይፈልጥን እየ። ኩሉ ግዜ ንጆን ራስታ ዘምልኻ ዝኣምና ንስኻ ኢኻ ከምኡ ትብል ዘለኻ እምበር፣ ስምዓኒ እንዶ፣ እስኻ ኢኻ ከምኡ ትብል ዘለኻ እምበር፣ እዞም ኩሎም ተጋሩ ኣግኣዝያን ከምዚ ናትካ ዘረባ ኣይዛረቡን እዮም። ኣይዛረቡን እዮም። ኣብ ትግራይ ንሕና ዝፈቐድናልኩም ትነብሩ፣ ንሕና ዝሃብናኩም ትነብሩ፣ እዚኣ ኢሎም ዝዛረቡ እዮም መሊኦም ተጋሩ ዘለዉ፣ መናእሰይ ተጋሩ ክነግረካ፣ ደቂ 20፣ ደቂ 21 ዓመት። ኣዋልድ ይኹና ኣወዳት ይኹኑ። ኣበይ ኮይኖም እዮም? ኣብ ደገ፣ ኣብ ደገ ድዮም ውሽጢ ዓዲ እዮም እዚኦም? ብዘየግድስ ኣብ ደገ ድዮም ወላ ውሽጢ፣ ኣብ ኩሉ ቦታ ኣለዉ። እዚኣቶም እዞም ናይ ደገ ካብ ሰማይ ዝመፁ ይኮኑን። ስምዓኒ፣ ካብ ሰማይ ዝመፁ ይኮኑን። ካብ ቤተሰቦም ዝፈልፈሉ እዮም። ኩላህና ተረዲእካ ካብቲ ቤተሰብና ዝፈልፈልና ኢና። ተረዲእካኒ? ከምኡ ዝበሃል ነገር የለን። እቲ ኣይዲዮሎጂ ደኣ ኢኻ ክትቃወሞ ዘለካ እምበሪ መን እዩ ዝበሎ መን እዩ ዝበሎን። ዝኾነ ትግራዋይ እንድሕር ዝዛረቦ ኣሎ ኮይኑ ሽግር ኣሎ ማለት እዩ። ተረዲእካ? ንስኻ ጥራይ ኣስላማይ እዩ ኤክስኪውዝ ንዕኦም ዝፈጥረሎም፣ መምኽንያታ ይፈጥረሎም፣ ከምዚ ስለ ዝኾኑ እንዲዮም። ከምዚ እሳቶም ግን ከድካ ስምዓዮም እንታይ ኢሎም ከም ዝዛረቡ። ንምንታይ መስለካ? ኮንፊደንስ ኣለዎም እሳቶም። ዓዶም ናቶም ጥራይ ኢሎም ስለ ዝተኣማመኑ፣ ተረዲእካ? ኣስላማይ ተመራሒ ክኸውን ኢሎም ስለ እዚ ደምና ኣፍሲስና ኣላ እኮ እያ። ትግራይ እኮ ዓደ እያ ንማንም። ኣኮታተይ፣ ሓወቦታተይ። ኮንካ ትዛረብ ዘለኻ። ንስኻ ከም ካልኣይ ዜጋ፣ ከም ባርያ ኮንካ ኢኻ ትዛረብ ዘለኻ። ናይ ኣነ ባክግራውንደይ ማንም ፈልጥ፣ ማንም ሰብ ንማንም ፈሪሐ ትብል፣ ተረዲእካ? ዓደይ ንዓይ ይብፅሓኒ፣ ልክዕ ከምቲ ብስልጣን ኮፍ ዝበሎ ገረ ማርያም ኮፍ ክብል ከሎ መሓመድ እውን ኮፍ ክብል ኣለዎ ደኣ ክትብል ኣለካ እምበረ፣ ንግዲ ስለ ዝደሊ ትግራዋይ እቲ እስላማይ ትብለኒ። መዓስ ምስ ፈቀድሉ? መዓስ ምስ ኣመሃርዎ? መዓስ ዕድል ምስ ሃብዎ? እስከ ንገረኒ። እሺ፣ ክነግረክ። እስከ ካብዞም ኩሎም ጀነራላት ሓደ ጀነራል ኢንተርቪው ዝገበረ እስላማይ እስከ ምጻለይ። በጃኻ ኢለካ ዘይዝርብ ከይንዛረብ። ተረጋግዕ እሞ ደሓን ተረጋግዕ። ኣነ ክዛረብ ዝደሊ ንመጻኢ ወለዶ ከምቲ ብፍቕሪ ዝጸናሕናዮ ብፍቕሪ ክንቅጽል፣ ሕቶ ተሊና ከዓ ሕቶና ክንምልስ እምበር፣ እዚ ከም ሓደ ሓደ እንዳዘለፍካ ብፍቕሪ ዝመጽእ መሰል የለን። ተረዲእካ? ካብ ተፍቅሮ ህዝብኻ እንዲ ተፍቅረዎ ናይ ግድን ህዝብኻ እንዲ መናብርቱ እንዲ ናይ ግድን ተፋቂሩ ሰላም ኮይኑ ይነብር። መሰል ግን ኣይተኸበረሉን። በዓል መንሽሙ ኣምፀለይ ኣደም መዓር ሕቶ ተኸይድ ካብ መቐለ 9 ዓመት ሓቲቶም መቃብር መሊኡና እሞ ሓድሽ መሬት ሃቡና ኢሎም። 9 ዓመት ተሓትት ሓደ ዓድኻ እንታይ እዚ? ነዚ ዲኻ ፍቅሪ ትብለኒ ዘለኻ? ኣይ ናይ ፍቅሪ እዩ። እስታዚ እሞ ኣበይ ድዩ ዘሎ እቲ ፀገም? ኣነ እኮ ይድግፈክ እኮ እየ። ኣነ እኮ ኣስላማይ ተጨቂኑ እዩ። እስኻ ካልእ ዘረባ ንመፃ፣ እስኻ ከምኡ ትምኒት ተልካ ተመነ ፅቡቅ፣ ላኪን ብትምኒት ዝመፅእ ነገር የለን ከዓ። ትምኒት ዝመፅእ ነገር የለን። ምክንያቱ እቶም ክርስትያን ንብሎም ዘለና ሓደ ኣብ ስልጣን ዘለዉ ሕማቕ ሰባት ነይሮም እዮም። ሕጂ ግዜኡ ኣይኮነን ስለ ዝበልና እምበር እቲ ሕብረተሰብ ግን እየ ዝብል ዘለኹ። እቲ ሕብረተሰብ ኣነ ካብቲ እስላማይ ሓወይ እቲ ሕብረተሰብ ክርስትያን ዓርዩ ንዓይ ይሓሸኒ። ምክንያቱ ንወለደይ ብቐረባ ዝበፅሑ ብቐደም ጀሚሮም እስካብ ሕዚ ብፍቕሪ ዝዓበና ፃባ ሰትየ ዝዓበኹ እየ ኣነ። ምልምማፅ ወይ ኣታ በጃኻ ኢለካ እንዶ እዚ ስእልካ ምንም ዘየብፅሕ ነገር፣ እዚ መሰል ዘምፅእ ነገር ኣይኮነን። ተረዲእካ? እዚ ንሕና ናይ ፕራይቨት ናይ ዝተወሰኑ ሰባት ናይ ቤተሰብ ኣይኮና ንብል ዘለና። ንሕና ዝብል ዘለና ብሃገር ደረጃ፣ ብዓዲ ደረጃ፣ ብመሪሕነት ደረጃ፣ ብምሕደራ ደረጃ። ተረዲእካ? ኣብ ዓድኻ ኮንካ መሬት ከም እስላማይ ክትልምን ዘለኣለም ለማኒ ኮንካ ክትነብር ንዓኻ ደስ ተይሉካ ፅቡቅ ቀፅለሉ። ኣነ ግን ደስ ኣይብለንን። ክዛረበሉ እየ፣ ክነቕፎ እየ። እዚ ከዓ ሓደ ካብቲ ጭቆና እዩ፣ ዓለም ምሉእ ክሰምዖ ዝግባእ ጭቆና እዩ። ተረዲእካ? ኣይ ንሕና ፅቡቅ ኣለና ጥዒሙና ኢልኩም እንተኢልኩም ከዓ ነቲ ጭቆና መሊሱ ጭቆና ረቢ ይወስኸልኩም እዩ ዝበሃል እምበር ካልእ ኣይብልን እዩ። ተረዲእካ? ጥዒሙካ እንድሕር ኮይኑ ቀፅለሉ፣ ቀፅለሉ እዩ። ኣነ እኮ ንኩልና እኮ ነቲ ዘሎ ግን እንታይ ኣሎ መስለኪ? ረቢ ካብኡ ከውፅኦ ግን ኣነ ይምነየሉ እየ። ንመፃኢ ነዚ ሕጂ ከምዚ ኢሉ ፅቡቅ ኣለና ዝብል ኣስላማይ ተረዲእካ? እቲ ወፅዓ ምስ ተዋሃደ ምስ ህይወቱ ብኡ ይሕልፈሉ። ዋላ ሓንቲ ክትብሎ ኣይትኽእልን ኢኻ። እሞ ሳዚ እንታይ ድዩ መሲልካ? ኣነ ዘሕዝነኒ ስለ ዘይብሉ እዩ። እቲ ኣነ ዘሕዝነኒ እኮ እቲ ሓሳብ እኮ ኣነ ክድግፎ ተንረዳዳእ እኮ ፅቡቅ እዩ። ሓደ ዓይነት ሓሳብ ሓደ ዓይነት ዕላማ እዩ ዘለና እኮ። እቲ ዕላማ ግን ከመይ ጌርካ ምእንቲ እታ ምጎጎ ትሕለፍ እታ ኣንጭዋ ዝበሃል ትግርኛ ሲ ኣብ ምንታይ ኢና ክንጥቀመሉ? መጀመርያ ህዝብና ህዝቢ ትግራይ ካብ ሓረድትን ካብ ጎመርትን ካብ ወረርትን ካብ ዓመፅትን ከምኡ ተባሂሉ ቅድሚ ሕጂ 17 ዓመት ተቃሊስና መልሲ ተዋሃብናን። ክንደይ ነገር ሓቲቶም ሕጂ ቀረባ ግዜ ሓቲቱ ኣይተዋሃበን። ምእንቲ መጎጎ ዘሕለፍና ኣንጭዋ እንዳበልካ ዘለኣለም ኣይትነብርን። እታ መጎጎ ትሰብራ ሓድሽ መጎጎ ትገዝእ። ተረዲእካ? እታ ኣንጭዋ ትቐትላ ተወዲኡ። እዚ እዩ ክትገብር ዘለካ። እቶም ኣብዚ ዘለዉ ናትካ ሓሳብ ትኽክል እዩ በሃልቲ ፀላእትና ህዝብና ዝሕርዱ ዘለዉ መጀመርያ እቶም ኣሕዋቶም ዝሓርዱ ዘለዉ ጠጠው ከብሉ ምኽኣሉ ደስ ምበለኒ። ካልኣይ ነገር ንሕና ኣብ ስደት ኣለና። ብፍላይ ኣብ ዓዲ ዓረብ ዘለዋ ኣሕዋተይ ማለት እዩ። ሓደ ሓደ እየን ኩለን እኳ ተዘይኮነ። ሕጂ ስለ ኣክሱም ኣልዒለን ስለ ገለ ክፃረፋ ውዕላ ማለት እዩ። ከምኡ ኣነ ይድግፎን እየ። ኣብ ዓዲ ከይድና ንምንታይ ኣብ ዓዲ ንምንታይ ዝኾነ ሓሳብ ሂበን ዘይፈልጣ ወይ ገለ ዘይብላ ንምንታይ ዘጋጭ ነገር? ሰበብ ሰበብ እኮ እዩ ተረዲእካ። ኩነታት ኩነታት እኮ ኣምፂኡ እምበር ኣንተ ሓወይ ማንም ፕሮግራም ገይሩ ዘልዐሎ ሰብ እኳ የለን። እዚ ኩነታት እዚ መፂኡ ምስዚ ኩነታት ምስ መፀ ከዓ ነጊርና ኣብ ትግራይ ሜድያ ሃውስ እንታይ ተዛሪቦም፣ ኣብ ደደቢት እንታይ ተዛሪቦም፣ ኣብ ኩሉ እንዳወፁ ኣጋኣዝያን ይሰርሑ ኣለዉ። ተጋሩ ኣጋኣዝያን እዮም ክነግረካ፣ ኣጋኣዝያን እዮም። ምስ ኣጋኣዝያን ኮይኖም ሊፍ ክብሉ ይውዕሉ ኣለዉ። ብዙሕ ፕላን ኣለዎም ተረዲእካ። ንስኻ እዚ ስጋብ ኣብ ተግባር ስጋብ ዝውዕል ኣብ ዓይንኻ ስጋብ ትሪኦ ዲኻ ትፅበ ዘለኻ? ፅቡቅ ተፀበ። ንሕና ግን ነዚ ኣላርም ክንገብረሉ ኢና፣ ተጠንቀቁ ክንብለሉ ኢና። እሺ ኡስታዝ፣ በቃ ደሓን ከየንውሐልኺ ሓንቲ ኮንክሉዥን ናይ መወዳእታ ክዛረበላ ዝደሊ ማለት እዩ። በቃ ደሓን ሕጂ ኣነ ዝገበርክዮ ነገር ቀሊል ኣይነበረን እንድዩ። ሕጂ እውን ዘሕረቕኺ ሕማቕ ገይሮም ብመሴጅ ሕማቕ ዝፀረፉኺ ከም ዘለዉ እፈልጥ እየ። ዝገድፉ እውን ከም ዘየለዉ። እሞ ኣነ ብኸምኡ ኢለ ኣይኮንኩን እዚ ሓሳብ እዚ ዝዛረቦ ዘለኹ። ዋ ኣነ እኮ ቆልዓ ኣይኮንኩን፣ ተረዲእኻኒ? ሰብ ኣነ ከማይ ተፀረፈ ሰብ የለን፣ ተረዲእካ? ኩሉ ሓደ ይፀርፍ፣ ሓደ ይፀርፍ፣ ይፀርፍ፣ ፀርፊ ንዓይ ሓሳብ ኣይቕይረንን እዩ። ኣነ ዝኣመንኩሉ ሓሳብ ትኽክል ኢለ ዝኣመንኩሉ ካብ መጀመርታ ዓንቶ ቆሪፅካኒ እምበር ኢለካ እየ። ወፅየ ካብ መጀመርታ ተዛሪበ እየ። ብዙሕ ፀገማት ኣለና፣ ሕጂ ንዛረብን ህዝብና ኣብ ደሓን ምስ ኮነ ክንዛረብ ኢና ኢለ። ዋ ከምኡ ንሕና እንዳተዛረብና ከለና ንሳቶም ንእስላማይን እስልምናን ክፃረፉ ይውዕሉ ነይሮም። ግደፉ፣ ግደፉ፣ ናብ እስልምና ፀርፊ ትኸዱ ኣለኹም፣ ኢስላሞፎቢ ትኸዱ ኣለኹም፣ ናይ ሃይማኖት ግጭት ትኣትዉ ኣለኹም ኢለ ለሚነ። ኖ ኢሎም። ኸላስ እምበኣር ከምኡ እንድሕር ኮይና እንታይ ስቕ ዘብለለኒ ደኣ? ኣነ እውን ቀደሙ ንህዝብና ንመንነት ከም ዝተባሃለ ስለ ዝኾነ እዩ እምበር መንነት ኣይኮነን። ኣብ ትግራይ ከይዶም ኣብይ ኣሕመድ ኣስላማይ መፂኡ ከጥፈአኩም ኢሎም እዮም ፕሮፓጋንዳ ሰሪሖም። ስለዚ ትኽክል ኣይኮነን። እቲ ጦርነት ክለዓል ከሎ እውን ተጋሩ ስለ ዝኾንና ኣይኮነን። እቶም ትብልዮም፣ እቶም ዘርዘርክዮም ኣነ እውን ዓገብ ኢለ እንደ ላይቭ ወፂአ ተዛሪበ እየ። በዓልቲ ርኹስ ዘሎ በዓል ማጅላን ገለ ዝብሉ ማለት እዩ። ምክንያቱ ኣብ እስላም ወይ ንሙስሊም ወይ ንክርስቲያን ዝፀርፍ ኣነ ማንም ሰብ ኣይፈቅደሉን እየ። ከም እስላማይ ኮይነ ከዓ ስቕ ኢለ ደኒነ ዝሓልፈሉ ኣይኮንኩን። ብዝደለዮ መንገዲ ከዓ ተዛሪበ እየ። ኣነ ከም ዝዛረበሉ ነገር ተኮይኑ እውን መስዋእቲ ዝኽፈሎ ተኮይኑ እውን ብመንነተይን ብሃይማኖተይን ማንም ንማንም ዝፈርሕ ኣይኮንኩን። እቲ ሕጂ ዝብል ዘለኹ ግን እዩ ንሕና ከም ተጋሩ መጠን ንጠፍእ ኣለና። መስጊድ ክንሰርሕ፣ ቤተክርስትያን ክንሰርሕ መጀመርያ ኣማኒ ሕብረተሰብና ይሰኣን ኣሎ። ድምፂ ህዝብና ኮይንና ናብ ፍታሕ ንብፃሕ እሞ ድሕሪኡ ትግራይ ሰላም ምስ ኮነት፣ ሓራ ምስ ኮነ ግቡእ እሞ ንዖም ነቶም ዝዛረቡ ዘለዉ ሕማቅ ከድካ ጠጠው ኣብሎም። ነቶም ትግራይ ሜድያ ሃውስ የብሎም እየ እኮ ኣነ ኡስታዝ፣ የብሎም እየ። ኣነ ኣብ ቅድመይ ሕማቅ ዝዛረብ ኣብ ፌስቡክ ናተይ ብፍላይ እቶም ናተይ ፍሬንድ ብምልኦም ስነ ልቦንኦም ተመሳሳሊ ሓሳብ ዘለና እምበር ዘፈርግጥ ወይ ከዓ ዝኾነ ሕማቅ ሓሳብ ስነ ልቦና ዘለዎ ወላ ካብቲ ዝፅሕፎን ካብቲ ሼር ዝብሎ ፖስት ዝገብሮን ይከታተል እየ፣ ንራኸብ እውን ኢና። ፍሬንደይ ዝገብር ከዓ ኣነ ከምኡ ዓይነት ሰብ እዩ። እዞም ፈሊጦም በዚ ኣሕዋትኻ እንዳቀተሉ እሞ ድማ ሃይማኖት ሽፋን ገይሮም ዝመፁ ሰባት ግን ተጋሩ ተጋሩ ሙሉእ ሙሉእ ተጋሩ ወፂኦም ክንደይ ተዛሪቦም። ስቕ ኢልካ እንዶ ናብ ካልኦት ኣይተፀግዓዮ መሓመድ። ንተጋሩ ክትሽፍነሎም ኣይትፈትን ኣይትፈትን። ከምኡ ኣይኮነን። ባንዳ ነገር ወይ ከዓ ኣጋኣዝያን እዮም። ካብ ብንግሆም ንፈልጦም ኢና ኣተሓሳስብኦም። ኣብ እስልምና ዘለዉ መረኣያ ንፈልጦም ኢና። ዘይከውን ዘረባ ኣይትዛረብ። ኣብቲ ዓዲ ናይ ግድን ተኸባቢሩ ይነብር። ለኣኑ እስኻ ኢኻ ተነባቢርካ ትነብር፣ እንታይ ተመሳሲልካ ትነብር ዘለኻ እስኻ ከም ሙስሊም። ኣነሲ ይብለክ ኡስታዝ፣ ነብስያ ከይኮነኒ እምበር ንማንም ፈሪሐ ሞተ ንገረኒ፣ እንታይ ዓቕሚ ኣለዋ? ንሕና እኮ ኣሕዋትና ቤተሰብና ኣቦታትና እኮ ኣብ ትግራይ እዮም። ተረዲእካ? እንታይ ዓቕሚ ኣለዎ? እንታይ ክገብር ይኽእል? ኣብ ሓደ ኣብ ቀበሌ ኮይኑ እኮ ሓደ መራሒ ክርስትያን ሲ ንሓደ እስላማይ እንታይ ከብፅሐሉ ከም ዝኽእል፣ እንታይ ከም ዘይፈቕደሉ ስድራኺ ኣብ ትግራይ ኣለዉ ኡስታዝ? ስድራኺ ኣብ ትግራይ ኣለዉ ዶ? እዎ፣ ኣብ ትግራይ ኣለዉ። እዎ፣ ኣብ ትግራይ ኣለዉ። ሕጂ ንሶም እንታይ የድልዮም? መስጊድ ዘድልዮም ዘሎ ሕጂ መጀመርያ እንታይ የድልዮም ኣሎ ሕጂ በዚ ሰዓት? ስማዕ እንዶ፣ ኣነ ናይ ካብ መጀመርታ እኮ ናይ መስጊድ ኣይኮነን፣ ካብ መስጊድ ዝዓቢ ናተይ ጥያቐ፣ ተረዲእካ? ካብ መስጊድ ዝዓቢ ናተይ ጥያቐ መስጊድ ጥራይ ኣይኮነን። ሕጂ ስድራ እንታይ የድልዮም? ከም ስድራ ስድራ የድልዮም ተጋሩ ብምዃኖም ስድራ እዮም። ከም ወዲ ዓዲ ክኽበረሉ ኣለዎ እየ ዝብል ዘለኹ። ስለዚ ክኽበረሉ መጀመርያ ንህዝብና ድምፂ እንኹኖ ካብዚ ወራርን ካብዞም እዚ እውን ድምፂ እዩ። እዚ እውን ድምፂ እዩ። ተረዲእካ? እዚ እውን ድምፂ ንህዝቢ እዩ። ንሙስሊም ትግራይ ድምፂ እዩ። ስለዚ ሰብ እዩ፣ ህዝቢ እዩ። እሱ ከዓ ሓደ ካብቲ ህዝቢ በል እምበኣር ካባይ ብላዕሊ ማለት ትግራውነት ትግራዋይ ክኸውን ዝበለ ካብ ክልቲኡ ወገን ወላ ክብል ክፍክር ወላ ክእል እየ። ብትግራውነት ኣይደራደርን። ከም ሙስሊም ከዓ መሓመድ ይበሃል። ኣልሓምዱሊላህ ረብል ዓለሚን። ክርስትያንን ሙስሊምን ከዓ ፈልዩ ዝወቅዕ ወይ ከዓ ፈልዩ ዝርኢ ተልዩ ትግራዋይ ሙስሊም ኩን ክርስትያን ኣብ ዘለኻ ሃሊኻ ፀላኢ ምዃንካ ክገልፅ እደሊ እየ። እተን ኣብ ደገ ኮይነን ኣብ ደገ ኮይኖም ሃተፍ ዝብሉ ከዓ ኩሉ ሰብ ሓደ ከይመስለኪ። ወንጀል ሰሪሓ ዝመፀት ሰብ ተኮይኑ ወይ ወዲ ይኹን ጓል ኣብዚ ፀግዒ ገይሩ ንህዝብና ከባልዕ ዝደሊ ሰብ ግን ንባዕሉ ኢና ክንበልዖ፣ ኣነ ባዕለይ ማለት እዩ። ዘለኣለም እኮ ከምኡ ኢሉ ኣይክነብርን እዩ ትግራይ። ሕጂ እኮ ከሕልፈሉ እዩ ረብል ዓለሚን፣ ክሓልፍ እኮ እዩ። ሽዑ ንራኸብ፣ ተረዲእኻኒ? ንስኻ ከምቲ ትምነዮ ክኸውን፣ ንኩላህና ከምኡ ክኸውን ተስፋ ንገብር። ኣነ ግን ካብቲ ናይ ወፅዓ ናይ ሙስሊም ትግራይ ወላ ናይ ካልእ ወፅዓ ሙስሊም ምዝራብ ኣይገድፍን እየ ኣነ። ስለዚ የቐንየለይ። ብዝኾነ ካልኦት ከዓ ዕድል ክንህብ። እሺ፣ ሽኩረን ንዝሃብክኒ ዕድል። ግን መጀመርያ ድምፂ ህዝቢ ንኹን ኩላህና ማለት እዩ። ድሕሪኡ እቲ ዘሎ ሕቶታት ከዓ ከም ዘለዎ ክንቕፅሎ ኢና። እንሻኣላህ ትግራይ ሰላም ኮይና ከዓ ኣብ ባይታ ንራኸብ እሞ እቲ ናትካ ሓሳብ ሓቢርና ክንሪኦ፣ ንስኺ እውን ኣብ ባይታ ኣነ እውን ተወዲእካ እዚ ሓሳብ ዝብሎ ዘለኹ ሲ ካብኡ ዝበለፀ ኮይኑ እዩ ትምኒተይ ኣነ እውን ክሪኦ። ካልእ ወላ ሓንቲ ዝምነዮ ነገር የብለይ። መጀመርያ ግን ሓደራ ዓቕሚ ኣለኪ ኡስታዝየ። ኣነ ኩልፍ ኩልፍ ተብልና ኣለኺ እንዲኺ፣ ንዓኺ ደጊፉ ገደል ከፅድፍ ዝኽእል ሰባት ትረኺ ዘለኺ። ገደሎም ክፀርፉ እዮም። PDF ሒዝና ኣልሓምዱሊላህ ህዝቢ ትግራይ ስቕ ኢሉ ኣይጠፍእን እዩ። ስምዓኒ እንዶ፣ ክትዛረብ ክሰምዓካ ውዒለስ ኩልፍ ኩልፍ ተብልኒ ኣለኺ ትብለኒ? እወ፣ ሕጂ እቶም ዝዛረቡ ዘለዉ ሲረአዮም ኣዘራርቦም ስታዜ ከመይ ዓይነት ዘረባ ይዛረብ ኣለዉ። ውሽጦም ከም ውሽጦም ጠስሚ ሰትዮም ኣለዉ ንሶም። ንስኺ ኣነ ኣይምልከተንን እዩ። ስማዕ እንዶ፣ ኣነ ዝኾነ ኣብ መንጎ ሙስሊምን ክርስትያንን ይኹን ገለ ኣትዮም ከባእሱኺ ዝደልዩ ሰባት፣ ከባእሱና ዝደልዩ፣ ከባእሱና ጸኒሖም ኣይኮነን። ፕሮፓጋንዳ ሰሪሖምልና እዮም። እንዶ፣ ሓደ ኣይኮነን ኣተሓሳስባና። ንስኻ ጥሩ ሙስሊም ኢኻ፣ ንዕኦም ጥሩ፣ እዚ ንፉዕ ሙስሊም፣ ትግራዋይ ሙስሊም ንፉዕ ኢኻ ትበሃል ደሊኻ። ጽቡቕ፣ ኣነ ግን ከምኡ ኣይኮንኩን። ተረዲእካ? ኣነ ሓሳበይ ዝገልጽ፣ ድሌተይ ዝገልጽ፣ እቲ ትኽክለኛ ዘይኮነ ክዛረበሉ እየ። ወላ ብምሉእ ህዝቢ ትግራይ ተጸልአኒ እውን ጸገም የብለይን። ተረዲእካ? ምክንያቱ ብሓሳበይ ተጸልአኒ ጸገም የብለይን። ንስኻ ግን ከምዚ ዓይነት እስላማይ ትግራዋይ ሰሚር ወዲ ሓጂ፣ ኣንታ ርኹስ ውፃእ ካብዚ። ኣይምልከተካን እዩ። ኣነ ትግራዋይ። ሰሚር ወዲ ሓጂ። ትግራዋይ ሙስሊም እኮ ትግራዋይ ዝቐትል ዘለዉ ኣድቦም መጀመርያ። ኣይምልከተካን እዩ። ፕሊዝ ስምዓኒ እሞ ክንውድእ መታን። እስላማይ ትግራዋይ እኮ ፍልይ ዝበለ እዩ ካብ ካልእ እስላማይ ይብሉኻ። ንምንታይ? ተጨቆነ ስለ ዝኾነ፣ ተንበርክኸ ስለ ዝኾነ፣ ሓሳቡ ስለ ዘይገልጽ፣ ስለ ዘይቃወም፣ ኩሉ ግዜ ዝበልዎ ስለ ገይሩ ስለ ዝኸይድ። ኩን ንስኻ ከምኡ ትኸውን ደሊኻ ካልእ ክኸውን ደልዩ ይበል። ግን ከምኡ ኢንሻኣላህ ትግራይ ሰላም ኮይና ግን ክልተ ግዜ ክነዛርቦም ኢና ኢንሻኣላህ። እመንኒ፣ ሓሳብናን ልብናን ሓደ ኮይኑ ተናቢብና ክንሰርሕ እዩ እቲ ናተይ ንያ። ንሱ እዩ። ክንርኢ፣ ክንርኢ። ብፍቕሪ ግን፣ ብባእሲ ኣይኮነን። ኖ፣ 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 ስማዕ እንዶ። ብፍቕሪ ዝመጽእ ኣሎ፣ ብባእሲ ዝመጽእ ኣሎ፣ ብሕቶ ዝመጽእ ኣሎ፣ ብተፈላለየ ዝመጽእ ኣሎ። ተረዲእካ? ንምንታይ ይዋጋእ ኣሎ ህዝቢ ትግራይ? ንምንታይ TDF ይዋጋእ ኣሎ? ብሰላም ብፍቕሪ ዘይገብር? ንምንታይ ብፍቕሪ ዘይገብር? እወ፣ ኣነ እኮ እሞ እንታይ ኢላ ተሕዝነኒ ዘላ? ኣብ ደገ ጥራሕ እኮ እያ ትተርፍ ኮይና። ሕጂ ዘይከውን ዘረባ ኣይትዛረብ፣ ብፍቕሪ ይትበለኒ። ብጦርነት ዝኸእል ነይረ ኣነ ከማን ንመሰለይ ንኸምፅእ እውን ብጦርነት እውን ትወፅእ። ልክዕ ከምቲ ጦርነት ወፂኡ ዘሎ ህዝቢ ትግራይ። ስለዚ መሰለይ ክኽበረለይ ኣለዎ እየ ዝብል ዘለኹ ኣነ። መሰል ሙስሊም ክኽበር ኣለዎ። ስለዚ ብፍቕሪ ዝበሃል ነገርስ የለን። ብተፈላለየ መንገዲ እዩ ዝመፅእ። ብሕጊ ድዩ፣ ብፍቕሪ ድዩ፣ ብጦርነት ድዩ፣ ብሰላም ድዩ፣ ብድርድር ድዩ፣ እዚ ብተፈላለየ መንገዲ እዩ ዘሎ። ስለዚ ኣብቲ ናይ ሙስሊም ክበፅሕ ከሎ ብሰላም ግበሮ፣ ፍቕሪ ግበሮ፣ ኣይንዛረብ፣ ንፀበ፣ ምእንቲ እዛ መጎጎ ገለመለ፣ እዚ ስቕ ኢልካ ኣይንፈርሕን። ኣነ ናተይ ባክግራውንድ ሕተቲ፣ እቲ ኣትዩ ዝነበረ መንግስቲ ኣብ እውን እንተኾነ ይፈልጠኒ እዩ። ፅሩይ ትግራዋይ ንህዝቢ ትግራይ ድምፂ እንዳኾነ ዝፀንሐ እውን እዩ። ኣነ ከዓ ንማንም ለኽበጥበጥ ንማንም ፍርሒ የብለይን። ኣነ ንረበል ዓለሚን እየ ዝፈርሕ። ስቕ ኢለ ሚድያ ወይ ብዚ ዘረባ ስለ ዝኾነ ኣይኮነን። ባክግራውንደይ እንድሕር ትፈልጥ ሕተቲ። ናትካ እኮ ኣይኮንኩን ዝዛረብ ዘለኹ። ብሓፈሻ ኢና ንዛረብ ዘለና። ብሓፈሻ ኢና ንዛረብ ዘለና መሓመድ። ስለዚ ኣብ ዲነይ ከዓ ኣነ ንማንም ድሕርሕር ፍርሕርሕ ዝብሎ የብለን። ግን ንዓና ንተጋሩ ከምዚ ክንጠፍእ ዝደለዩና ከጥፍኡ ተፀጋጊዖም ብሃይማኖትን ብገለን ፋሕፋሕ ከብሉና ዝደልዩ ግን ፋሕ ክብሉ እዮም። ህዝቢ ትግራይ ግን እዚ ስማዕ እንዶ፣ እዚ ሓደ ሓደ ግዜ ስማዕ እንዶ፣ ሓደ ሓደ ግዜ ሓሶት ክደጋገም ከሎ ሓቂ እንዲ ዝመስል፣ ተረዲእኻኒ? ናይ ፖለቲካ ኣፈላላይ፣ ናይ ሓሳብ ኣፈላላይ ዳ ይመፅእ እምበር ንተጋሩ ንበይኖም ከጥፍእ ኢሉ ዝመፅእ ነገር የለን። ጦርነት ተላዒሉ፣ ተረዲእካ፣ በፈላላይ ይመፅእ እምበር ንዘርኢ ከፅንት ኢሉ ገለ ዝበሃል ሓደ ሓደ ግዜ ከምሸለካ ከምዚ መሳርሒ ገይሮም ተጠቂሞምሉ፣ ተረዲእካ? እምበር ብምሉኡ ትሪኦ ዘለካ እቲ ህዝቢ በፂሕዎ ዘሎስ ኣብ ትግራይ ዝበዝሕ በፂሑ እምበር ካልእ እውን ዘይተበፅሐ ሽግር ማለት የለን ማለት ኣይኮነን። ኣብ ትግራይ ዝበፅሐ ችግር ኣብ ምንም ዓለም ኣይነበረን፣ ኣይተረኣየን። ስምዓኒ እሞ፣ ኣብ ትግራይ እቲ ዝበዝሕ እቲ ዝኸፍአ ደኣ ኮይኑ እምበር ኣብ ኩሉ በፂሕዎ እዩ እየ ዝብለካ ዘለኹ። ተረዳእ። እወ ኡስታዝ፣ ሕጂ እንታይ ድሞ ናይ ትግራይ ይፍለ፣ ኣዴታትና ተዓሚፀን፣ ኣዴታት ከይተረፈ ንዓኹም ማለት ተዓሚፀን እየን። ንኸየፅንት እንድሕር ኮይኑ እቶም መሪሕነት ዘለዉ ክባን ዕፅዋን ዝብልዎ ዘለዉ 10 ግዜ ተደራዲሮም ሰላም የምፅእሉ ህዝቢ ትግራይ ይኣኽለው ጦርነት ይበሉ። ምሽ 10 ግዜ ጦርነት ጅግንነት ሰበር ዜና ገለ እንዳተባሃለ፣ ተረዲእካ? እዚ ብሓይልና ብቕልፅምና ዝበሃል ትርጉም የብሉን። ህዝቢ እንዳሞተን እንዳጠመየን ተረዲእካ። ዓለም ደኣ ዘርያትና፣ ዓለም ዘርያትናስ ንሕና እኳ ክንከፋፈል ጀሚርና፣ ግን ኣይንከፋፈልን። ኣነ ከዓ ዝብል ኣብ ትሕቲ ረበል ዓለሚን ብቅልፅምና እምበር ዓለም ዘርያትና ድሮነ እትየን ገለ እትየን ከወድኣና ደልየን ከም ቆፅሊ ከርግፉና ኣርጊፎምና እዮም። ከዓ ዝተወሰነ ህዝብና ከዓ ተጨፍጭፉ እዩ። ግን ሳላ TDFን ሳላ ህዝቢ ትግራይ ለባም ምዃኑ ብሃይማኖትን ብገለን ከይተፈለየ እዛ ፀበባ ንውፀያ እሞ ኣፈላላይና ድሕሪ ግዜ ክንዘራረበሉ ኢና። ይህን ሚን የራኽበና። ፅቡቅ፣ ከምኡ ትብሎ ሓሳብን ንሕና ካልእ ሓሳብ ዘለናን የራኽበና እሞ እተን ኣብ ደገ ኮይነን ዝዛረባ ዘለዋ ዝዛረቡ ዘለዉ ትብልዮም ዘለኺ ድማ ፅባሕ ንግሆ ኣክሱም ክኸዱ ኣይኮነን፣ ስለ ኣክሱም ክዛረቡ ዘይክእሉ ሞራል ዘይብሎም እዮም። መጀመርያ ህዝቦም ዘየሕወዩሲ ሃይማኖተኛታት ክመስሉ ንዓና ከባልዑ ዝደልዩ ወይ ባንዳ እዮም ወይ ወንጀል ሰሪሖም ዘምለጡ እዮም። ሓቀኛ ሙስሊም ተኮይኖም፣ ሓቀኛ ሙስሊም ተኮይኖም ምስ ክርስትያን ፈታውየ ተኸባቢር እምበር። የቐንየለይ። ባንዳ እየ እንዲኻ ንዓይ እውን ትብለኒ ዘለኻ ብካልእ ኣባህላ፣ የቐንየልና። ንህዝብና ድምፂ ንኾን እየ ክብለኪ ድሓን ከምቲ ዝነበርክዮ። ኣነ ባንዳ እቲ ስራሕኺ ባዕልኺ ትፈልጥዮ ኣብ ምንታይ ደረጃ ኣለኺ። ዋላ ባንዳ ተበልካ እውን ፀገም የብሉ። ሙስሊም ክርስትያኑ የኽብረኪ ኣሎ እዩ። ሕጂ እውን የኽብረኪ እዩ ዘሎ። ትግራዋይ ርሕሩሕ እዩ። ንህዝቢ ድምፂ ኩኒ ኡስታዝ። ንስኻ ኢኻ ትብል ዘላ። እዚ ናትካ ሓሳብ ጥራይ። ሓቢርና ንራኸብ። የቐንየልና። ጀዛክላ ኸይር። ብዝኾነ ቪቫ TDF። TDF ሒዝና ንዕወት፣ ህዝቢ ትግራይ ሒዙ ዕወት። ኣልሓምዱሊላህ ረብል ዓለሚን። ያላ። ሰላም። ኦኬ፣ ዘይሓሰብናዮ ኣምሲና። ብዝኾነ ኣነስ ንእሽተይ ሰላም ክብለኩም ኢለ ኣትየ ነይረ እምበር ከምዚ ኢሉ ንሓሳብ ዝለዓል ኣይመሰለንን። ሓቂ ሓይሽ። ኦኬ፣ ኣብዚ እውን ሓደ ሓደ ዝበልኩም ብዙሓት ኣለኹም። በቃ ካልእ ግዜ ክንገብር እስከ። ካብ ደሓን መጻኺ፣ የቐንየለይ። ሰላም ሰላም። ሽክረን ሽክረን። ያ ንኩሉ ሰብ ፍትሒ ፍትሒ ንኹን ማለት ፅቡቅ እዩ። ንስኻ መሓመድ በቃ ከምዚ ዓይነት ከምዚ ናትካ ዓይነት ትግራዋይ ኣስላማይ እዮም ዝደልዩ ተጋሩ። ከምኡ ግን ኣይጠቅምን እዩ። ክንደይ ከምኡ ዘይተባሃለ፣ ክንደይ ኣሕዋት እንዲና ከምዚ ዓንተዎ ዝበሎ ኣሕዋት ተትንኸውን ነርና ደኣ ንህዝቢ ዝሕሰበሉ። እስኪ በዚ ደው ኢልካ ኣለኻ። ሰላም ሰላም። መደምደሚ ክንገብር። ሰላም ሰላም። ከመይ ኣምሲኺ ኡስታዛ ፃዕዳ፣ ደሓን ዶ? ደሓን ዶ? ፅቡቅ። ሰዓትን ገለን ፀኒሕና። ዋይ ዘይተሓሰበ። እሺ፣ እንታይ ሓሳብ ኣለካ? ኣጋጣሚ ኮይኑ ኣነ እኳ ነዚ ናይ መወዳእታ ሓወይ ኣርኪበሉ፣ ቅድሚኦም ዝነበሩ ኣይሰማዕክዎን፣ ግን ስምዒትኪ ዝነበረ ኣብዚ ክልተ ሰለስተ ሰሙን ኣጋጣሚ ኮይኑ እናረኣኽዎ ነይረ። I don't know፣ ኣነ ከማና ማለት እዩ ብጣዕሚ እየ ሓዚነ፣ ካባኺ ዘይፅበዮ ነገር ስለ ዝኾነ ማለት እዩ። ወይ ንዓ ኣብቲ ብግለይ ዝህበክ ዝነበረ ቦታ ከምኡ ስለ ዘይነበረ ማለት እዩ። ኣብቲ ናይ ፀገም ግዜ ድምፂ ህዝቢ ትግራይ ኮንኪ ኢኺ፣ ዘይከሓድ ነገር እዩ። ብዙሕ ሰብ ከዓ ኣብ ልቢ ብዙሓት ሰባት ከዓ ኣቲኺ ኢኺ ማለት እዩ። ሕጂ ኣነ ንባዕሉ ሲ ናብዚ ሕጂ ዘለኽዮ ኩነታት ዘምፀአኪ እንታይ ምዃኑ ክርደአኒ ይከኣለን። ብጣዕሚ እየ እውን ሓዚነ። ክዛረብ እኮ ፀኒሐ፣ ተሰሚዕካኒ። ያ ያ፣ ክዛረብ ቁሩብ ክትካትዑ ፀኒሕኩም ምስ ቆልዓ። ይገልፀሉ ፀኒሐ ንምንታይ ምክንያታት ከም ዝመፀ እቲ ጉዳይ ሲ ገሊፀዮ ማለት እዩ። ተሰሚዕካ ማለት እዩ። ያ፣ እቲ ድምፀይ መሊሱ ይስማዓኒ ኣሎ። ብዝኾነ ግን ሕጂ እንታይ ክብለኪ ደልየ ኣነ ሲ እቲ ንስኺ ከም ዓብዪ ምክንያት ጌርኪ ተቕርብዮ ኩሉ ግዜ I think ይመስለኒ ኣብ ኣክሱም ሲ ንምንታይ ምስ ግዜ ተሰርሐ ይመስለኒ እቲ ዋና ሪዝን ኢለ። ኣይኮነን። ኣነ ባዕሉ እቲ ህዝቢ ከምኡ ኢሉ ናይ ኣክሱም መስጊድ ስለ ዘይተሰርሐ እያ ትብል ዘላ ዝብል እምበር ኣነ ካብ መጀመርታ ናይ ኣክሱም መስጊድ ወላ እኮ ሓደ ካብቲ ዓበይቲ ኬዝ ይኹን ደኣ እምበረይ ንሱ ጥራይ ኣይኮነን፣ ካብኡ ዝዓበየ ፀገም ኣሎ ኢለ እየ ስለ ዝኣምን፣ እቲ መበቆሊኡ፣ እቲ ኣረኣእያ፣ እቲ መሰል ዘይምህላው፣ እቲ ብዙሕ ነገር ማለት እዩ። ናይ ኣክሱም መስጊድ ከዓ ኣፀቢቑ ካብቲ ዝገልፆ ማለት እዩ። ካብቲ ኣስላማይ ትግራዋይ ወፅዓ ከም ዘለዎ፣ 1000 ዓመት ዘይሰራሕና ዲና መስጊድ ሕጂ ክንሰርሕ ዝበሎ ደብረፅዮን ተረዲእካ፣ ካብኡ ዝኸፍእ የለን። ሓደ መራሒ ወፂኡ ዲፕሎማሲ ከማን የብሉን፣ ሬስፔክት ከማን የብሉን፣ ተረዲእካ? ሕጂ ዲና ንሕና ክንሰርሐልኩም 1000 ዓመት ዘይተሰርሐ ኢሉ እዩ ተዛሪቡ። 1000 ዓመት ወፂዕናኩም ኢና ማለት እዩ ብካልእ ኣባህላ፣ ተረዲእካ? ሕጂ ዲኹም መፂኹም ክስርሓልኩም ትፅበዩ ዘለኹም? እዚ ከዓ መዓት መናእሰይ ወፂኦም ኣብ ቲክቶክ ዘለዉ ተጋሩ ዝብልዎ ሓሳብ እዮም። ኣይትሕሰብዎ፣ ተረዲእካ? ኣይትሕሰብዎ። ንዓና ኣይትብፃሓና እንዶ፣ ዓድና ደይኮነን፣ ኣክሱም ዓድና ደይኮነን፣ ዓዲ ኣቦታትና ደይኮነን፣ ተረዲእካኒ? ስለዚ መስጊድ ጥራይ ኣይኮነን፣ ካብ መስጊድ ዝዓበየ እዩ። ግን ናይ መስጊድ ጉዳይ ካብ ተለዓለ ከዓ እወ ሓደ ካብቲ ዝገልፅ እዩ፣ ሓደ ካብቲ ዝገልፅ እዩ። እስኻ ከም ካልኣይ ዜጋ ዲኻ ወላ ከም ወዲ ዓዲ ከም ዘይኮንካ። ደሓር ከዓ ሕጂ መፂኻ እንደገና ንሕና እኮ እስልምና ተቐበልቲ ኢና። እንታይ ተቐበልቲ? ተቐበልቲ ማለት ዝበሃል ነገር የለን። ኩሉ ሰብ ኣብኡ እዩ ነይሩ። ክርስትና እውን መፂኡ እዩ፣ እስልምና እውን መፂኡ እዩ፣ ይሁድና እውን መፂኡ እዩ። ስለዚ ማንም ንማንም ሕልፊ ዝገበረሉ የለን እዩ። ተረዲእካኒ? ኩሉ ሃይማኖታት ዝመፀ እዩ። ሕጂ እንታይ ይመስልኪ? ኣነ እውን ኮ ሕጂ ከም ክልተ ተጋሩ ኣብ ክልተ ተፈላለየ ሃይማኖት ዘሎ ኮይና ኢና ከነዕልል። ሃሎ። ሄሎ። ኣለኻ ዶ? ያ፣ ትሰምዕኒ ኣለኻ ዶ? ኣጋጣሚ ድምፀይ ተመሊሱ ይስምዓኒ ስለ ዝነበረ ቸክ ክገብር። ኦኬ። ኦኬ፣ ብካልኣይ ደውል ወላ። ኦኬ፣ ደጊመ ክደውለልኪ። ኦኬ፣ ሓራይ። ሓንሳእ ኣሎ ዝኣተው እሞ ንዑ ክንሰምዖ። ኣቲኻ ዘለኻ ተዛረብ። ሄሎ። ሃሎ፣ ሃሎ። ሰላም ዓለይኩም። ወዓለይኩም ሰላም ወረሕመቱላሂ ወበረካቱ። ኦይ መሲ፣ ሰዓት 2 ኮይኑ ይሓሰብና። أستاذ سعاد، ممكن بالعربي ولا بالትግርኛ ክዛረብ? ትግርኛ ናተይ شوية يعني። ትፈደል፣ ከም ድላይካ። እወ፣ መጀመርያ እዚ ስደትን ሞት ኣብ ትግራይ፣ ኣብ ዓፋር፣ ኣብ ኣምሃራ፣ ኣብ ኤርትራ፣ ብካሊእ ዘሎ ጠጠው ክብል ንምነ ኢና። እስላማይ ይኹን ክርስትያናይ ይኹን ሞት ብከምዚ ዓይነት ዋላ ሓንቲ ፋይዳ ረብሓ ይብሉን ያኒ። ብካሊእ ኸ ካብቶም ካሊእ ንላዕሊ ያኒ ህዝቢ ትግራይ ዘጥፍእ ዘሎ፣ ህዝቢ ትግራይ ካብ ኩሉ፣ ካብ ጎረቤቱ፣ ካብ ዓፋር ይኹን ካብ ኣምሓራ፣ ካብ ኤርትራ፣ ካብ ኩሉ TDF እዚኦም ህወሓት ኮይኖም ይስማዓኒ ሰራሕተን ያኒ። ማለትኪ ካሊእ ኸ ንስኺ ትብሎ ዘለኺ ሲ እቲ መብቲ ሓቂ ናትኪ እዩ። ካብ ህዝቢ ትግራይ ኣይኮነን፣ ካብ ክርስትያን ኣይኮነን። እቶም ህዝቢ ህዝቢ እዩ፣ ክርስትያን ይኹን ሙስሊም ይኹን። ንስኺ ካብቶም ሓለፍቲ፣ ካብቶም መንግስቲ ኢኺ تطلبي قاعد غير ما يكون بيفهموا قاعد بالغلط يعني። ንስኺ እቲ ህዝቢ ክርስትያን፣ ህዝቢ እስላም ሽግር ኣሎ፣ ክበኣስ ኣሎ፣ ክርስትያን ክመውት ኣሎ ወይ እስላም ክመውት ኣሎ ኣይኮንክን ትብሊ ዘለኺ ምስልን ያኒ። ብጌጋ እዮም ይርዱ ዘሎ እዚ ህዝቢ ማለት እዩ። ተረዲእዎም ኣሎ፣ ክርድእዎ ይደለዩን እንዳፈለጡ ክፅይቕዎ ደልዮም እዮም እምበር ኣፀቢቖም ይፈልጡ እዮም። ኣነ ካብ መጀመርታ ህዝቢ ከም ዘይኮነ፣ ሓደ ሰብ እኮ መሰል ክሓትት ከሎ ካብ መን እዩ ዝሓትት? ካብ መሪሕነት ኢኻ ትሓትት፣ ካብ መንግስቲ ኢኻ ትሓትት። ንዓይ ጎረቤተይ፣ እስኻ ንኣብነት፣ እስኻ ንዓይ እንታይ ክትገብረለይ ትኽእል? ወላ ሓደ ትግራዋይ እንታይ ክገብረለይ ይኽእል? ወላ ሓንቲ ክገብረለይ ይክእል። እቲ መንግስቲ ዘሎ ብሓላፊ ዘሎ ግን እቲ ሕጊ እቲ ዝመርሕ ዘሎ እሱ እዩ ወሳኒ፣ ተረዲእካ? ንዑ እየ ድማ ዝብሎም ዘለኹ። ግን ንሳቶም እንዳፈለጡ እዮም ከምኡ ዝብሉ ዘለዉ። እወ፣ ሕጂ እዚ ከዓ ዝኸፍአ እዩ፣ ዝኸፍአ እዩ። እንታይ ኣሎም ንዖም ዘኮሪ፣ ሕጂ ኣብ ኤርትራ ይኹን ኣብ ትግራይ ይኹን ኣብ ዝኾነ ዓዲ ሰብሲ ካብ መንግስቲ ተጨቆና ኢና ክብል መብቱ እዩ። ንስኺ ከምኡ እዩ ትብል ዘለኺ። እቲ ክርስትያን ኸ ኣብዚ ሲ እንታይ ሽሙ፣ ኣነ ዝሰምዕ ኩሉ ግዜ የከታተለኪ፣ እቲ ጆን ዝበሃል ድዩ ገለ ድዩ፣ እስላም ከነኸፍሎም ኢና፣ እስላም ከም ድሙ ክንርእዮም ኢና፣ እስላም ንርኢ ኢና ገለ መለ። ሕጂ ኣክሱም ሲ፣ ኣክሱም መካ ኣይኮነን። ኣክሱም መስጊድ፣ ቀብሪ ሰንኪ ልዕሊ ክንደይ ኪሎ ሜትር ሓደ እንድሕር ሞይቱ ክትቕበሮ ክትኸይድ፣ ኣበይ ዓዲ ተሰሚዑ ተራእዩ? መብቲ ኣይኮነን እዚ። ፈልጥካ ኣለኹ? مش صح يعني። ሕጂ ኣብ ዓዲ ዓፋር ይኹን ኣብ ካሊእ ይኹን ክርስትያን ኣብ ዝኾነ ቦታ ኣይኮነን ድዩ ዝቐብር? ኣብ ዝኾነ እሱ ጥራይ ዘይኮነ ክነግረካ፣ ተጋሩ ኣብ ዓፋር ከይዶም ቤተክርስትያን ይሰርሑ፣ ኣብ ሱዳን ከይዶም ቤተክርስትያን ይሰርሑ፣ ኣብ ዝኸድዎ ዓዲ እዮም ቤተክርስትያን ይሰርሑ። ዝገርመካ ኣብ ኩሉ ዓዲ ንሳቶም ንባዕሎም ተጋሩ ኮይኖም ግን ኣብ ኣክሱም ግን መስጊድ ኣይፈቕዱን። ሓደ ክርስትያናይ ዘይብሉ ዓዲ ቤተክርስትያን ስቕ ኢሉ ብእንታይ ሽሙ ትሰርሑ ኮፍ ዝበለሎ ኣከባቢ ቦታታት ንፈልጥ ኢና ንሕና። ግን እዚ ሃይማኖት ክርስትያን ይኹን እስላም ይኹን ፀገም የብሉ። ንስኺ መብትኺ እዩ። ሕጂ ዛርብ ዝነበረ መሓመድ ዝበሃል ሲ ኣብ መጠረሻ ብኣላህ ኣላህ ሒዝና مع الله ንሕና حننتصر بدل يقول እንታይ ይብል ነይሩ? TDF ሒዘ ክዕውት እየ ይብል ነይሩ። እዚ ባዕሉ ጌጋ እዩ። ፈልጥ ኣለኹ። TDF ሎሚ ኣሎ ፅባሕ የለን። ህግደፍ ሎሚ ኣሎ ፅባሕ የለን። ኣብይ ሎሚ ኣሎ ፅባሕ የለን። ስርዓት ኩሉ ክሓልፍ እዩ። እቲ ህዝቢ ግን ክነብር እዩ። ሰብ ኩሉ ግዜ ፅቡቅ ነገር ከዛርብ ኣለዎ። ንስኺ መብቲ ኢኺ ትዛረብ ዘለኺ፣ ትድግፍ ነርኪ እዞም TDF ህወሓት ንፈልጥ ኢና፣ ይከታተልኪ ኢና። ስም ትበኣስ ነርኪ ምስ ኤርትራውያን፣ ምስ እስላም ይኹን ምስ ክርስትያን ይኹን ኩሉ ካብ ዓድኺ እንታይ ሽሙ ትገብር፣ እዚ መብቲ ሓቂኺ እዩ። ሕጂ ከማን ኣነ ከምቲ كنت أتكلم لشعب التجراي مسيحي يكون مسلم، أنا كمان أبغى حقي. لما تقولي من الحكومة حق بلدك، المفروض ما يزعلوا الآخرين، يعني من هذا الشيء ما يزعلوا المسلمين بالذات. اللي يزعلوا هذول أنا أشوفهم ديوسين صراحة، يعني مش مسلمين حقيقة. الثانيين معلش، يعني المسلمين اللي يقولوا الحين أنت قاعد تتكلمي في قانون، في حكومة أو في جبهة، ما قاعد تعاتبي الشعب التجراوي المسيحي، يعني أبدا ما سمعتك تقولي واحد يوم. ኣነ ክነግረካ ስማዕ፣ ኣስላም ደው ኢሎም ካብ ኣሜሪካ ተጋሩ እስላም በጃኺ ሽግር ኣይትፍጠለና፣ ኣብ ትግራይ ከድና ክንነብር ንደሊ ኢና፣ እንታይ ኢኻ ክገብሩና ደሊኽዮም ገለ ዝበሉ ኣለዉ። ዝገርመካ ኣይዋ ሙስሊሚን ኮ ከምኡ ዝበሉ ኣለዉ። እስኻ ከምኡ በል እሞ እስኻ ኣነ ከምኡ ይብልን እየ ኢለዮ። ምክንያቱ የዕስጋ እንታይ እዮም ክኾን በቃ ክምሻለካ ዳኢመን ከምዚ ንፉዕ ተመሃራይ መምህር ንፉዕ ክብለካ ታእሽሙ ዝገብር ከምኡ ዓይነት እዮም ንሳቶም ዝሓስቡ ዘለዉ። እቲ ኣብ ውሽጢ ዘሎ ኣብ ትግራይ ድማ ዘሎ ሲ ከየጭንቑሉ ሽግር ከይፈጥሩሉ ዝብል እውን ኣሎ። ኦኬ ይርዳእኒ እዩ። ግን ስጋብ መዓስ ኢኻ ከምኡ እንዳበልካ ክትነብር? ስጋብ መዓስ እዩ ከምኡ እንዳተባሃለ ክንበር? ዘይኸውን። ሕጂ ሓደ ዋሕድ ንሕና ፅቡቅ ሃገራዊ እዩ፣ ፅቡቅ ኤርትራዊ ወይ ፅቡቅ ትግራዋይ ክነብለካ ኣይትስግድ ኣይትፆም እንድሕር ኢሎምካ ሕራይ እንድሕር ኢልካ ጌርካ تدوس الكرامة حقك وتتخاصم مع الله፣ እዚ ፅቡቅ ኣይኮነን ማለት ንሰብ ክትሕጉስ ኢልካ ሲ ሓቂ ክትሽፍን ፅቡቅ ኣይኮነን። እዚ ፅቡቅ مش كويس يعني أن تقول الحق ولو كان المر يعني ንስኺ ተብለ ዘለኺ فعلا يعني حق هو الحين ሕጂ ሓደ ሓደ ሰብሲ ኣብ ኣክሱም ኣብ መካ የለን ቤተክርስትያን፣ ኣብ ኣክሱም ከምኡ እዩ ገለመለ ይብሎ። ኣብ መካ እኮ መሲሒን የለን፣ ሙስሊም እዩ ኣብ መጀመርያ። ኩሉ ሙስሊም እዩ፣ መሲሒን የብሉምን። ኣብ ኣክሱም እስላም ኣሎ፣ ክርስትያን ኣሎ። እቲ መሬት ብሓደ ይሰውኡላ፣ ብሓደ ይሕጎሰሉ፣ ብሓደ ይቀበረሉ፣ ብሓደ ክኸውን ኣሎ እምበር ንሓደ ባዕሎም እንዶም እዚ ጆን ዝበሃሎ ገለመለ የዛርቡ ነይሮም እንዶም كانوا يتكلموا مسلمين إذا تكلمتم حنضيعكم، ما عندكم بلد، ما عندكم أرض، ما عندكم إيش، وأنتم أقلية. أقلية ولو كون 1% إن شاء الله. ما في في العالم واحد إذا كان أقلية ما عنده حقوق، ما في، ما في في العالم الكلام هذا. ما حد يقول ከምኡ እዮም ኢሎም ተዛሪቦም፣ ብዙሕ ተዛሪቦም። ንዓኣቶም ነውሪ ይበልዎምን ከማን ዝገርመካ ንሕና መሰልና ምባል ግን እሲኦም ነውሪ ገይሮሞ። እወ ሕጂ اللي أبغى أقول أنا في النهاية، أهل الحروب والقتال وهذا ما في شيء. أنت قاعد تتكلمي في السياسة، المفروض ناس فعلا يعني واحد مرة أنا ما شفت واحد مسلم من تجراي يتكلم ويعملوا معاه مقابلة. هذا الحين سامورا هذا، شوف سامورا هذا جنرال سامورا እዚ እንታይ ሽሙ ወሲዱ ጦሮታ ወፂኡ ቅድሚ እዚ እንታይ ሽሙ ገዲፉ እዩ። ግን ንዑ ኩሉ ግዜ ይፀርፉ። ሕጂ ሓለፍቲ ናይ ተጋሩ እስላም ዘይኮኑ ክንደይ ኣሎም ምስ ኣብይ يعني ምስ ኣብይ መሊኦም መሊኦም እንታይ ሽሙ ኣለዉ፣ ሚኒስተራት ኣለዉ፣ መዓት መዓት ኣለዉ፣ ኣየልዕልዎም ሕጂ እዮም። ሚኒስትር መከላከያ ዶክተር መን ሽሙ እዩ ዝበሃል እዚ ትግራዋይ ኣይኮነ ወዲ ዓዲ ግራት? እወ መን እዩ ሽሙ? ሙሉጌታ ኣብርሃም ኣብርሃም ወላ ገለ ኣብርሃም እወ እወ ኤግዛክት። ሚኒስትር ሕጂ ዘሎ ግደፍ ሕጂ ዘሎ እወ ወፂኡ ተዛሪቡ ከማን ብዛዕባ ንህዝቢ ትግራይ ተዛሪቡ ወፂኡ። ገይሮሞ ዝነበሩ ነይሮም። ንዚኦም ከዛርባ ኣይትስምዑን ኢኻ። ነቲ ሰሞራ ቅድሚ ክንደይ ዓመት ስራሕ ገዲፎ ዘሎ ግን እቲ እስላማይ እቲ ምሽምሽ ኢሎም ንዑ ክፀርፉ ይሰምዕ እያ። እዚ ሕጂ ትክክል ኣይኮነን፣ ሓቂ ኣይኮነን። ሓቂ ኣይኮነን። እዚኣ እታ ጉዳይ። ንሶም ባዕሎም ዝገብሩ أي ما يشوفوا الناس إذا تكلمت كلمة واحدة يعملوها يصرفوها على، وبعدين ኣጋዝያን ማ ኣጋዝያን ኣዛዝያን ትግርኛ ንሕና ኤርትራውያን ኣይኮናን ዝበሉ ኤርትራውያን ንሕና ተጋሩ ኤርትራውያን ኢና ዝብሉ هذا كله لخبطة وكله في النهاية عنصرية اللي تسويهم كده، عنصرية ضد المسلمين هذه ما عندهم شيء ثاني أبدا. صحيح እሱ እዩ። أيوة ما عندهم شيء ثاني. ያ ንኩሉ ንዑ እሱ ስለ ዝኾነ ከዓ እቲ ንፉዕ ኣስላማይ ክበሃል ዝደለይ ይቐፅል፣ ንሕና ከዓ ክንቃወም ኢና። እቲ ኩሉ እስላማይ ከዓ ንመሰሉ ክቃለስ ኣለዎ። لا يصح إلا الصحيح. أنا في هذه المناسبة እቲ እስላማይ ዝበሃል ማለት ሓቂ ከዛርብ ፅቡቅ ከዛርብ ኣለዎ። ንሱቕ ኢሉ ዳዩስ ክኸውን የብሉን። ሓቂ ከዛርብ ኣለዎ እንድሕር ክኢሉ፣ እንተዘይክኢሉ ከዓ ስቲም ክብል ኣለዎ እምበርሲ ንስኺ ሕጂ ዋላ ሓንቲ ኣብ መንጎ እስላምን ኣብ መንጎ ክርስትያን ህዝብን ዝበኣስ ዘረባ ተዛሪብኪ ኣይፈልጥን እየ፣ ኣይሰማዕኩን እንድዒ። ኣይዛረብን ምንም ረብሓ የብሉን። ኣነ ብኣንፃሩ ከምኡ ኢሎም ክዛረቡ ምስ ጀመሩ እየ ግደፉ ኢለ ተዛሪበ እምበር ይከበር እየ ዝብል ዘለኹ ኣነ። ማንም ክርስትያን ከቢሩ ብዓዱ ከምቲ እስላማይ ኣብ ዓዱ ክኸብር ዘለዎ ከዓ ንኩሉ ተኸባቢሩ ይንበር እዩ ናተይ ጥያቀ እምበር ሓደ ግን እንድሕር ከምኡ ቀፂሉ ግን ናይ ግድን ተስላማይ ከዓ ክቃለስ ኣለዎ ኢለ እየ ዝኣምን። ስእሉ እንዳተፀቐጠ እንዳተወፅዐ ክነብር የብሉን። ምክንያቱ ረብል ዓለሚን ኣኽቢርዎ እንዳሃለወ ከሪምዎ እንዳሃለወ ንሱ ተፀቒጡ ዘለኣለም ኣክሰፕት ገይርዎ ከይድ እዚ ሙሽ ደዩስ ዘይኮነሲ ክሕተተሉ እዩ ፅባሕ ኣማም ኣላህ ስብሓን ወተዓላ። نعم نعم ዘይተቃለስካሉ ሓቂ ዝወሀበካ የለን ብብላሽ ንስኻ ናትካ እዩ እዚ እንካ ውሰዶ ዝብለካ ሎሚ ኣብ ዓለም የለን። ከምዚ ንሱ ዝበሎ ምእንቲ መጎጎ ትሕለፍና ኣንጭዋ እንዳተባሃለ ክንደይ ከምኡ ገይሮም ወለድና ሓሊፎሞ ምንም ዘምፅዎ ነገር የለን። ስጋብ ሕጂ ከም ዝበልካዮ ቀብሪ ንክቕበር ዓበይቲ ሰባት መሳኪን መኪና ዘይብሎም ናይ ድኽነቶም ከይኣኽሎም ክቐብሩ ርሑቕ እንዳኸዱ እዮም ዝቐብሩ። ስለዚ እዚ ክቕየር ዘለዎ እዩ። ሕጂ ዋላ ኣነ ሓደ ሓደ ግዜ የከታትል እንድሕር ሪኺ ንስኺ ወፂኺ ካብ ትዛረቢ ጀሚሮም ጌታቸው ረዳ መግለጫ ገለመለ ክህብ ከሎ ሲ ሓንቲ ጋዜጠኛ እስላም ትመስል ሕጃብ ገይራ ዘላ የምፅኡ። ድሕሪ እቲ ዘረባ ናትኪ ሬኺ ምስ ተዛረብኪ ብዙሕ ግዜ ይቀይር እዩ። ፈሊጥካ ኣለኹ ኦ ትረድዮም እዮም ሰብ ከፅልኣና እዩ ወይ ናብ ክልተ ክንምቀል ኢና ኢሎም ብዙሕ ነገር ይዕሽሽ ይብሉ። እዚ መስጊድ ኣነጋሺ 30 ዓመት ሓቢዮሞ ነይሮም። ሕጂ ቀረባ ግዜ እዚ ምስ እንታሽሙ እዩ ኣውፂኦም እምበር ሓቢዎም ነይሩ፣ ተሓቢኡ ነይሩ። ማን የዛርብ ነይሩ ኣብ ትግራይ? ነጋሺ ክብሉ ኣብ ናይ ፖለቲካ ትግራይ ሰሚዕካዮም ክትፈልጥ ትፈልጥ? ንጉስ ነጋሺ ሰሚዕካ ትፈልጥ? ማሰሚዕካ የለን። ድሕሪ እዚ ቅድሚ ወያነ ካብ ኣዲስ ኣበባ ጠቕሊላ ንትግራይ ምስ ከደት ሽዑ እዩ ጀሚሮሞ። ሕጂ ግን ተረዲእካ? ኣብ ቴሌቪዝዮን ምስ ዓረብ ጀሚሮም ሕጂ ዓረብ ኣንፃርናዮም፣ ዓረብ ኣንፃርናዮም ይብሉ ነይሮም። ዓረብ እዚኦም፣ ዓረብ እዚኦም ገለ ይብሉ ነይሮም። ሕጂ ምስ ዓረብ ጀሚሮም ኣብ ቴሌቪዝዮን። ስለምንታይ ጀሚሮም? ስማዕ፣ እዚ ኣብ ሑመራ ሑመራ ኢሉ ርኢኻዮ ክፍየት ገይሩ ደራፋይ ናይ ሱዳን ክዳን ተኸዲኖም ደርፊ ውፅኦም። ሕጂ ተስላማይ በቃ እዚኣ ተገይሮምሉስ በቃ መሰሉ ዝሃብዎ እዩ ዝመስሎ መስለኒ። ይሕጎስ ኣብ ደርፊ ኣብ ኣሸንዳ ስለ ዝኸደ መሰሉ ዝረኸበ እዩ ዝመስሎ። على كل حال شكرا أخي الكريم. عفوا عفوا أستاذ سعادة، بارك الله فيك. بارك الله فيك. واصلي وإن شاء الله حتشوفي النتيجة إن شاء الله. إن شاء الله. إن شاء الله كله وما التوفيق إلا بالله. الإنسان يعمل اللي عليه. جزاك الله السلام عليكم. السلام. وعليكم السلام. ኣነ ዝመፀኒ እንታይ ሽሙ ጠቕሚ ዝሓብሎ ነገር የለን፣ ግን ረብል ዓለሚን መዓስ እዩ እቲ መሰል ከም ዘብሎ ክመፅእ ሓደ መዓልቲ። ሰላም፣ ይቕሬታ፣ ስጋብ ዝውድእ ኢለ ንዓኻ ፀቢየካ። እወ፣ ፀገም የለ፣ ኣጋጣሚ እያ እናሰማዕኩ ፀኒሕ። እወ። መወዳእታ ኢኻ ንስኻ በቃ፣ ሰዓት 2 ኮይኑ። ችግር የብሉ፣ እንዳሰማዕክዎ ፀኒሐ እንዲ ሕጂ ንዓኹን ካብቲ ቅድሚ ዝነበረ ፌዝ እንዳሰማዕኩ ፀኒሐ፣ በቲ ዝተረዳእ እንተኮይኑስ ኖርማሊ መሰልን ነፃነትን ናይ ሙስሊምስ ኣብ ትግራይ ዝተሓለወ ይኮነን ገለ መለ ይመስለኒ ተርእስቲ። ሕጂ በዚ ሕጂ ዝዛረብ ፀንሐ፣ ኣነ ቀዳማይ ነገር እቶም ኤርትራውያን ክበሃሉ ከለዉ ሲ ሓፈሻዊ ዋላ እቶም ክርስትያን ይኹን ኣስላሞም ገለ መሊኦም ንምንታይ ኣብ ዘይምልከቶም ኣትዮም ጠብለቕለቕ ይብሉ ይገርመኒ እዩ። ካብዘን ሕጂ ዝሰማዕክዎ ጥራሕሲ ኩሎም እንድዮም ሓቂ ናይ ብሓቂ ኡስታዛ ሰዓዳ ምሳኺ ብዛዕባ እቲ ናይ ኣብ ትግራይ ዘሎ ሽግር ኣነ ንስኽን ክንመያየጥ ኢና እስካብ ዘለኪ ግዜ ማለት እዩ። ችግር የለን። እቲ ዘሎ ኣነ ዝፈልጦ ክዛረብ እየ፣ ንስኺ እውን ትፈልጥዮ ዛረብ ኢኺ። እዚ ወዲ እዚ ሕጂ ጋዜጠኛታት ሲ ኖ እወ ነቲ ናትኪ ኣነ ንምንታይ ንሱ ሲ ኣብቲ ናቱ ንዕኡ ክነግሮ ስለ ዘሎ ያው ስለ ዝሰማዕክዮ ዕድል ሂብክዮ ስኺ። ሓሳብ እንታይ ይመስለካ? ያ ያ ያ። እዚ ሕጂ ንኩላህና ዝኣስረና ስለ ዝኾነ ናይ ሃይማኖት ስለ ዝኾነ ኣነ ወፂኡ እውን ተዛሪበሉ እየ። እስላማይ ጉዳይ ስለ ዝኾነ ናይ ማንም እስላማይ ኣነ ስለ ዝምልከተኒ ማንም መፂኡ ክዛረብ ይኽእል እዩ። ኤርትራዊ ይኹን ኣምሓራ ይኹን ኢትዮጵያዊ ይኹን ትግራዋይ ይኹን ኩሉ ኣትዩ ክዛረብ እዩ። ምክንያቱ ንኩላህና ዝምልከተና ነገር ስለ ዝኾነ ናይ ሃይማኖት ጉዳይ ስለ ዝኾነ። ፅቡቅ እንድዩ። ኣነ እኮ ኣምሓራ ይኹን ክርስትያን ኤርትራዊ ክርስትያን ትግራዋይ ክርስትያን መፂኡ ክዛረብ ከምኡ እዩ። ተረዲኻኒ? ኣነ ፈላለየ ይዛረብ እዚ ይዛረብ ኢለ ኣይኮንኩን ክዛረብ ዘለኹ። ያ ያ ፅቡቅ ኣለኺ። ንሱ እዚ ሕጂ ንዓይ ትንክፈኒ እዚ ገዛ እዚ ና ኣይ ኖ ኣነ ሕጂ ኣብቲ ናትኪ ሓሳብ ምንም እንታይ በሃል የብለይን። ኣነ ንስኽን ከከራኽረና ዝኽእል ኣይኮነን። ግን መፂኦም ሓሳብ ክህቡ ከለዉ ከዓ ንሲ ኣብ ሓቂ ተመርኮሰ ኣብ ሓቀኛ ታሪክ ኣብ ሓቀኛ ኩነት ዝኾነ ነገር ክኸውን ኣለዎ። ሕጂ ንኣብነት ንሳሞራውያንስን ንኣብርሃም በላይን የወዳድሮም ነይሩ። ክወዳደር ዘይክእል ነገር እዩ። ተረዲእኪ ኣሎ? ሳሞራውያንስ ማለት ዕድሚኡ ሙሉእ ዝተቓለሰ ነቲ ሃገር ይኹን ህዝቢ ትግራይ መስዋእቲ ዝኸፈለ ሚዛኑ ብበዓል ከምዚኦም ስድታት ዝለዓል ሰብ ኣይኮነን። ማንም ክርስትያን ይኹን ማንም መስሎ ንዕኡ ብሕማቕ እንዳልዕለዎ ነቲ ዘይዛረቡ ድማ ሓቂ እዩ። ንሰምዕን ኢና ንውዕል ኣለና ብዛዕባ ሳሞራውያን እሞ ስምዑ እንዶ ባዕሎም ኤርትራውያን ትግርኛ ተዛረብቲ እኮ ንሳሞራውያንስ ተሓቢኦም ክፀርፍዎ ይኽእሉ እዮም። በዓል ጆን ፃፀ ኤርትራዊ በዓል ጆን ገለ መለ ተጋሩ ድዮም? ኣምፀለይ ዝመን እዩ ሽሙ? ኣስማቶም እኳ ረሲዐዮም። ሰጠነ ገለ መለ ኣነ ኩሎም ክፅውዐልኪ ይኽእል እዮም፣ ምንም ችግር የለን። ፌስቡክ ጠፊአ ቀንየ ረሲዐዮም ሽሞም። እዚ ኣክቲቪስት ትግራዋይ እምበረ መን እዩ ሽሙ? ክንደሻዕ እንዶ ብሕማቅ ከልዕሎም ኣይሰማዕናዮም። ሽሙ ረሲዐዮ። ያ ዝኾነ መንእሰይ ኣሎ ሼር ትገብርዮ ብዙሕ ግዜ ክዛረብ ገለ ይሰምዖ ምስቶም ኤርትራውያን ኮይኑ ሕጂ ተመሲልኪ ኡስታዝ ሳዳ ሓደ ቆልዓ ኣሎ ዮሃንስ ድዩ ገለ ዝበሃል ምስኦም ኣትዩ ላይቭ ዝኣቱ ኣሎ። ኣነ ሽሙ ከማን ኣይሓዝኮን። ግን በዓል ጆን ብላክሲ ንትግራዊ ንህዝቢ ትግራይ እንታይ እዮም ስቕ በቃ ስቕ ሕጂ ተማሂርኪ ኢኺ ኣብ ሰልጠና ዓዲ ክቡር ሓወይ ስምዓኒ፣ ብበዓል ጆን ብላክ ኣይኮንኩን ዝኸይድ ዘለኹ። ኣነ ናይ ትግራይ ሙስሊም ፀገም ኣፀቢቐ ዝፈልጥ ሰብ እየ። ሕጂ ዝጀመረ ፀገም ድማ ኣይኮነን። ኣጥንቲ ዝገበረ ነዊሕ ዝኸደ ሽግር እዩ። ቀፅል። ተረዲእካኒ? ሕጂ ኣብቲ ፀገም ኣሎ ዝብል ነገር ኣነ ሕጂ በታ ኣነ ዝፈልጣ እታ ትግራይ ሲ ሜይቢ ስኺ ዋላ ቆልዓ ክወፂ ትኹን ኣነ ግን ዓብየ ተማሂረ ገለ መለ ወፂ ካብቲ ዓዲ ማለት እዩ። ሕጂ ንኣብነት ትፈልጥዮ እንትኾነ ኣነ ወዲ ሽረ ኣብ ሽረ ፍርቂ ኣስላማ እዩ እቲ ዓዲ ተረዲእኪ ኣሎ። ኣጋጣሚ ኮይኑ ከዓ ኣብቲ ኣነ ዝዓበኹሉ ከባቢ ቅድሚ ሕጂ እውን ኢለኪ ነይረ ካብ ቤተሰብ ጀሚሩ እቲ እሙን ዝበሃል ናይ ቤተሰብና ፈተውቲ ይኹን ወይ ከዓ ናይ ቀረባ ዝበሃል ሰባት ሲ ኣስላም እዮም። ተረዲእኪ ኣሎ? ናይ ሕጂ ዘይኮነስ ካብ ኣባሓጎይ ካብ ቅድሚኡ ዝነበሩ ነዊሕ ዝገበረ እንታይ ይበሃል? ጎረባብቲ ኮይኑ እምበይቲ እከለ እንዳተባሃለ ከም ዝነበረ ይፈልጥ እኮ እዩ። ንሱ ሕጂ ኣብቲ ህዝቢ እሞ እሳ ዘሰዓዳ ኖ ኣነ እንታይ ክብለኪ ደልየ ሕጂ ችግር የለን ኢለ ኣነ እውን ኣይካታዕክን ኣብ ትግራይ። ምክንያቱ ንሕና ተጋሩ ዘይኮናስ ብኢትዮጵያ ኢና ተሃኒፅና ፀኒሕና። ኡስታዝ ሳዕዳ እዚ ንዓኺ ዝምከር ነገር ኣይኮነን። ኣብ ኢትዮጵያ ከዓኒ ኢትዮጵያውያን ኢትዮጵያ የክርስቲያን ምድር ናት ኢሎም ዝኣምኑ ኣህዛብ እዮም። እዚ ትፈልጢ ኢኺ። ኢትዮጵያ ጥራይ ኣይኮነን። ኢትዮጵያ ክትበሃል ከላ ስማዕ እንዶ መሰረት ናይ ክርስትና ዝብል ከማን ኣብ ትግራይ እዩ። ወላ ሕጂ እውን መን እሞ እቲ ሃይማኖት እንዳተባሃለት እንዳሃለት 2 ዓመት ኢትዮጵያ እንታይ ኮይና ኣላ ብዘይ ትግራይ? ወላ ሓንቲ ኣይኮነትን። ክነግረካ ይነግሩ ኖ ኖ ትግራይ ትግራይ እሱ ደሞ ስለዚ ትግራይ እውን ዓቢ ግደ ዘለዋ ኣብቲ ናይ ሃይማኖት ተፅዕኖ ዓቢ ግደ ዝነበራን ዘለዋን ስቲል ሕጂ እውን ዘለዋ ከምኡ ስለ ዝኾነ ኣስፊሕና ንርኣዮ። ኣብዚ ከምኡ ያ ከምኡ የስማዕማዓና እዩ ኡስታዛ ሳዕዳ። ኣነ እውን ሕጂ ምሳኺ ከብል መፅየ ዘለኹ ሲ እዚ ንስኺ ሕጂ ኣብ እቲ ሙስሊም ሕብረተሰብ ኣብ ከምዚ ከም ዝበለ ከባቢ ሲ ፀገም ኣሎ ኢልካ ስፔሲፊክሊ ኣብቲ ሽግር ዘለዎ ቦታ ክእረም ዘለዎ ነገር ኣሎ ዝብል የስማዕማዓና ንኩልና ተጋሩ ማለት እዩ። ኣይኮነን ኣነ ሲ እቶም ኣብ ካሊእ ደሓን ዝበሃል ዘሎ ቦታ እውን በዚ ኣይስማምዑን ኢለ ኣይሓስብን። ምክንያቱ ኣብ ሰዓት እዚ ኣብ ኣስላማይ ሲ ካብ ቀደም ጀሚሩ ምስቲ ክርስትያን ትግራዋይ መስዋእቲ እንዳኸፈለ ዝመፀ ህዝቢ እዩ። ዓዲ እዩ፣ ሃኒፅዋ እዩ፣ ተሰዊኡላ እዩ፣ ደሙ ኣፍሲሱላ እዩ። ተረዲእኪ ኣሎ? ትግራይ ሲ ናይ ኣስላም፣ ናይ ክርስትያን፣ ናይ ጴንጤ፣ ናይ ገለ ትበሃል ዓዲ ኣይኮነትን። ልዕሊ ኩሉ ከዓ እቲ ሕብረተሰብ ማለት እዩ ካብ ካሊእ ዓዲ ሕማቕ ኣየር መፂኡ ተዘይተበኪሉ ኣነስ ከዓ ዓብየ ዝወፃኹሉ ኣብ ኣስላማይን ኣብ ክርስትያናይን እዚ ዝበሃል ኣሎ ፍልልይ ወይ ከዓ ኣስላማይ ስለ ዝኾነ ዝግለለሉ ባህላት የለን። ግን ሕጂ ብሚድያን ገለን ምስ ወፃና ከምዚ ንሪኦ ኣብ ኣክሱም ሽግር መን እዩ ሽምካ? እዚኣ እኮ እታ ሽግር፣ እዚኣ እኮ እታ ሽግር ክነግረካ። ሕራይ፣ ኦኬ። የለን ክትብል ከለካ ሲ ንሕና ሲ ካብ ጥንቲ፣ ካብ ጥንቲ ኣስላማይ ኣብ ትግራይ ሲ ብሃፀ ዮሃንስ ግዜ ጀሚሩ ሃይማኖቱ ንኸይብል ናብ ምቕያር ዝበፅሐ፣ ናብ ምስዳድ ዝበፅሐ፣ ናብ ክንደይ ምፅናት ዝበፅሐ ሲ ኣብ ትግራይ ሲ ብዛዕባ ናይ ኣስላማይ ሽግር የለን ኢልካ ክትዛረብስ ቁሩብ ኣይሕፍርን? እዎ ሕጂ ፅንሕ በት ኣነ እኮ ይብለኪ ኣለኹ። ሕጂ ኣነ ዝዛረብ ዘለኹ ኣብቲ ዝዓበኹሉ ከባብን በቲ ኣነ ዝፈልጦን እዩ። ሕጂ ኡስታዛ ሰዓዳ ንስኺ ናይ ሃይማኖት ሰብ ኢኺ። ስምዓኒ፣ ኣብ ትምህርቲ ድዩ ዝዝረበሉ? ኣብ ዩኒቨርሲቲ ድዩ ዝዝረበሉ? እዚ ብዛዕባ እዚ ጉዳይ እዚ እኮ ኣይለዓልን እዩ ብትግራይ ክነግረካ፣ ኣይዝረበሉን እዩ። ስለዚ ስለ ዘይተዘረበሉ ከምኡ ኢሉ እንዳመፀ ታሪክ ስለ ዝፀንሐ እቲ እስላማይ ከዓ ተመሳሲሉ እዩ ዝነብር። ኣፉ ሒዙ ፀጥ ኢሉ ተፀጊዑ እዩ ዝነብር፣ ከምኡ እዩ ዝነብር። ንዓኻትኩም ከምኡ ስለ ዝኾነ ምንም ፀገም ከም ዘየለ እዩ ዝመስለኩም። ግን ኣሎ፣ ብዙሕ ፀገም ኣሎ፣ ብዙሕ ሽግር ኣሎ። ኣብቲ ህዝቢ ዘይኮነ ኣብቲ መንግስቲ፣ ኣብቲ መሪሕነት፣ ኣብቶም ኣቕሽሽቲ፣ ኣብቶም ሓለፍቲ፣ ኣብቲ እስልምና ከስፋሕፍሕ የብሉን ዝብሉ፣ ዓረብኛ ክመፅእ የብሉን ዝብሉ፣ ዓረባውያን ኢሎም ዝፀልኡ፣ ኣስላም ዝፀልኡ ኣሎ። መሊኡ ሽግር ኣሎ፣ ቁፅሪ ዘይብሉ ሽግር ኣሎ። ኖ፣ ሕጂ እዎ ኣነ እኳ ዝብለኪ ዘለኹ ሲ ሕጂ ስኺ ፀገም ኣሎ ኢልኪ ንኣብነት ክትቅይርዮ ትደልዮ ነገር ተሃልዩ፣ ሕጂ ንህዝቢ ትግራይ ድምፂ ኮንኪ ነርኪ ከም ኣብነት ማለት እዩ። ንህዝቢ ሙስሊም ከዓ ድምፂ ክኾን ኢኺ ትብሊ ከለኺ እዚ መሰልኪ፣ ማንም ሰብ እውን ክቃወመካ ኣይክእልን። ክትነብርሉ ትደልዮ መንገዲ ተኮይኑ ማንም ካብኡ ከዓ ደፊኡ ከውፀልካ ኣይክእልን እዩ። ግን ከምቲ ትብልዮ ዘለኺ ፀገም ኣሎ እንድሕር ተኢልኪ ንኣብነት ኣብ ኣክሱም፣ ኣብ ዓድዋ፣ ዓዲግራት፣ መቐለ ከምዚ ፀገም ኣሎ ወይ ከዓኒ ኣብ ከም ዘላ ዓዲ ፀገም ኣሎ ከም ዝበሉ ከባቢ ተወፂዖም ኣለዉ በዓል ክስቶ ክስቶ ዝበሃሉ ክሰግዱ ይኽእሉን ክቕበሩ ይኽእሉን ኢልካ ምክንያት ተቕርብ ትኽእል ኢኻ። ተረዲእኪ ኣሎ? በቲ ኣነ ዝፈልጦ ግን ኣብ ኣክሱም ከምዚ ዓይነት ፀገም ኣሎ ይበሃል። ኣክሱም ፎር ኤግዛምፕል ኣብ ኣክሱም መስጊድ የለን ይበሃል እምበር ኣብ ሽረ ልዕሊ ክልተ ሰለስተ መስጊዳት ኣሎ። ኣብ ካልኦት ዓድታት እውን ከምኡ ኣሎ። ሕጂ ኣብ ኣክሱም ድሕር መስጊድ ዘየለ ዋይ ኖት ኣብ ኣክሱም መስጊድ ዘይስራሕ? ሕጂ እዚ ከዓ ክስራሕን ዘይክስራሕን ክንተኣማመን ዘለና ንሕና ተጋሩ እምበር በቲ ንዓይ እዚ ናይ ግለይ ርድኢት እየ ዝብለኪ ዘለኹ። ተረዲእኪ ኣሎ? ኣነ ሕጂ ከም መጠን ትግራዋይ ኣስላም የሕዋትካ ሲ ኣብ ኣክሱም መስጊድ ክህልዎም ይኽእል ዶስ ኣይኽእልን ዝብል ሕቶ ተተሓቲተ ኣነ ኣይኮነን ኣብዚ ዝሰልጠነ ዓለም እንዳነበርኩ ማለት እዩ። ኣብ ዓዲ ተዝነብር እውን ሲ ክስራሕ የብሉን ኢለ ኣየብልን። እዚ ናይ ግለይ እምነት እዩ። ሓደ ሰብ ከዓኒ ካሊእ ሓሳብ ክቐርብ ይኽእል። ተረዲእኪ ኣሎ? ንሕና ተጋሩ ከዓ ነዚ ፀገም እዚ ክንፈትሖ ዘለና ብሓባር ኮይና ማለት እዩ። ህዝቢ ትግራይ ብምሉእ ድምፂ ሂቡ ማለት እዩ። ህዝበ ሙስሊም ሓውካ ኣብ ኣክሱም ሲ ወይ ከዓ ኣብ ካሊእ ኣብ ዓድዋ ድዩ ዓዲግራት ከም ትብልዮ ዘለካ ኣብ ካሊእ ፀገም ኣሎ ኢልኪ እንድሕር ትኣምኒ ተኾንኪ መሰሎም ክኽበረሎም ይግባእ እንዶ ኣይግባእን ተባሂሉ ክሕተት ኣለዎ። ተረዲእኪ ኣሎ? ሽዑ እቲ ህዝቢ ኖ ከምቲ ሕጂ ኢትዮጵያውያን ከም መፈላለዪ ካርታን እዮም ዝስሕብዋ ነዚኣ፣ እዚኣን እንደርታን እዮም ብዙሕ ግዜ ዝጥቀሙላ ማለት እዩ። እንድሕር ሽግር ኣሎ ተተባሂሉ ኖ ኣብዚ ሲ ኣስላማይ ኣየድልየና እንተ ኢሉ እቲ ህዝቢ ሓቅኺ ኢኺ፣ ከም ትብልዮ ዘለኺ ኣብ ስምዒት ኣቲኺ ሓሪቕኪ ገለ መለ ክትዛረቢ ትኽእሊ ኢኺ። ተዘየለ ግን ብሓደ ክልተ ሰበ ስልጣን ደኣ እሞ ንህዝቢ ወፂዖሞ ብዙሕ ነገራት እውን ኮን ውፃእ ነርና ኢና። ኣብ ህዝቢ ኢትዮጵያ ንታሕቲ ንነብር ከም ዝነበርና ንስኺ ትፈልጢ ኢኺ። ናቱ ኣተሓሳስባ እኮ ይሓይሽ 100 ግዜ ካብ ናትካ መሓመድ። ንስኻ ምእንቲ እዛ መጎጎ ሕለፍታ ኣንጭዋ መንደፍዶ መንደፍዶ ኢኻ ትብል ነርካ። ንሱ ግን ዘቕምጦ ዘሎ ሓሳብ ግን ትኽክል ኣለዎ። ፀገም ኣሎ። ኣነ እሞ እንታይ ድኣ ዝብል ዘለኹ፣ ፀገም ኣሎ እንድሕር ኮይኑ ንፀገም ንክፍታሕ እየ ዝዛረብ ዘለኹ እምበር ንሰብ ባእሲ ንክኸውን ፀገም ንክመፅእ ኣይኮንኩን ዝዛረብ ዘለኹ። እዚ ከዓ ክርድኦ ዘይክእል እንድሕር ኮይኑ እቲ ትግራዋይ ናይ ባዕሉ ሽግር እዩ። ናይ ባዕሉ ሽግር ክርዳእ ስለ ዘይደሊ ማለት እዩ። እዚ ፀገም የብልናን እዩ፣ ሓደ ኢና ገለ መለ ዝብል ግን ሓሶት እዩ፣ ሓሶት እዩ። ዘየለ ዘረባ ኣይዘረብ፣ ሓሶት እዩ። ሓደ ይኮነን፣ ሓደ ከዓ ክንከውን ኣይግባእን እዩ። ሓደ ሓድነት እኮ ካብቲ ሓድነት ዘግብረካ እዩ እምበር ኣነ ከም እስላመይቲ ንስኻ ከም ክርስትያን ተዓዲ ደኣ ሓደ ትብፅሓና እምበር በበይንና ሃይማኖትና ኢና፣ ግን ሓደ ዓይነት ኣይረኣይን እዩ፣ ተራእዩ ይፈልጥን እዩ ኣብ ትግራይ። ሓንቲ ክልተ ሰለስተ መስጊድ ኣብ ሽረ ኣለዋ ትብለኒ ዘለኻ፣ እስኪ ፍቀዶ ናይ ቤተክርስትያንን ገዳምን ናይ ትግራይ እስከ ፍቀዶ። ክርስትና ካብ ዝመፅእ ክንደይ ክንደይ ኮይኑ ኣሎ። እስልምና 1400 ዓመት ገይሩ ሓደ ክልተ መስጊድ ኣለዉ ኢልካ ዘኩርዕ ነገር እዩ? ዘኩርዕ ኣይኮነን ክነግረካ። ኖ ኖ፣ ኣነ ኖ፣ ኣነ ሕጂ ናተይ ሓሳብ ገሊኦም ክብሉካ ኣለና ሓደ ክልተ ሰለስተ መስጊድ ሸም እዩ። እዚ እኮ ኣብ ካልእ ዓዲ ኪዱ ረኣይዎ፣ እስልምና ዝኣተወሉ ክንደይ መሳጊድ ኣለዎ። መስጊድ ክበሃል ከሎ ከማን እዚ ኣነ ዝበለ መሳጊድ እዚአን ብክንደይ እቲ ንመሬት ንክወሃብ ከማን ተረዲኡካሲ ብክንደይ መከራ ዝወሃበሉ። እዚ ዘየለ ኣይኮነን፣ ፋክት እዩ እዚ። መዓት ምሁራት ዝተኻትዕሉ እዮም፣ ብዙሓት ወለዲ ዝተዛረብሉ እዮም፣ ሽምግልና ዝሰደድሉ እዮም። በዓል መለስ ተሰዲድሎም ሽምግልና ክንደይ ዝተገበረ እዩ። ሓሶት ኣይኮንኩን ኣነ ዝዛረብ ዘለኹ፣ ምክንያቱ ኣነ ጠቕሚ ረብሓ የብለይን ዘይኮነ ነገር ክዛረብ። ማንም እስላማይ ትግራዋይ ከዓ የለን ዝበለኒ ከዓ ሓሳዊ እስላማይ ትግራዋይ እዩ ክነግረካ፣ ሓሳዊ የለን ዝበለ ኣሎ እዩ፣ ግን ንሱ ክዛረብ ኣይደልን። ተረዲእካ? ክዛረብ ኣይደልን። ሕጂ ኣነ እውን እኮ ዝብል ዘለኹ ፅናሕ ነግረካ፣ ክፍቶ ይደሊ እዩ። ረብሓ ኣለዎ፣ ቤተሰቡ ይፈርሕ እዩ፣ ብዙሕ ነገር እዚታት ፀገም ኣለዎ። ተረዲእካ? ማንም ሰብ ሪስክ ከይወስድካ ከዓ ዝመፅእ መሰል የለን እዩ። ሪስክ ወሲድካ ክትጠፍእ ትኽእል፣ ክትመውት ትኽእል፣ ቤተሰብካ ክእሰር ይኽእል፣ ብዙሕ ነገር ክርከብ ይኽእል እዩ። ግን መጠረሽኡ ግን መሰልካ ይኽበረልካ እዩ። በዓል ማርቲን ሉተር ኪንግ ክወፁ ከለዉ፣ በዓል ማልኮም ኤክስ ክወፁ ከለዉ ንህዝቦም ውልቀ ሰባት እዮም ወፂኦም ጀሚሮሞ። መጠረሽትኡ መሰል ናይ ኣፍሪቃዊ ኣሜሪካን ክኽበር ኣለዎ ኢሎም ክንደይ ተቃሊሶም። ነንበይኖም እኮ እዮም ዘቕምጥዎም ነይሮም። ሽንቲ ቤት ሓደ፣ ኣውቶቡስ ሓደ ይስቀሉን ነይሮም። ኣይነበረን ኣይነበረን ኢሎም ይክሕዱ ዶ? ኣይክሕዱን እዮም። ነይሩ ከም ዘለና ዝበለፀ እውን ክኸውን ኢሎም እዮም ዝፅዕሩ። ኣብ ትግራይ ግን ወፅዓ የለን ኢሉ ክብለካ ከሎስ ዓይንካ የንቁረካ። ዋ ያኺ ወላ መፃሕፍቲ እኮ ክንደይ ተፃሒፉ። እሱ እኳ እሞ እንታይ ድዩ መሲልክ ኡስታዛ ሳዕዳ፣ ሕጂ ኣነ እውን እኮ ሓንቲ ኣብኣ ከለኹ ማለትሲ ከይነገርኩ ኣጋጣሚ ክሓልፋ ዘይደሊ ማለት እዩ። ሕጂ ንስኽሲ ምቅላስኪ ኣነ ብወገነይ ኤኒታይም ይድግፎ እየ። ምክንያቱ መሰልኪ እዚ። ኣነ እውን ኣብ ዓደይ ብሃይማኖተይ እንድሕር ችግር ኣሎ ኢለ ተኣምነስ ክቃለስ ግድነት እዩ። እዚ ምንም ዘቀያይም ዘብል ኣይኮነን። መንገዲ ከስሕቱኺ ንዝመፁ ኣብ ከባቢኺ ዘለዉ እንታይ ይበሃልስ ከመይ ትቆፃፀርዮም እዩ እምበር ፀገም ኣሎ ኢልኪ ትኣምኒ ኢኺ። ኣነ ብግለይ እውን ይብለኪ ኣለኹ፣ ፀገም ኣሎ ኣብ ትግራይ ዘይኮነ ብሓፈሻ ኣብ ኢትዮጵያ ኣሎ። ወይ በቲ ስኺ ትብልዮ ዘለኻ ኣብ ትግራይ ከዓ ንዓና ዘይረኣየና ንዓኺ ዝረኣየኪ ነገር ክህሉ ይኽእል እዩ። ግን ነቲ ሽግር እሱ ክንፈትሓሉ ንኽእል ባይታ ከዓ ክፍጠር ኣለዎ። ተረዲእኪ ኣሎ? ሕጂ ስኺ ኡስታዛ ሰዓዳ ኣነ ሕጂስ ኣብ ትግራይ ሲ ክርስትያን ተወፂዑ ተልካኒ ሓሲኻ የለን ኣይብለካን እየ። ከመይ ገይረ ይብል ኣነ? ምክንያቱ እስኻ ኢኻ ኣፀቢቕ እቲ ክርስትያን ባዕሉ እዩ ሰብ ክዛረብ ዝኽእል። እቲ ኣፀቢቑ ታሪኹ ዝፈልጥ እቲ ክርስትያን ክዛረብ ዝኽእል። ካቶሊክ ፀገም ተልዎ እሱ እስኻ የለን ክብሎ ይክእልን እየ። እንተኮይኑ ዘይህሉ ሰብ ንቐደም ቀዳማይ ነገር ፀገም ኣለኒ ኢሉ ምስ ኣመነ እዩ ክፈትሕ ዝኽእል፣ ኣብ ፅቡቅ ክበፅሕ ዝኽእል እምበር እዚ ንካልኦት ተክብሉና እዮም ፀላእትና ከምዚ ክብሉና እዮም ገለ ክብሉና እዮም ኢልካ ዘረባ በቲ ወፂኦም በዓል ሃይለ ሚካኤል ኣብ ናይ TMH ወፂኦም ኣስላማይ እንተ ስልጣን ተሓዘ ዶ ሓረደ ዶ ጎመደ ኢሎም ዝዛረቡ ተረዲእካ? ናይ ትግራይ ቲቪ፣ ኣብ ናይ ትግራይ ቲቪ ወፂኦም እንደይኮኑን እዮም ኣስላም ክነጥፍኦም ኢና ኣጋእዝያን ሃገር ክንፈጥር ኢና ኢሎም ተዛረቡ። ኣብ ትግራይ ቲቪ ዶ ኣይኮነን? ቁሩብ ትለይቲ ናይ እስላማይ ትግራዋይ ስለ ዝነዓቀዎ እዮም እምበር ንሕና እኮ እስላም ኣሕዋትና ኣለውና እንታይ ይብሉና እኮ ኣይበሉን እዮም ክነግረካ። ንናይ ኤርትራ እስላም ንክጠፍኡ እኮ ኣብ ናይ ትግራይ ቲቪ እዮም ወፂኦም ተዛሪቦም። እዚ እኮ ሼም እዩ ክነግረካ። ግን እቲ እስላማይ ትግራዋይ ግን ወፂኡ ኣይተቃወመን ከማን ክነግረካ ኣይተቃወመን። ኣብ ናይ ሚድያ ኣጠቃቅማ እንታይ መሲልክ ኡስታዛ ሳዕዳ? ሓፈሻዊ ንስኺ እውን ኣብቲ ሚድያ ስለ ዘለኺ ትከታተልዮ ትኾኒ ኢለ ይሓስብ። ምክንያቱ እዚ ናይ ኢስት ኣፍሪካ ዘሎ ዋላ ኢትዮጵያ በሊ ኤርትራ ገለ ምልታት ከምዚ ማለት እዩ። እቲ ማሕበራዊ ሚድያ ኣጠቃቅምኡ ብጣዕሚ እንታይ ይበሃል እዩ ካብ መሳርያ ንላዕሊ ዝጥቀመሉ ብጣዕሚ ዝወረደ እዩ። ኢቭን ትግራይ ሚድያ ሃውስ ወሲክ ማለት እዩ። ምክንያቱ ኩሉ ግዜ ፋውል ይገብሩ እዮም። ከምቲ ዝበልክዮ ምስ ፀላእቲ ኮይኖም ነቲ ህዝቢ ዘይጠቅም ነገራት እንታይ ይበሃል ይብሉ። ምክንያቱ እቲ ማናጅመንት ኣብ ዘለዉ ተወሰኑ ሰባት እዮም ዝቆፃፀርዎ። ነቲ ህዝቢ እውን ስምዒቱ ኣይብሉን እዮም። ምክንያቱ ህዝቢ ትግራይ ተዓፅዩ ዘሎ ዘብዘገለሉ ዲያስፖራ ከዓ ኣምፂ ይበሃል ተባሃሎ ይህቦም ከም ድሌቶም የሽከርክርዎ ማለት እዩ። ኣብኡ ኣይንፈላለየና ፀገም ኣሎ። ኩሉ ግዜ ኣቀራርባ ብዙሕ ጌጋታት ይገብሩ እዮም። እዚ ከዓ ባዕሎም ይቅርታ ክሓቱ ከተገድዶም ኣለካ። ተረዲእክሎ? ከምዚ ሓደ ግዜ ዝኾነ ዘይምልከቶም ብዛዕባ ናይ ኢትዮጵያዊ ሙስሊም ከም ዝኾነ ተዛሪቡ ስታሊን ኣብ ተዛሪቡ ስታዲየም ድሕሪኡ ይቕርታ ኢሉ ተባሂሉ ኣይበልኩን ይቕርታ ኢሉ ከዓ ወፂኡ ተዛሪቡ እሱ ኣይበልኩን ኢሉ ይቕርታ ኣይበልኩን ኢሉ እዩ። ኦልሬዲ ካብቲ ሚድያ ለቂቖም ኣለዉ። ብግለይ ለቂቐ ገለገለ ኢሉ ናይ ባዕሉ እንታይ ይበሃል ከፊትሎ ማለት እዩ። ዩቲብ ኣብ ዝኾነ ዩቲብ እንታይ ይበሃል ኣለዎ መስለኒ። ሕጂ እንታይ ክብለኪ ኢለ ከምዚ ተጋግየ እቲ ጌጋ ኣብ ዘይምልከቶ ኣይኮነን ዶ ኣብዚ ሰዓት እዚ ንዓና ሕጂ ንተጋሩ ብዛዕባ ኢትዮጵያ ብዙሕ ኣይምልከተናን። ኦፍኮርስ እስካብ ሕጋዊ ዝኾነ ነገር ዝፍጠር ኣብ ውሽጢ ኢትዮጵያ ኢና ዘለና። ግን ንሶም ካብ ልቦም ወፂኦም ምናምን እቲ ህዝቢ እውን ካብ ኢትዮጵያ ክንወፅእ ደፊእና እዩ። ስለዚ ብዛዕባ ኢትዮጵያንስ ብዙሕ ርእይቶ ክንህብ ኣይግባኣናን። ዋላ ኣብ ክርስትና ይኹን ኣብ ምስልምና ኣብ ንግዲ ኣብ ሃፍቲ ኣብ ገለስ ኣይምልከተና ነይሩ። ንሱ ግን ዝኾነ ዘረባ ተዛሪቡ እቲ ህዝቢ እውን ይቅርታ ክሓትት ኣለዎ ስለ ዝበለ ብብዙሕ ሰብ ለጊሱ ማለት እዩ። ተረዲእክን ኣለኺ? ልክዕ ከምኡ ከዓ ሓደ ግዜ ዝኾነ ሰብ ቀሪቦም ነይሮም። እቲ ትብልዮ ዘለኺ ሚድያ ከቕርብዎ ከለዉ እቲ ዝኾነ ዓብዪ ሰብ ኣይመስለኒ ተቆሪፁ ርእየ ነይረ ክዛረብ ከሎ ፈዲላ ኣላ ሕጂ ንኣብነት ማለት እዩ። ተረዲእክሎ? ካብተን ናብ ቅድሚት ኮይነን ቃልሲ ዝመርሓ ዘለዋስ ፈዲላ፣ መኣዛ ግደይ ገለመለ እኖ። ሕጂ ፈዲላ ኣስላመይቲ እያ፣ ኣስላመይቲ ትግራዊት እያ። በቲ ናቶም ኣበሃህላ ሲ ንፈዲላ እውን ሲ ክንቀትላ ኢና ማለት እዩ። በቲ ሰብኣይ ዝበሎ ተኮይኑ ተረዲእክንላይ? ስለዚ ብዙሕ ጌጋታት ይካየድ እዩ። እናስ ኣነ ክብለክ ዝደሊ ኣብ መወዳእታ ብሓፂሩ ከይንውሓልክ ኡስታዛ ሳዕዳ እቲ ክትሓትዮ ትኽእል ነገር ስምዓኒ፣ ኣነ ዝደሊ ኣስላማይ ትግራዋይ ተመራሓይ ኩርኩር ወይ ድማ ተኸታሊ ክኸውን ዘይኮነሲ ልክዕ ከምቲ ማንም ንስኻ ክልተ ቆልዑት ክውለዱ ከለዉ ኣብ ትግራይ ሲ እስላማይ ክርስትያን ሲ ሓደ ፖተንሻል ክወሃቡ ኣለዎም። ተረዲእካ? ብሓደ ዓይነት ኣተዓባብያ ዓብዮ ኮይኖም ክዓብዩ ኣለዎም። ምሽ ንስኻ እዚ እስላማይ እንዳተባሃለ እቲ ብልዕልነት እንዳተሰምዖ፣ ኮንፊደንስ እንዳተሰምዖ፣ እቲ ብትሕትነት እንዳሰምዖ፣ እዚ ዓንቶ ዝብለኒ ዝነበረ ግዜኡ ይኮነን ዝብሉ ዝነበሩ ግዜኡ ድዳኣኒ እሞ ኣዳመይ 2 ዓመት ኣሸንዳ ዶ እንዳበለት ዶ ፌስታ እንዳበለት ክስዕስዕ ትውዕል ለይትን ቀትርን ዘላ፣ መስተ ክትሰቲ መግቢ ክትበልዕ ትውዕል ዘላ ግዜኡ ዳ ክሓዝን እንዲ ዳ ዝግብኦ ዳ ሰዓቱ ድዩ ደኣኒ ንዘረባ ንዓይ ሰዓቱ ይኮነን ክብል ከሎ ለይትን ቀትርን ካሜራ ከፊትካ ክስዕስዓ ዝውዕላ ዘለዋ ብስዕስዒት እምበኣረይ መሰል ህዝቢ ትግራይ ወይ ድማ ክባን ዕፅዋን ይኽፈተሉ እምበኣር እዩ። ሰው ኢልካ ዘይከውን ብከምኡ ዓይነት ትግራውነት ዝግለፅ ጥራይ ዝወስድዎ። ስለዚ እዚ እንታይ እዩ ክኸውን ዘለዎ? ኣብ ሰዓት እዚ ብኣንፃሩ ማንም ኣብ ማንም ጦርነት ተራእዩ ይፈልጥ ብጀካ ናይ ትግራይ ጦርነት። ናይ ኡክራንያ ኣሎ፣ ናይ ካልእ ኣሎ፣ 10 ግዜ ዝስዕስዕን ዝወፅን ከም ናይ ትግራይ ካልእ የለን። ማለት ሓደ ሓደ ግዜ ሲ ዝሓዘነ ሰብ ከምኡ ክገብር ኣይክእልን እዩ። ስለዚ እዚ እዩ ሰዓቱ ክኸውን፣ ሰዓቱ ይኮንን ከምኡ ክግበር ኣብ ሰዓት ዝበሃል እምበር ንሓሳብ ንኣይድያን ኣበርኪትካ ኣብ ፅባሕ ንግሆ ሰላም ድዩ ክኸውን፣ ሰላም ክኸውን ንረቢ ንልምን። ሰላም ኮይኑ ሲ ተዓዲ እውን ፍትሓዊ ኮይኑ ኣብ ኩሉ ሰላም ኮይኑ ንክነብረሉ ደኣ እምበር ብሕጂኡ ዘፈራርሐካ ህዝቢ ብሕጂኡ ኣይትኣትዋን ኢኻ፣ ባንዳ ኢኻ፣ ኣይትመፅን ኢኻ፣ ኣይተብልን ኢኻ። ኣልሓምዱሊላህ ንሕናስ ረብል ዓለሚን ብንግሆኡ ኣውፂና ካብ ትግራይ። ኣልሓምዱሊላህ ረቢ እንኳ ኣውፀና። ሳላ ዝወፀና ናይ ሓንጎል ክባ የብልና ወላ ዕፅዋ የብልና፣ ነፃ ኢና። ኣብ ዓዲ ነፃ ዓቢና ተቐሚጥና ነቲ ዓድና እውን ነፃ ኮይኑ ሰብ ከበርክት ዳ ኢና ንደሊ ዘለና እምበር ምንም ሕማቕ ንምነየሉ፣ ኣነ ዝምነየሉ ህዝቢ ትግራይ ኣይኮነን። ብኣንፃሩ ብጣዕሚ እየ ዝሓዝነሉ። ምክንያቱ ጥዒምዎ ኣይፈልጥን ህዝቢ ትግራይ። እቲ ምንታይ ጥዑይ መራሒ ስለ ዘይረኸበ፣ መራሒ ጥዑይ ስለ ዘይረኸበ ዳ እምበር ህዝቢ ከም ህዝቢ ንፉዕ ህዝቢ ነይሩ፣ ተፃዋሪ ህዝቢ ነይሩ። ግን ኣፉ ሒዙ ጥራይ ስኢልካ ትሕለፍ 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 እንዳበለ ንዝኾነ ነገር ዘምልኽ እዩ። መራሕቲ የምልኽ፣ ገለ የምልኽ፣ ኩሉ ዋላ እቲ እስላማይ ዋላ እቲ ክርስትያን ሓደ እኳ እዩ ጠባዩ ክነግረካ፣ ፍልልይ እኳ የብሉን። ስነ ልቦና እኮ ሓደ እዩ። እቲ ሃይማኖት ይፈላለ እምበር ክነግረካ ሓደ እዩ እቲ ኣተሓሳስብኡ። ስለዚ እቲ ትግራዋይ እቲ ቅድሚ ሕጂ ማንም ኤርትራዊ ክፀርፈካ ከሎ ኣክሰፕት ትግበሮ፣ ተቃወም ዝብሎ ዝነበርኩ እዚኣ ከዓ ከምኣ እያ። ሓንቲ ፍልልይ የብላ። ማንም ካብ ማንም ዝበልፅ የለን። ኩላህና ደቂ 9 ወርሒ ኢና። ሃይማኖትና ኩላህና ክኽበረልና ኣለዎ። እዚኣ ሲ እንታይ እያ ትፅላእ? እዚኣ ሲ ንምንታይ እያ ከም ወንጀል ትቁፀር? እዚ ኩሉ ነዚስ ባንዳ ዶ ሻዕብያ ዶ ከምዚ ዶ ትግራወይቲ ይኮነትን ዶ ገለሲ እዚስ ያዕኒ መሕፈሪ እዩ ክነግረካ። ምክንያቱ ትማሊ ንዓይ ዓመትን ፈረቓን ትግራወይቲ ይብሉኒ ነይሮም። ሕጂ ወፂኦም ሻዕብያ ክብሉኒ ኤርትራዊት ክብሉኒ ከለዉ ዘሕፍር እዩ። ኣነ ኤርትራዊት ከምኡ ስለ ዝበሉኒ ኣነ ኤርትራዊት ኣይከውንን እየ። ምክንያቱ ኤርትራዊት ኣይኮንኩን። ኤርትራዊት ተዝኸውን ትግራወይቲ ዘብል ምክንያት የብለይን። ምክንያቱ ንስኺ ንባዕልኺ ኣውት ሓንቲ ብዝላ ባርያ ክትከውን ዝደሊ ኩርኩር ኣብዚ መፂኺ እንታይ ትገብሪ? ኣብዚ መፂኺ ኣስጠሊታ። ብዝኾነ ደሓን እንታይ በሃል ሸለል እናበልካ ዓድና ትፈልጥ። ምክንያቱ ሜይቢ ንስኺ ሕጂ ምስቲ ዘለኽዮ ዓዲ እናነፃፀርኪ ገለ መለ እንታይ ይበሃል ትብሊ ትኾኒ። ፀገም ኣሎ፣ እዚ ኩልና ንስማዕማዓሉ ነገር እዩ። ፀገምና ከዓ ባዕልና ተጋሩ እዚኣቶም እውን ከምኡ እዮም ነይሮም። ኩሉ ሰብ ተረዲእካ ብዙሕ ሽግር ኣሕሊፉ ታሪክ ኣሕሊፉ ተቐይሩ ናብ ለውጢ መፂኡ። ንሕና እውን ናብ ለውጢ ክንመፅእ ንኽእል ኢና። ንሕና እንድሕር ተለዊጥና፣ ሓሳብና እንድሕር ተቐይሩ። ናና ህዝቢ ከዓ እሞ ናና ህዝቢ ከዓ እሞ ናይ እግዚኣብሔር ፈሪሃ ዘለዎ ህዝቢ ስለ ዝኾነ ዋላ እቲ ሙስሊም ይኹን ክርስትያን ሲ ናብ ሓደ መፅዩ ክልቲኡ ብእምነቱ ብሰላም ዝነብረሉ ብዙሕ ኣነ እንድዒ ሜይቢ ናይቲ ዝዓበኹሉ ከባቢ ይኸውን እምበር ብዙሕ እንታይ ባህሊ የረየንን። ፀገም ኣለዎ። ኩሉ ግዜ ቅድሚ እዚ ኩናት ምምፅኡ ሲ ዝኾኑ የዕርክተይ ነይሮም ከምኡ ንካታዕ ኢና ኦሮሞ ማለት እዩ። ተረዲእክ ኣሎ? ኣብ ዓድኹምስ ከምዚ ከምዚ ኣሎ ገለ መለ ይብሉ ማለት እዩ። ኣነ ከዓ ኣይፈልጥን ነይረ። ሓቂ ዘረባ እስካብ ዝወፅእ ካብ ዓዲ ኣብ ኣክሱም ሲ መስጊድ ዘይምንባሩ ኣይፈልጥን ነይረ። ተረዲእኒ? ኣረ ከምኡ ዝበሃል ነገር የለን ገለ ይብሎም። ኖ የለን ገለ ይካትዑኒ ነይሮም። ተረዲእኪ? ሕጂ ንዕልል ማለት እዩ። ምስ ከማይ ተጋሩ ክርስትያን ገለ ከምዚ እንዴ ክህሉ ኣለዎ ናይ ግድን ገለ ይብል። ገለገለ ሰባት ከዓ ኖ ኣክሱም ኮ ከምዚ ተቐደሰ ቦታ እዩ፣ ንምንታይ ደኣ ከምቲ ዓንቶ ዝበለት መፂ ነበረ ኤርትራዊ ኣብ መካ ከም ዘይገብሩ ገለ ይብሉ ማለት እዩ። ተረዲእኒ? እዚ ዋላ ፈጣ ኣብ ካልእ ማንም ኣብ ዓለም ኣይትሰምዕን። ድሓረይ ክርስትያን ኮይኖም ኣብ ካልእ ቦታ ደቂ ግብፂ ንኣብነት እንድሕር ግብፂ ከይድካሲ ንሕና ቁፅርና ምንኣቱ ምስኣቶም ዳርጋ ምምክን ሓደ ክኸውን ይኽእል እዩ። ክንበዝሖ ይኽእሉ እዮም፣ ክንውሕድ ንኽእል ኢና ወይ ክንውሕድ ንኽእል ክበዝሑ ይኽእሉ እዮም። ግን ዘለዎም ክብረት ግን ኣብ ግብፂ ከይድካ ክርስትያን ግብፂ ከመይ ዓይነት ናብራ ከም ዝነብሩ ኬድካ ተሪኢኻዮም ብጣዕሚ ኢኻ ትሓዝን። ኣስላማይ ትግራዋይ ብምንም ተኣምር ምስኣቶም ዝቀራረብ የለን። እቲ ሃገር ደረጃ ሓደ ከም ዘይኮነ ፈልጥ እየ። እቲ ሃይማኖት ምኽባር እየ ኣነ ዝብል ዘለኹ፣ ተረዲእኻኒ? ሓደ ኣይኮነን እምበር እቲ ምዕባለን እቲ ድኽነትን እቲ ታእሽሙ ናይ ኩሉ ሓደ እዩ። እቲ ሃገር ብሓደ ክዓቢ እዩ ወይ ብሓደ ክህፍትም እዩ ወይ ብሓደ ክደኪ እዩ፣ ኩሉ እዩ ዝልከሞ ማለት እዩ። ግን ተተሓሳስባና ሲ ካብ ድኽነት ንውፃእ። እቲ ድኽነት ኣብ ድኽነት ጥራይ ዘይኮነስ ኣብቲ ኣተሓሳስባ ድኽነት እውን ኣሎ እዩ። ብኩሉ ኢና ተወፂዕና እየ ክብለካ ደልየ እሞ የቐንየለይ፣ ክብረት ይሃበለይ። ኣጠቓልል ክውድእ እየ። በቃ ሕረ ኣነ እውን ዝሮ ዝሮ ሓሳብና ሲ ተመሳሳሊ እዩ። ብዙሕ እንታይ ይበሃል ይኮነን። ኣነ በቃ ደጊመ ክብለክ ዘሊ ግን ንእሽተይ ዝሕል በሊ ማለት እዚ ማሕበራዊ ሚድያ ኣጠቃቅማ ናይ ኢትዮጵያውያን ናይ ኤርትራውያን ከዓኒ ብጣዕሚ ዜሮ እዩ። ሓቂ ክነግረኪ ማለት እዩ። ተኾነ ሓደ መዓልቲ ህድእ ኢልክ ትርእዮ ትኾኒ። ምክንያቱ ንስኺ ዝኾነ ነገር ሓሳብ ክተቅርቢ ከለኺ እቲ ንሶም ደልይዎ ዘይኮኑ ናብ ፀርፍን ናብ ምዝንጣልን ናብ ሰብ ምውራድን እዮም ዝኸዱ መብዛሕትኡ ማለት እዩ። ትርፎ ተወሰኑ ስርዓት ዘለዎም ሰባት ተዘይኮይኖም ማለት እዩ። ስለዚ ስኺ ዝረኣየ ዝወሃበ ኩሉ ኔጌቲቭ ዝኾነ መልሲ ሲ ናይ ተጋሩ እዩ ብዝብሉ ኣይትውሰድዮ። ፀገም ኣሎ እዎ፣ ኩልና ያ ኩልና ያ ናይ ኩልና ፀገም እዩ። ኣነ እዚ ከዓኒ ናይ ኣስላም ሽግር ተሃልዩ ናይ ክርስትያን ትግራዋይ ሽግር እዩ፣ ናይ ክርስትያን ሽግር ትግራዋይ ተሃልዩ ከዓ ናይ ኣስላም ሽግር እዩ። ፀገምና ክንፈትሕ ግድነት እዩ። ዘሎ ፀገም ይህን ምሂን ኢልካ ክፍታሕ ከዓ ምንም ዘቀያይም ወይ ከዓ ሽም ዘወሃህብ ነገር ኣይኮነን። ሆፕፉሊ ሰላም ተኮይና ዓድና ህዝቢ ትግራይ ነዚ ዘሎ ፀገም ኣብ ዝሓፀረ ግዜ ከም ዝፈትሖ ከዓ በዓል ሙሉእ ተስፋ እና ክብረት ይሃበለይ። ብጣዕሚ ፅቡቅ። በቃ ኣነ እውን ሓሳበይ ካልእ ታሽሙ የብለይን። እቲ ከም ዝበልካዮ ከማኻ ዘለዎ ኣተሓሳስባ ከዓ የብዝሓልና። የቐንየለይ። Thank you ዝሓፍተይ። በቃ ብሩህ ምሽት። ፅቡቅ ለይቲ ሓበ። የቐንየለይ። መን ኢኻ ሰዲደልካ ኣለኹ መጠረሽታ ኢለ ነይረ እሞ ተቐበላ። ወፂኻ ከድካ መስለኒ። ካሊብ ድዩ ካሊብ ሰዲደልካ ኣለኹ። ፀር ኣቢልካ። ሰላም ሰላም። ትሰምዓኒ ኣለኻ ወይ ትሰምዕኒ ኣለኺ? ኣለኻ ዶ? ሃሎ። ኦኬ ኦኬ። ብዝኾነ የቐንየለይ። ኩሉ ግዜ ሲ ሕፅር ዝበለ ኢልና ብዙሕ ሰዓታት ጌርና። ሰዓት ፈርዓን ጌርና ዋይ ኣለዎ እቲ ግዜ። ያ ኦኬ፣ የቐንየለይ። ፅቡቅ ለይቲ። ሸር በልዎ ኢኹም። وآخر دعوانا الحمد لله رب العالمين، وصلى الله على نبينا محمد وعلى آله وصحبه أجمعين. ኣብ ካልእ መደብ ስጋብ ንመፅእ ኣስፊሕና ንሕሰብ፣ ትዕግስቲ ንግበር። ሓሳብ ሓሳብ እዩ ዝምፅእ። ብናይ ሓሳብ ነፃነት ድሕር ኣሚንና ካልእ እውን ነፃነት ክመፃልና ፅቡቅ ንመነ ክብለኩም ይደሊ። የቐንየለይ ኩልኹም ተኸታተልተይ፣ ትፅበዩኒ ዝነበርኩም እንኳዕ ደሓን መፃኺ ዝበልኩም ከዓ የቐንየለይ። ኩልኹም ኣብ ዝትፃረፉ ዘለኹም እውን የቐንየልና። ኩሉ ትምህርቲ እዩ። በቲ ኾነ በቲ ኾነ ረቢ العالمين ኣይጋደፈና፣ ረቢ ይሰብተና። وآخر دعوانا الحمد لله رب العالمين، وصلى الله على نبينا محمد وعلى آله وصحبه أجمعين. السلام عليكم ورحمة الله وبركاته.